ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብጃካ በል ጎደሎ፣ ናንጸርካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ድምፂ እልልታ ኣንበሳ ኣሎ፣ ሓይሊ መግዛእቲ። ሃየ መንእሰይ ኣትቦ ጅግና፣ ባና ናጽነት። ይከኣሎ ኩሉ ዝከኣሎ፣ ነብጫካ ዘይብሉ ጎደሎ። ኣንጸልካዮም ዘረካዮም ድሮ፣ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናደው ናቕፋ ሕጂ ናበሎ። ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ። ኣብ መጋቢት ወዘ ካብታ መዝገብ ንቕልጡፍ መጥቃዕቲ ንግብግብ ንጭረት ፍጻመ ዘየላዝብ ይከኣሎ ከደብ ዘበዘብ ይከኣሎ ከደብ ዘበዘብ ሓመድ ድቤና ደው ንኸርክብ ይከኣሎ ሓመድ ድቤና ደው ንኸርክብ ይከኣሎ። ዕርዲ ሓራስ ሓርማዝ ዕርዲ እምባ ዕርዲ ቴስታ ዘንቆልቁል ንሩባ በርከትና ረኺበን ጸበባ ርኩት በለን መሬት ምስ ተኸባ ተኸኪበን ናብ ቆጋይ ዓለባ ሊብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ ይከኣሎ ይከኣሎ። ድምፂ እልልታ ይጎስዕ ኣሎ ሓይሊ መግዛእቲ ይስቕ ኣሎ ይፍኮር ኣሎ። ሃየ መንእሰይ ኣርክቦ ጅግና ባና ናጽነት ወሊዑ። ዓዲ ሽሩም ታንኪ ምስ ለኮታ ክሳድ ምሽናቕ ውዒልካ ዶ ናንታ ኣብ ዓበትና ናብ ቃሕተም ሰዓታ ኣብ ዓበትና ናብ ቃሕተም ሰዓታ ኣይረኸብኩን ስኢነ መሰታ ይከኣሎ ጽሒፍካያ ዛንታ ይከኣሎ ይከኣሎ ጽሒፍካያ ዛንታ ይከኣሎ ኮኾብ ምድረ ሰማይ ስዩም ኣበልካዮም ዛሕላይ ማህላይ ንሒዝካዮም ስኢኖም ቀባራይ መሲዎም ዶ ዓሪብዎም ፀሓይ መሲዎም ዶ ዓሪብዎም ፀሓይ ከምዚ ሕጂ ደልዩ በፀሓይ ከምዚ ሕጂ ደልዩ በፀሓይ። ድምፂ እልልታ ይጎስዕ ኣሎ ሓይሊ መግዛእቲ ይስቕ ኣሎ ይፍኮር ኣሎ። ሃየ መንእሰይ ኣርክቦ ጅግና ባና ናጽነት ወሊዑ ፋና ባና ናጽነት ወሊዑ ፋና ባና ናጽነት ወሊዑ ፋና። ዓወት ቃልስና ብደምና ምስ ውፁእ ሓፋሽ ህዝብና። ናጽነት ከሎ፣ ተገራቢ ሓይሊ ኸታን እንታይ ንኸተሎ፣ ተበራበር ሓፋሽ ሻምናና ከሎ፣ ታሪኽ ክፍጸም ገና፣ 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 ኣብ ውሽጢ መስርዕና። ሓፋሽ ሃፀይነት ከሎ፣ ተደራቢ ሓይሊ ኸታን እንታይ ንኸተሎ፣ ተበራበር ሓፋሽ ሻምናና ከሎ፣ ታሪኽ ክፍጸም ገና፣ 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 ኣብ ውሽጢ መስርዕና። ናፓልማት ዘርዚሩ፣ ናይ ስለያ መርበብ ሳተላይት ኣዋፊሩ፣ ምኽዋን ኣቢዋ እምበራታ ክንደይ ኳ ጽዒሩ። ዘበነ ጓዕጸጽ ውጥን ውራ ውራ፣ ታሪኽ ፍጸም ኣሎ ናብ ሜዳ ኤርትራ፣ ማእከል ረድዮ ዓለም ሽቦ ክንገትራ። ዓወት ቀጽራ ዳና ምስ ወጽኦ ሓፋሽ ህዝብና። ነባሪ ሰውራ ሓዋሪ። ወዲ ዓለም ይቀየር ሜላታት፣ ዓቐኑ ፈላለ ይኹን ክንዲ መዓት፣ ታሪኽ ቃልሲ ሓፋሽ ፈታዩ ብዝንጋዓት፣ ኣይዕገትን እዩ ፍጹም ዘበት፣ ዘበት፣ ዘበት ናዕቢ ውጹዓት። ሕጂ እውን ተኾነ ዝመጸ እውን ይምጻእ፣ ሓቅታት ረጊጽና ኣይንብል ሰጋእ፣ ህያው ምስክር እዩ ትሕልፉ ታሪኻት። ዕላማ ዘለዎ መትከል ዝዓተረ፣ ኣብ ዝኾነ ይኹን እዋን ጥዑም ይኹን ዕረ፣ ንቕድሚቱ ዝውንጨፍ ፍታሕ እናበሰረ። ዓወት ቀጽራ ብደምና ምስ ውጹዕ ሓፋሽ ህዝብና። ነባሪ ሰውራ ሓራሪ። ግዜ ነዊሕ እምበር ኣታ ይመርር ቃልስና፣ ውዲት ማዕለማታት ብቐስቀስ ኣቢልና በቲ ዘስተንክር ትብዓት ሜላ ናይ መድረኽና ክዕወት ክዕቀብ እዩ፣ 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 እዩ ፍትሓዊ መስመርና። ነባሪ ሰውራ ሓራሪ። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ቃልስና ብደምና ምስ ወፁእ ሓፋሽ ህዝብና። ዝመፀ ይምፃእ ወራሪ ናብ ባርዕ ሰውራ። ዓወት ቃልስና ብደምና ምስ ውፁእ ሓፋሽ ህዝብና። ዝመፀ ይምፃእ ወራሪ ናብ ባርዕ ሰውራ ሓራሪ። ሕራይ። ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ውዒልኩም፣ ከመይ ኣምሲኹም? ናይ ሎሚ ቀዳም ፕሮግራምና ከምዚ እትሪእዎ ዘለኹም ኣብዚ ላዕሊ ግብር ኣቢለ ዘለኹ ናፃ ዘተ ኣብዚ መደብና መደብ ደቂ ሓደ ልቢ እሂን ምሂን ንበሃለሉ ምሸት እዩ። ሰናይ ምክትታልን ሰናይ ናይ ዕረፍቲ ክኾነልኩም እናተመነኹ ከምቲ ልሙድ ከዓ ሃይበሉኒ። ስለዚ ሰላምታ ኣይረሳዕኹን፣ ሰላም ከም ትብሉና ኣይጠራጠርን። እቲ ምንታይ ሰላም ዝዘርእ ሰላም ክዓጽድ ባህሪ ስለ ዝኾነ። ስለዚ ህዝብና ህዝቢ ኤርትራ ንሰላም ክቡር ዋጋ ዝኸፈለ እንተሎ ህዝብና እዩ። ስለዚ ዋጋ ክቡር ምዃና እንድሕር ዝፈልጥ ኮይንካ ክቡራን ከም ዝኸፈለለያ ነታ ሰላም ድዕቅባ እንተለኻ ህዝብና ህዝቢ ኤርትራ ስለ ዝኾነ ከምቲ ኩሉ ግዜ ድብለኩም ሰላምኩም ትብሉ ተጠራጢረ ኣይፈልጥን። ሕራይ እምበኣር ናይ ሎሚ ምሸት ኣርእስትና ከምዛ ድብለኩም እያ። ስለዚ ኣብዚ መደብና መደብ ደቂ ሓደ ልቢ ወይ እውን ኣብዚ ኦፊሻሊ ዘለናዮ ኣብዚ ዲያስፖራ ወይ ከዓ ኣብዚ ሜድያ ኩሉ ግዜ ናፃ ማይክ ንብሎ ንደሊ ወይ ከዓ እሂን ምሂን ንበሃለሉ ናይ ናፃ ዘተ ኢሉ ምሸት ክኸውን። ስለዚ እቲ መድረኽ ቅድም ንዓኹም። ስለዚ ስጋብ ሃይ ትብሉንኻ ከምቲ ልሙድ ከዓ ኣነ ሙዚቃ ከጋብዘኩም እየ። ስለዚ ሰናይ ምክትታልን ሰናይ ናይ ዕረፍቲ ግዜን ይምነየልኩም። ወሊሊት መረርከ ደዩ አፌም ወላታጋ ወላትካ ጤበዲት ሰንጋ ሺማይቱ ሊልና ለድት። ኣብ ምልት ለገም ንሳል ቆረድድ መላላሹንን ካተ መታት ላክሩድን ቃድድ ሰይፍ ሳቀተና ለቡሳቆ ለድድ ኣዳዶሚ ነምር እንተ ምኒ ታድድ ለርድቶም ከለውል ኣስተር ምኒ ትገድድ። ናንሰክውን ፈቴ ወለዶም ወዴ ብልሊ ናንሰክውን ፈቴ ለወዶም ወዴ ብልሊ ሸረብነ ወኩል አቡበከር ወዓሊ ምዶል ሐተ ገበና ወርድ ብና ወምዓሊ ሕድ ሰኔ ጠለቡ ድኪ ሳየቲ ከሊ ኔነ ኪረት አልማረ ነታፍራ ወሊ ኔነ ጀበል ሳሰነገ ወጋሽ ከሊ ኔና ብልጃሎ ደደት ጋቢ ለወሊ ኢጣብቱ ፍረትና ኢተልቀሽን ሊመሊ። ምዲር መቱቱ ለሰውረት ፈጀራ ዋሬ መቱቱ ለተለው ከረ ዓዳ ዳይደት ጋይደቱ ምዶር ገብት ባደረ ዋዕለ ወቅል ስሜት ጀረድት አስተረ ጋንታ ሃላታ ጡረ ወሰቡረ ሜካል ዋፈረ ጣውረ ወከቢሩ እትቀይ ወሙር ምዲር ድሎ ኢላጣረ ሰትበጉ ወጣርገ ለላፋ ቴርር ምናራ አካል ለሸቦ ጊድ መጥ ከበራ መለይ ለገበት ምን ገቢ እንደ ዳግም መንሰራ ሆምሽፊት ለበርድ ላሌት ታመት ኒሳራ። ሊሊት ለመረር ከደዩ ወሊሊት ለመረር ከደዩ ሊሊት መረር ከደዩ ሊሊት ለመረር ከደዩ። በላሽ ገቢ ሳይቡ ሐዋ ምን ማላሽ ኮክር በመንቶ ኪሸንን ጋበት ላተለነክር ሕነ በጅር ስቃና ኩሉ ለገቢነት ፈክር ምንም በልስና ሳሜ ምንም ዋረና ተክር። ለአዳም እንካ ዋጅብ ተሪክ ገዲም እንደክር፣ ምን ዐድላትና ንትናወል ንትትናበል አነክር፣ ህማም ጉር እንጓሌ ሀየት ግርጉር እመክር፣ እብ ግንዳል ንታንጠል ድና ቦታ ትንከርክር። እብ አቡዬ ናታበ በዶልካ ለሻግባይ ናትበክር፣ ማለ ጅቡን ውሙም ኔገሮት መናክር። ክልተ ዓይነይ ክልተ ብርከይ፣ ዓደይ፣ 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 ክልተ ዓይነይ ክልተ ብርከይ፣ ሓንቲ ልበይ ሓንቲ ልበይ። ከመይ ኣለኹም ዓለም ንስኹም፣ ከመይ ኣለኹም ንስኹም ዓለም፣ ትዕድልኒ ዶ ክሰምዓኪ ወይ ክሰምዐኒ ከውግዐኪ፣ ወይ ክሰምዐኒ ከውግዐኪ። ንዕዘቦ ኣለና ዋዓስ ርሒቕና፣ ሳላ ጽበት ዓለም ሓቂ ኣብ ቅድሜና። ስሙያት ከተማታት ብታሪኽ ዝሰባሓ፣ ዓለም ካብ ትፍጠር ሃገር ዝመራሓ። ኮፍቶም መዳፍዕ ኮይነን ብደቀን ይውዳዓ፣ መፈጸምታ ዘይበሎ ውድስ ወዳዓ። ትሕተኒ ዶ፣ ትሕተኒ ዶ ዓደይ፣ ትሕተኒ ዶ ኣለኺ፣ ትሕተኒ ዶ ዓደይ፣ እሞ ትሕተኒ ዶ ኣለኺ፣ ትሕተኒ ዶ ዓደይ። ብርሃን ዘለመና፣ ክብረተን ሓሪጅን ሓድሽ ዝተዓቀና፣ ብምዕራብ ከብርቓ ኣቡን ዝፈተና፣ ሕጂ ፋሕፋሕ ኢለን ንቡር ተሳኢና። ዓደይ ትሕዘኒ፣ ዓደይ ትሕዘኒ፣ ዓደይ ትሕዘኒ፣ ወ ከመይ ዘይትሕዘኒ፣ ዓደይ ትሕዘኒ፣ ወ ዓደይ ትሕዘኒ። ሽሻይ ዝፈሰሳ ኣኽሊሉ ዝተርፎም፣ ብራህዋ ዝተኸቡ ወርቂ ዘመንጻፎም። ይሳቐዩ ኣለዉ ብጥሚ ወሓይዝ ተተርኢሶም፣ ይዕጸፉ ኣለዉ ብጥሜት ኣብ ጭቃ ረጊጾም፣ ኣብ ጭቃ ረጊጾም። እሞ ትሕተኒ ዶ፣ ትሕተኒ ዶ ዓደይ፣ እወ ትሕተኒ ዶ፣ ትሕተኒ ወዓደየ፣ ሳላ ተዓቓል መካቲ ህዝብኺ፣ ሳላ ትውፉይ ሓላዊ ሰላምኪ፣ እወ ትሕተኒ ዶ፣ ትሕተኒ ወዓደየ፣ ትሕተኒ ወዓደየ፣ ትሕተኒ፣ ትሕተኒ ወዓደየ። ኣብቲ ንእሽተይ ጻዕራም፣ ኣብቲ ዓደይ፣ ኣብቲ ሓሳቢት ለባም፣ ዘይስምዓልኩም እምቢ ንዓመፅቲ። መን ማመን ከማኹም መን ኣሎ ጸጋ ስምረት ጎይታ ዝዓደሎ። ኣሕዛብ ንሓድሕዶም ክባልዑ ደወል ሰላም ሃሪምኩም ተስምዑ። ብርሃን ዓወት ዛሸበላዕኩማ ኣዛሪብኩም ዓለም ብዓለማ። ከማኹም ጽዋ ሓድነት እንዳጨለጠ እቲ ገብዛ ጽዋን ብርሃን ዝለወጠ እንዳተናኸሰት ዓለም ብዓለማ ህዝበይ ግን ትማወት ንሓንቲ ዕላማ። ኣካኻነፅኩማ ናይ ሓድነት ሓይሊ ኩሉ እንዳበለ ዘይትበለ እናበላሎ ናኒኖ። ንሪኦ እንዲና ዘለና ከመይ ከም ዘሎ ዝሰመ ለውጢ ሰጢኑ ዝእዋን ዝደሓረ ዝቐደመ ላላይ ላላይ ሰብ እካይ ሰናይ መሲሎም ነጋርያ ሕውከት ይዓብዱ ይወዓው ንሓዊ ፓለስ ሴፍ መዚዞም ይጓመዶ ይወዓው ንሓዊ ፓለሱ ሴፍ መዚዞም ይጓመዱ። ኣቱም ህዝበ ሰላም ደቂ እዛ ኤሪትራ ብጣዕሚ ጽንዓት ስሒልኩማ ሰውራ ትማል ሒዝኩማ ናይ ሓድነት ሓይሊ ኩሉ እንዳበረየ ኣታ ዘይትብተኽ ክትንዲ ዘበ ዘይትበሊ። ኣቱም ህዝበ ሰላም ደቂ እዛ ኤሪትራ ብጣዕሚ ጽንዓት ስሒልኩማ ሰውራ ትማል ሒዝኩማ ናይ ሓድነት ሓይሊ ኩሉ እንዳበረየ ኣታ ዘይትብተኽ ክትንዲ ዘበ ዘይትበሊ። ደቂ እዛ ኤሪትራ ደቂ ቀይሕ ባሕሪ ተሓብሩ ትሰምሩ ኣብ ናይ ራህዋ ቀጽሪ በሉ ተፈሕነኑ ናይ ጽንዓትኩም ፍረ በከማና በሉ ብዘመን ስዒሩ ዓወት ዝኸመረ። ላለየ ላሎ ላለየ ላለየ ላሎ ዓለ ዕሰል ስመር ምሳኹም ይበሓላሎ ላለየ ላሎ ላለየ ላለየ ላሎ ዓለ ዕሰል ስመር ምሳኹም ክበሃል ከሎ። ኣንቱም ህዝበ ሰላም ደቂ እዛ ኤሪትራ ብትኣምር ጽንዓት ስሒልኩማ ሰውራ ትማል ሒዝኩማ ናይ ሓድነት ሓይሊ ኩሉ እንዳበለ ኣታ ዘይትብተኽ ክትንዲ ዘበ ዘይትበሊ። መዛሙርኩም ሓደ ኣብ መሳቲ ደብሪ ጽንዓት ኣኒስኩማ ብናይ ስምረት ጸብሪ ኣሕዛብ ዓዲ ሃገር ሓድሕድ ትፋለሱ ኣላህ ኢልኩም ሓደ ሰላም ትቕድሱ ልዋም ትድቅሱ። ላለየ ላሎ ላለየ ላለየ ላሎ ዓለ ዕሰል ስመር ምሳኹም ይበሓላሎ ላለየ ላሎ ላለየ ላለየ ላሎ ዓለ ዕሰል ስመር ምሳኹም ይበሓላሎ ላለየ ላሎ ላለየ ላለየ ላሎ ዓለ ዕሰል ስመር ምሳኹም ክበሃል ከሎ። ሕራይ ተመሊሰኩም ኣለኹ። ከመይ ጸኒሕኩም? ምናልባት ሃይ ኢልኩም እንተኾንኩም ኣብ ኢንባክስ ክሪኤ። ናይ ሎም ምሸት መደብና ከምዛ ኣርእስቲ ትሪእዋ ዘለኹም ናጻ ዘተ እዩ። ናጻ ዘተ ክንብል ከለና ህልው ኩነታትና ኣብዚ ሶሻል ሚድያ ብፍላይ ተኸታተልቲ መደብና መደብ ደቂ ሓደ ልቢ ዋላ እውን ካብ ካልኦት ኩኑ ምናልባት ከም ሕቶን ርእይቶን ወይ እውን ኩሉ ግዜ ክንገብሮ ዝግብኣናን ክንእርሞ ዝግብኣናን ናጻ ዘተ እዩ። ብሓጺሩ ደስ ዝበለካ ምዝራብ ማለት እዩ። ስለዚ ናጻ ማይክ እዩ ወይ ከዓ ናጻ ዘተ እዩ። ስለዚ ኣብ ኢንባክስ ሃይ ኢልኩም እንተለኹም ክሪኤ፣ እንተዘይኮነ ሓንቲ ሙዚቃ ጋቢዘ ባዕለይ ክጅምር እየ ማለት እዩ። ኦኬ። ኣይ ምናልባት ካብዚ ኣነ ዝጀመርክዎ ሓድሽ ነገር ኣይርእን እየ ዘለኹ፣ ናይ ብዙሕ ግን ዘይተነበበ ስለ ዘለኒ፣ ስለዚ ካብዚ ሕጂ ዝጀመርናዮ ሰዓት 8 ሃይ ክትብሉኒ ተስፋ ገብር። ተዘይኮነ ሓንቲ ሙዚቃ ገይረ ሕጂ እውን ከልሃየኩም እየ ማለት እዩ። ስትራቴጂያዊት ሳሕል ደጀና መበገሲት እያ ናብ ኩሉ ኩርናዓት ሃገርና። ኤርትራዊት የናን ደጀና መበገሲት እያ ናብ ኩሉ ኩርናዓት ሃገርና። ካብቲ ሰብዓታት ምውላድ ናይ ውድብና እግሪ ከይተኸለ ኣብ ዕሸላ ገና ደጀና ሳሕል ሓበን ሰውራ መሰረት መጻኢ ኤሪትራ። ጎላጉል ስንጭሮ ኣኻውሕ ጎቦታት ጸላኢ ዘይደፍሮ ሩባ ምስ ኩርባታት ፍቕረ ናይ ጻዕሪ ጽርግያታት መራኸቢ ናብ ኩሉ ግንባራት። ብየዳታት ቀጣን ካራጅና ናይ ዓገት መደበር ዕቑባት ስንጭሮ ናይ ደብዓት ሰቐር ቀጠዛግረ መላሕቲ ኣኽራናት ሲዔሮ ጎሌቓት ሰረት ትምህርትታት ታሪኻዊት ምንጪ ዜና መዋፈሪት ኩሉ ንጥፈታትና። ውሬቶ ኣልጌን ወድጋን ቀይሕ መሬት መኽሚ መትፈልከት ሩባ ቐብረዋእት ኢላ ጻዕዳ ጸግሕ ካባታት ናይ ሽግለት ስትራቴጂ ዓራት ሜዳታት ሓሊበት ኣብ መስርሕ ቃልሲ ናይ ታሪኽ ስፍራ ድፋዓት ገረግር ኣስመራ። ስትራቴጂያዊት ሳሕል ደጀና መበገሲት እያ ኣብ ኩሉ ኩርናዓት ሃገርና። ዓምበርበብ ጣብራ ናቕፋ ስትራቴጂያዊት መፍቀር ገሊል ሕዳር መእተዊ ናብ ኣፍዓበት ዕርድታቱ ጽኑዕ ናይ ጭቁን ዋልታ ኣብ ቃልስና ዘይብሉ መሰታ። ዳሕራ ትምክሕታውያን ፈጺሙ ዘይኸብዳ ነዚ መጻወራ ውሒጣ ናብ ከብዳ ሕሉፍ ኣብና ክንዝክሮ ሬሳታት ጸላኢ ኣብ ናሮ። ኣብ ታሪኽ ናይ ቃልሲ እስከ ክንዝክራ ናይ ሃይለ ስላሴ ትምክሕቲ ቀቢራ መግዛእታዊ ኣርዑት ሓማሺ ኢሻ ሰይራ ኣዕናወ ምንቀዘቃ በለጽ መኾንደረሃ ሕጂ እውን ገና ትጽበናላ ናይ ደርጊ ጉድጓድ ፍሒራ። ሳሕል ደጀና ዝዓባይ ዕርድና ተመልመልታ ሃንጽ ጅግና ሰራዊትና ተሓቆፍ ተዕቅብ ኢደ ሰራሓትና ማንም ዘይደፍራ ሰረት ናይ ሰውራና ሕመረት ንቕሓ ውሕስነት ዓዎ ሳሕለይ ዋልታና ኣይጭቡና። ተረባሪብና ኣቶም በዓል ዕደ ዒላ በርዐድ ጸባብ ናቕፋ ማዓሚደ ፈልከት ምስ ዓገር ፍትሒ ዘፈረደ መልእኽቲ ሳተላይትኩም እንታይ ኮን ሰደደ ደርግን ኣማኸርቱ ሰብ ጽሩራ ረኸብዎ ናይ ሕልሚ እንጀራ። ኣቶም በዓል ዕደ ዒላ በርዐድ ጸባብ ናቕፋ ማዓሚደ ፈልከት ምስ ዓገር ፍትሒ ዘፈረደ መልእኽቲ ሳተላይትኩም እንታይ ኮን ሰደደ ደርግን ኣማኸርቱ ሰብ ጽሩራ ረኸበዋ ናይ ሕልሚ እንጀራ። ኣናና፣ ኣናና። ሕራይ ሕጂ እውን ሃይ እንተ ኢልኩምኒ ምናልባት ቸክ ክገብር እየ፣ ተዘይኮነ ግን እቲ ግዜ እውን ይኸይድ ስለ ዘሎ ነቲ ናይ ሎሚ ምሸት ፕሮግራምና ብሃለይ ክጅምሮ እየ ማለት እዩ። ሕራይ ምናልባት ናጻ ዘተ ክብለኩም ከለኹ ምናልባት ኣብዚ መደብና ከም ካልእ ግር ዝበለኩም ይመስል፣ ምናልባት ግን ከም ልሙድ ኩሉ ግዜ ስለ ነቕርቦ ናይ ሎሚ ምሸት ኣርእስትና መደብና መደብ ደቂ ሓደ ልቢ ናጻ ዘተ ህልው ኩነታት ኣባና እንታይ እንታይ ይመስል ኣሎ፣ ከመይን እንታይ ንግበር ንዝብል ኩሉ ግዜ ኣብ ህልው ኩነታት ኣብ ኣርእስትና ኣብ መደብና መደብ ደቂ ሓደ ልቢ ጥራይ ዝኸውን። ምናልባት ብዝተፈላለየ ኣርእስቲ ሒዝና መጺና፣ ግን ኩሉ ግዜ ሰብ ይሓተካ እንዲ ፕራይቨት፣ ኩሉ ግዜ ካብቲ ፕራይቨት ዝሓትት ግን ኢሂን ምሂን ኢልካ ነቲ ዘሎ ኣነ ተቃዋሚ እየ ዶ፣ ኣነ ዓንዳሪ እየ ዶ፣ ኣነ ሸቃሊ እየ ዶ ዝበሃል እውን ስለ ዘሎ፣ ናጻ ማይክ ማለት ግን ንዝኾነ ሰብ ናጻ ክፉት ዝኾነ ሕቶን ርእይቶን ይኹን ዋላ ክገልጾ ዝኽእል ሓሳብ ዘለዎ ማለት እዩ። ካልእ ዘለዎ ኣይኮነን። ስለዚ ኣብዚ ተኲርኩም ሃይ እንተበልኩምኒ ጽቡቕ እዩ፣ እንተዘይኮነ ከምቲ ዝበልኩኹም ባዕለይ ከምሰልየ ማለት እዩ። ሕራይ እምበኣር ሃይ ዝበልኩምኒ ክሳብ ዘየለኹም እቲ ስጋብ ሃይ ትብሉኒ ዝሃብኩኹም ዕድል እውን ድሮ ኦረዲ ፍርቂ ሰዓት ሕሊፍና ኣለና። እምበኣር ናጻ ዘተ ማለት እዩ። ሕጂ ኦድየንስ መደብና መደብ ደቂ ሓደ ልቢ ከመይ ኢልኩም ውዒልኩም? ከመይ ኣሎ ሓድሽ ዓመት? እንታይ ይገብር ኣሎ? ከመይ ይመስል? እስከ በሉ ገለ ናይ ሓድሽ ዓመት ሲ እንታይ ምቅርራብ ኣለኩም? ኣነ ድሓተኩም፣ ምኽንያቱ ንስኹም ድሕሪ ምሕታት ኣቢኹምና ኣነ ክሓተኩም እየ። እዛ ትመጽእ ዘላ ዓመት ዓመተ ሰላም፣ ዓመተ ራህዋ፣ ዓመተ ብልጽግና ኩነልኩም ንመጀመርያ ንኩላኹም። እቲ ግዜ እውን ይኣክል ስለ ዘሎ 22 ወይ ከዓ 23 ስለ ዘሎ ኣይትደውል ማለት ኣሕመድ ደውል ማለት እዩ። ኩሉ ግዜ ኣሕመድ ኩሉ ግዜ መጠንቀቕታ ህበካ። ኣይትደውል ማለት ደውል ማለት ይመስለኒ። ምናልባት ሃይ በለኒ ክበካ እንድሕር ኢለካ ሽዑ ጥራሕ ኢኻ ክትቅበለኒ ዘለካ። ሃሎ ኣሕመድ፣ ኣይትደውል፣ መስመር በተኽ፣ መስመር ቁረጽ ስለ ዝብለካ ኩሉ ግዜ ትድውልካ ኣሕመድ። ሶሪ፣ ሶሪ። ብዝኾነ don't worry, don't worry, continue፣ ቀጽል። ኦኬ፣ ከመይ ውዒልካ? ደሓን ዶ ውዒልካ? ሰላም እዩ፣ ሰላም ሓቢብየ። ድምፂ ውስኽ ኣብል። ጽቡቕ፣ ጽቡቕ። ኣራይ። እንታይ እዛ ናይ ሎሚ ሓሶት ንሰምዓ ዘለና፣ እዛ ናይ ስብሓት ኤፍሬም ሲ፣ ናይ ሓሶት ፕሮፓጋንዳ ዝዝርጋሕ ዘሎ፣ ማለት ሲ ንመንእሰያት ንምንታይ ምግባር እንድዩ፣ ኣይንተሃመል ክብል ደልየ። ኦኬ፣ ሕራይ። ያ። ስለዚ ለወባ ኢኻ ተመሓላልፍ ዘለኻ ማለት እዩ። እወ። ሕራይ፣ ቴንክ ዩ። ኣዝየ የመስግነካ ኣሕመድ ዑስማን። ቀኒለይ። Thank you. You're welcome. ሓራይ ምናልባት ኣሕመድ ሎባይ ዘመሓላልፍ ዘሎ ምናልባት በዚ ዝነፍስ ዘሎ ንፋሳት በዚ ዝነፍስ ዘሎ ወረ ወዲ ወረሲ ኣይንተሃመል። እዚ ማዕኸን ናይ ጸላእትና እውን ኣብ ግምት እቲና ኩሉ ግዜ ኣይንተሃመል፣ ኣይንጠራጠር፣ ብዝነፈሰ ንፋስ ኣይንንፈስ። ስለዚ ዕጥቅናን መሳርዕናን ከምቶም ናይ ኣቦታትና ሸጥ ቀጥ ኣቢልና እንተተጓዓዝና እቲ ተመራፅን ተፈታውን ንኸውን እዩ ዝብለና ዘሎ ብጻይና ኣሕመድ ዑስማን። ንኣሕመድ ነሽኩረከ ዑስማን። ሕራይ ምናልባት ኩሉ ግዜ ኣብዚ ዝመፅእ ዘሎ ሓድሽ ዓመት ኣብ ነፍሲ ወከፍ ብፍላይ ኣብ ዲያስፖራ ዘለና ዳርጋ እዚ ናይ ጸዓዱ ኣውደ ዓመት ንብሎ ወይ ሓድሽ ዓመት ካብ ዕለት 25 ዲሰምበር ስለ ዝጅምር ኩላኹም ኣብ ምሽብሻብ ከም ዘለኹም ገሊኹም ከዓ ሬጋሎ ሰዲድኩምለይ ዘለኹም ከፊተ ከሪአኩም እየ ሓደ መዓልቲ። ምኽንያቱ ኩሉ በዚሑ ኣሎ ዝገዛ። ስለዚ ኣነ ከዓ እቲ ዝሰደድኩልኩም ከዓ ክፈትዎ ኩላኹም እቶም ንኩላኹም ሰዲደልኩም እየ። ሕጂ ከዓ ናይ ሓባር ከዓ ሰደልኩም ኣነ ማለት ሕጂ። ስለዚ ኩሉ ግዜ ኣብዚ መደብና ምናልባት ብብዝሒ ናብዚ ናተይ ማለት እዩ ፕራይቬት መሰጅ ናይ ርሑስ ሓድሽ ዓመት፣ ናይ ርሑስ ሓድሽ ዓመት፣ ርሑስ ሓድሽ ዓመት፣ ርሑስ ሓድሽ ዓመት፣ ኩሉ ኣብዚ ገዛ ወይ ኣብዚ ገዛ ናተይ ኣብዚ ፕራይቬት ማለት እዩ ዝመፀኒ ንኩሉ ክምልሸሉ ኣይክእልን እየ ንኩሉ። ስለዚ በዚ ኣጋጣሚ ኣነ ከዓ እንታይ እየ ዝብለኩም ነቶም ኩልኹም ሰዲድኩምለይ ዘለኹም ናይ እንቋዕ ሓጎሰና ኣብዚ ዝመፅእ ዘሎ ዓመት ዓመተ ሰላም ዓመተ ራህዋ ግበረልና። ውስኽ ኣቢለ ከዓ ኣነ ንኩላኹም ሕብር ኣቢለ ኣሜን ንኩላህና ኣሕቢሩ ዓመተ ሰላም ዓመተ ሰላም ዓመተ ሰላም ዓመተ ፍሽኽታ ዓመተ ፍሽኽታ ዓመተ ሓጎስ ዓመተ ሓጎስ ዓመተ ብልጽግና ዓመተ ብልጽግና ይግበረልና ንኩልና ህዝቢ ዓለም እናበልኩ ብፍላይ ከዓ ንህዝቢ ኤሪትራ። ስለዚ በዚ ኣጋጣሚ እቲ ኩሉ ሰዲድኩምለይ ዘለኹም መሰጅ ጥቕልል ኣቢለ ከዓ ኣነ በብሓደ ደይኮንኩ ንኩላኹም ኣዝየ የመስግነኩም፣ ኣዝየ የኽብረኩም። ንኩላህና ሕብር ኣቢሉ ከዓ ዓመተ ሰላምን ራህዋን ዓመተ ብልጽግናን ሽሻይ ንግበረልና እናበልኩ ዓመተ ጥዕና እውን ንግበረልና እናበልኩ በዚ ኣጋጣሚ ንኩላኹም ጥቕልል ኣቢለ እቲ ዝሰደድኩምለይ መልእኽቲ ይመልሰልኩም። ራይ ወዲ ሃብተ እውን ሃይብል ስለ ዘሎ ናብ ወዲ ሃብተ ከስግረኩም። ወዲ ሃብተ። ሄሎ ወዲ ሃብተ። መርሓባ። መርሓባ፣ መርሓባ ወዲ ሃብተ፣ ከመይ ኣምሲኻ? ከመይ ውዒልካ? ሰላም፣ ሰላም ያ ሓቢቢ፣ ከመይ ውዒልካ? ሌላ፣ ሌላ፣ ርሑስ ሓድሽ ዓመት። ኣሜን፣ ኣሜን፣ ኣሜን። ኣሕቢሩ፣ ኣሕቢሩ። ሰላም በለላ ሓደ ልቢ ኩሎም። ሰላምታኻ ጣዕሚ ይብሉኻ ኣለዉ። ኦኬ፣ ኣብዚ ሌንከነስ ብዙሕ ፕሮፓጋንዳ እንዲ ዝወሃብ ዘሎ ብሓሶት ገለ ማለት እዩ። ኣብዚ ሕጂ እንታይ ክብል ደሊ መስለካ? ኩሉ ግዜ እቲ ፕሮፓጋንዳ ወይ እቶም መራሕቲ እዩ እቲ እምነቶም እቶም መንእሰያት ስለ ዝበሃል ፕሮፓጋንዳ ይወሃብ እዩ። ሕጂ እንታይ ክብሎ ይደሊ ነቲ መንእሰይ? ኩሉ ግዜ ጸላኢ ተፈርዕዱ ወይ ከብሉ ከለዉ ለንቀነ ሓደ ዓብዪ ስደት ስለ ተጋጠሞም ናይ ሞላ ኣስጎዶም ማለት እዩ። ንስብሓት ኤፍሬም ቀይርካ ራዕዲ ንምፍጣር ነቲ መንእሰይ ከምኡ እውን ተንበርካኽነት ተስፋ ናይ ምቑራጽ ናይ ምግባር እንታይ ይበሃል ሓሶት ፈንዮም ቀንዮም። እዚ እቲ ስልቲ እንታይ እዩ? ሸፈነ ነቲ ናይ ገዛ ርእሶም ጸገምሲ ሸፈነ እንድቲ ክገብርዎ ዝቐነይ። ሕጂ እንታይ ክብሎ ዝኽእል? ንሕና መጀመርያ ብውልቃውያን ሰባት እንዳይኮንና ንኣምን። ንሕና ብጥርኑፍነት ናትና መሪሕነት ክመርሑ ዝኽእሉ ብዙሓት መንእሰያት መልሚሎም እውን ክሳብ ዘለዉ ሃገር ክመርሑ ዝኽእሉ ምሂሮም መልሚሎም ክሳብ ዘለዉ ንሶም እዚ ተረዲኦም ስኽፍ ኣይበለና። ኩልና ኣብ መትከልና ጸኒዕና ክንምርሕ ስራሕ ኣለና ክብሎ ደሊ ማለት ነቲ መንእሰይ። ምክንያቱ ሓደ ፍሽለት ክገጥም ከሎ ናይ ገዛ ርእሱ ተፅዕኖ እንታይ ይበሃልን ክገጥሞም ከሎ ነቶም ጸላእቲ ወይ ሓሹላት ትብሎም ትኽእል፣ ንገዛ ርእሶም መንእሰያቶም ንኸይርዕዱን ንኸይፈርሁን ሸፈነ ናይ ምጥቃም ኣብ ዝተፈላለየ ባህርያት ኣቢልና ኢና። ቅድሚ ሕጂ እውን ፕረዚደንት ኢሳያስ ከምኡ ገይሮም ኣቢሎሞ ነይሮም። ሓሚሙ ተባሂሉ፣ መይቱ ተባሂሉ፣ ነቲ መንእሰይ ብኣንጻሩ ማለት እዩ፣ ዝኾነ ፍሽለት ከጋጥሞ እንከሎስ ብኣንጻሩ ናባና ክብልዎ ይደልዩ ማለት እዩ። ሕጂ እዚ ኩሉ ተረዲእካ እቲ መንእሰይ ንቅድሚት ክሓስብ ክኽእል ኣለዎ። ጥርኑፍነት ጌርካ፣ ውዳበ ጌርካ፣ ኣብ ሓደ ክልተ ሰባት ዘይኮነ፣ ሃገራውነትካ እንድሕር ደኣ ኣቢልካ፣ ትማሊ ከም ሎሚ ዝኾነ፣ ብመንፅር እቲ ናይ ቅድም ዝነበረ ፀላእትና እውን፣ እቶም ብቕዓት ኣለዎም ዝበሃሉ ዝነበሩ ጠፊኦም ስለ ዝኾኑ እቶም ፀላእትና እውን ጥርምራም እዮም። ወላ ሓንቲ ዘሰክፍካ የብልናን። ድሓር ውፁእ ሓሶት እውን ምዃኑ ከዓ ዝኾነ ብኣጋጣሚ ክተብርሃሉ ኣለካ ነቲ ሰብ። ምክንያቱ መራሒ መደብ። ሕራይ ወዲ ሃብተይ፣ ቴንክ ዩ፣ ኣዝየ የመስግነካ ሓቢቢ፣ ሽክረን። ሕራይ፣ ቴንክ ዩ። ሕራይ፣ ምናልባት ናይ ወዲ ሃብተ መዚ ናይ እዚ ሕጂ ዘሎ ፕሮፓጋንዳ ሃልኪ ናይ ፀላእትና ኩሉ ግዜ ኣብ ርእሲኦም ከጋጥሞም ከሎ ስዕረሲ ፕሮፓጋንዳ ካብ ፀላእትና ከዓ ኩሉ ግዜ ስለ ዘሎ፣ ኩሉ ግዜ ነዚ ተጋጢሙ ዝበሃል ዘሎ ኩሉ ግዜ እንታይ ክንገብሮ ኣለና? ሓሶትን ፍሽልን መጋበርያ ማሕበር ለማኖ ትግራይን ሰዓብቶምን ለኣኽቶምን ምዃኑ ኣብ ግምት እቲና ሸጥ መዓንጣና። ምናልባት ኩሉ ግዜ ኣነ እንታይ ክብለኩም እደሊ፣ ንሕና ኤርትራውያን ሲ ኣብ ዓለም ንህላዌና ዘይኮነስ ንኸይንህሉ ተፈሪድና ኢና ኣብ ዓለም። በዛ ኣጋጣሚ ምናልባት ኩሉ ግዜ ሶሻል ሚድያ ወይ መንእሰያት ኣብዚ ኮፍ ኢልና ዘለና ህላወ ናትና ንኸይህሉ ኣብ ዓለም ምሉእ ዝተፈረድና ሕብረተሰብ ኢና። ኣብ ዓለም ንትምክሕቲ ወይ ከዓ ንፈኸራ ኢልና ዘይኮንና፣ ንህላዌና ግን ብሉፃንን ቀያሕትን ከፊልና ናብ ዝደለናዮ ደረጃ ዝበፃሕና ህዝቢ ኢና። ህዝቢ ኤርትራ ክንብል ከለና ከም ኣብ ወርቂ ሓዊ ተጠቢሱ ንልእላውነቱን ንህላዊኡን ዘረጋገፀ ህዝቢ ኣብ ቀርኒ ኣፍሪቃ እዩ። ምናልባት ኣብ ቀርኒ ኣፍሪቃ ዝደሓርና ናፅነትና ዘረጋገፅና ክንከውን ከለና ግን ብትካቦን ብምፅወታን ኣይኮነን ተዋሂብና ናፅነትና። ናፅነትና ኩሉ ግዜ ብሉፃትን ሕሩያትን ከፊልና ኢና ኣምፂናዮ። ነፍሲ ወከፍ ኤርትራዊ ክዝንግዖ ዘይብሉ ግን ሓደ ነገር ኣጋጢሙ ምሽርሻር ዝበሃል ኣሎ። ሓደ ነገር ሰሚዕልካ ሓንጎልካ ምጥዋይ ዝበሃል ኣሎ። መስዋእትን ስንክልናን ሓዱሽ ኣይኮነን ኣባና። ግደፍዎ እሞ ዘይተረኣየ ነገር፣ ዘይተሰምዐ ነገር፣ መስዋእትን ስንክልናን ሓዱሽ ነገር ኣይኮነን ኣባና። ክንፈልጦ ዘለና ብሉፃን ሕሩያን ተኸፊልና ኢና መፂና። ኣይኮነን እዞም ንብሎም ዘለና ሕጂ ፕሮፓጋንዳ ዝንፋሕ ዘሎ ሃልኪ ዕድመ ንእስነቶም ከርተት ኢሎም ሰንኪሎም ንሃገረ ኤርትራ ክውንትን ብልፅግትን ዝገበሩ ኣቦታትና ስትረፍ ኣብ ዕሸል ዕድሚኦም እውን ንስለዛ ሃገር እዚኣስ ክንደይ ዕፅፍ ዝርግሕ ዝበሉ መንእሰያት ከም ዝተኸፍሎ ንዝንግዕ ዲና? ንዝንግዕ ዲና? ክንዝንግዕ የብልና። ኩሉ ግዜ ጉዳይ ሃገር ክትብል ከለኻ ሃገር ከም ናይ ካልእ ሃገር ጌርና ክንወስዶ ኣይግባአናን። ኣብ ልዕሌና ዝእወጅ ፕሮፓጋንዳ፣ ኣብ ልዕሌና ዝእወጅ ሃልኪ ከዓ ብዙሕ ነገር ኣሎ። ግን ምናልባት በዚ ዋላ ፕሮፓጋንዳ ሓሶት እቲ ህዝብና ቀልጢፉ ሓንጎሉ ይጥምዘዝ፣ ቀልጢፉ ይደሃል፣ ቀልጢፉ ኣብ ካልእ ምህውታት ከምኡ ይኮነን። ግን ንዝኾኑ ይኹን ንሕና ድልዋት ክንከውን ግባአና ኣሎ። ስዋእት ኣሎ፣ ስንክልና ኣሎ። ሓቀይ ድዩ? ሰብ እናኸደ ከማን ተዓንቂፉ ሸለው ብል ከም ናይ በዓል ኣቦይ ወላ ሓንቲ ሓረስቶት ሲ እናተዓንቀፉ ተኸይዶም ሲ ከይዶም ሓሊፎም እዮም። ዘበርከትዎ ነገር ግን እዚኦም ንብሎም ዘለና መምሃራን ይኹኑ ኣቦታትና ድብሉ ነዚኦም ዓለም ስኢላ ክዕዖ ትብል ዘላ እቲ ዝስራሕ ታሪክ ዘይኮነ ብዓለም ልዕሊ እቲ ዝስራሕ ታሪክ ሰሪሖም እዮም። በዚኦም ንጃጁ ዲና? ዕድመ ንእስነቶም ንሞትን ንመስዋእትን ንስንክልናን ከርተት ኢሎም ነታ ውሕስትን ብልፅግትን ሃገር ምሽ ከምዚ ንምሽቓል፣ ምሽቓል ኣብ ምንታይ ይኸውን ዘለዎ? ምሽቓል ኣብ ህይወትና መንእሰያትና። መንእሰይና እንታይ ይመስል ኣሎ? መንእሰይና ናበይ ገፁ ይኸይድ ኣሎ? መንእሰይና እንታይ ይመስል ሓሳቡ? መንእሰይና ብምንታይ ይኸይድ? ብምንታይ ኢኻ ክትዕቅኖ ነዚ መንእሰይ? ኣብኡ ክንሻቕል ዝግባአና። መስዋእትን ስንክልናን ኣጋጢሙ ዋላ እንተትኸውን ነይሩ ከማን ንምንታይ ኢና እሞ? እዚ ሓድሽ ነገር ዴባና? ሓድሽ ነገር ኣይኮነን ኣብ ኤርትራ። ንምንታይ ኢና 100,000 ሰማእታት ከፊልና ንብል? ንምንታይ ድዮም ኣቦታትና ስጋዕ ሕጂ መስዋእቲ ዝኸፍሉ ዘለዉ ብህይወቶም ንብል? ንስለይ ንስለይኹም ዘይኮነን። እዚ መንእሰይ እዚ ግን ኣብ ከምዚ ሓያል ዳኣ ክኸውን ዝግብኦ እምበር ከምዚ ናይ ፈላሲት ዝበሃል ነገር ኣሎ። እንታይ ኢልካ ዘረባ? ዝበሃል የለን ኣብዚ። ዓዲ 10 10 ዝኸፈለት ኣደ እኳ ኣይበለትን። ኣብ ሶሻል ሚድያ ከምዚ ተደናጋፂ፣ ከምዚ ምስኪንክን፣ ከምዚ ገለ መለ ገለ ብዙሕ ነገር ኢኻ ትርኢ። ወይስ ንወረን ንሃልክን ክጥዕመና እዩ? ኣብዚስ መርገፂና እንታይ ክኸውን ኣሎ? ዝመፀ ይምፃእ ወራሪ፣ ኣብ ባርዕ ሰውራ ሓራሪ እንታይ ድዩ ትርጉሙ? ነቲ ዝመፀ ይመፀ ተሃንዲዱ ንሕማቕ ይኹን ንጥፍኣትና ዝተኣወጀ ኣብ ልዕሊኡ ግን ንሕና ሓያልን ከቢድን ክነውርደሉ እንድሕር ኮይና ዝበሃል ነገር የለን። ከም ናይ ፈላሲት ዝበሃል የለን። ሕፁብ መዓንጣ ኢኻ ክትከውን ዘለካ። ኣቦታት እንድሕር ሓሊፎም እንታይ ያሰብኩምን ኣለዉ ክትብል ኣለካ። ኣብ ዓለም ከዓ ዘሎ እዩ መስዋእትን ስንክልናን ከዓ ዘሎ እዩ። ኣብ ንእሽተይ ኣሎ፣ ኣብ ዓብ ኣሎ፣ ኣብ ጅግና ኣሎ፣ ኣብ ውኻርያ ኣሎ፣ ዘሎ እዩ ብዓለም ዝነበረ እዩ። በዚ ዶ ይጠቅም ናይ በዓል ኣሰና ቪኦኤ ተዛሪቦም ኢልካ ኖ ዋይ ከምኡ ንኸውን። እንተተጋጥም እውን ንስኻ ተሰኪምካዮ ዘለኻ ሓላፍነት ዝገደፈልካ ለይትን ቀትርን ወራሲ ብተግባር ንምዃን ዕጥቅኻ ከተደልድል ይደለካ መንእሰይ እምበር፣ እዚ ስቕ ኢልካ በለካ ለኽዓካ እንታይ ኮን ኣሎ፣ እንታይ ኮን ኣሎ? ኣብዚ ኣሎ ንዓተይ ልዕሊ 5,000 ክኸውን ሕቶ፣ ግን ክምልስ ፍቓደኛ ኣይኮንኩን ኣነ። ዋይ ይምልስ ኣነ? እንታይ ኢኻ ክትሓቶ? እቲ ድሓትት ዘለኻ እንታይ ድኾነ? እንታይ ኣጋጢሙ? እንታይ ኣጋጢሙ? እንታይ ኣጋጢሙስ ከየጋጥም ለይትን ቀትርን ሓፋሽ ይንቃሕ ይወደብ። እንታይ ድዩ ስራሕና ዳ ሶሻል ሚድያ? ከየጋጥም። እንድሕር ኣጋጢሙ እኮ መንጎ ሃፐን እኮ። ሃፐን እኮ። ከጋጥም እኮ ተሪኦ ባህርያዊ። ንኸየጋጥም ግን ኩሉ ግዜ መንእሰይ ኤርትራ ካብ ባርነት ዘውፃካ ኣቦኻ ኣዴኻ ወይ ካብ ባርነት ዘውፅኻ ኣሕዋትካ ዳግማይ ናብ ባርነት ከይትምለስ ዕጥቅኻ ክተደልድልን መሳርዕኻ ክተደልድልን ይደለካ እምበር፣ ከምዚ ናይ ስቕ ኢልካ ፈላሲ ኢልካ ምቁዛም ኣብ ሶሻል ሚድያ ወይ ስቕ ኢልካ እንታይ ኮን ኣሎ፣ እንታይ ኮን፣ ኣእምሮ ሰብ ንምንታይ እዩ ርግእ ዶ ይከውን? ዋይ? መስዋእቲ ስንክልና በቦታትና ኣይተጀመረ፣ ክትፈልጥዎ ደሎ። በባሓጎታትና ተጀሚሩ፣ ኣብ ኣቦታትና በፂሑ፣ ኣባና ከ ኣትዩ። ክንደይ ሕሩያን ምሩፃት ኮይና ከፊልና፣ ዋላ ትማል ትማል። ትማል ትማል እኮ ሕሩያን ምሩፃት ኢና ከፊልና። ንምንታይ እዮም ተኸፊሎም ግን? ኣማውታ እኳ በበይኑ ዓይነት። ሓሚሙ እውን እኮ ሰብ ጋሕ ይብል እዩ፣ ብዓሶ። ሃገር ኣውሒሱ እንድሕር ሓሊፉ ግን ክብሪ ኣለዎ። እዚ ስውእ እዩ ዝበሃል ኣባና። ክንደይ ስንክልና እኮ ኣሎ፣ ኣየይ ትብል። ንምንታይ ድና ክብርን ሞገስን ንሰማእታትና ንኹን ንብል? ንምንታይ ድና ስንኩላትና ምንኣስ ሰማእታትና ንብል? ትርጉም እኮ ኣለዎ። ንሓዮ እኮ እዩ ድብል ኩሉ ግዜ ነቲ ቃላት። ክንሕዮ ከለና። ካብ ስውኣት ዝኸፍእ ህይወት ዘለዎም ስንኩላን ከም ዘለውና ንፈልጥ እኮ ኣለና። ዋይ ግን ንሕና ሓድሽ ነገር ከም ዝኾነ ስቕ ኢልካ ኣብ ሶሻል ሚድያ እንታይ ኣሎ፣ እንታይ ኣሎ፣ እንታይ ኣሎ፣ እንታይ ኣሎ? ኣብዚስ ልዕሊ 5,000 መሰጅ ኣሎ። ትምክሕቲ ኢለ ኣይኮንኩን ዝብለኩም ዘለኹ። ዋይ? ሓደ መጀመርያ መምስ ዝነፈሰ ንፋስ ኣይንፈስን። መምስ ውሕ ዝበለ ከልቢ ውሕ ኣይበሃልን። መምስ ዝዓንደርካ ኣይትዓንድርን ኢኻ፣ ኣይትዘልልን ኢኻ። መሳርዕኻ ምድልዳል ማለት እንታይ ማለት እዩ? ኣለኩም ድዩ ብሬን ገለመለ ከላሽን? መሳርዕኻ ምድልዳልካ እኮ ንቕሓትካ እዩ። ነዚ መፀካ ተፃብኦ ብኸመይ ኢኻ ክትምክቶ? ብንቕሓት እዩ። ንቕሓት ናይ ዝኾነ ይኹን መሰረታዊ መበገሲ ናይ ወዲ ሰብ እዩ። ጅግና ክገብረካ ዝኽእል ክትነቃሕ ኣለካ። ንዝመፀካ ክትፃወር ክትክእል ክትነቃሕ ኣለካ። ኣብ ዓለም ኩሉ ከም ዘሎ ክትፈልጥ ኣለካ። ስንክልና ኣሎ፣ መስዋእቲ ኣሎ። ንኩሉ እንድሕር ነቂሕካ ፀኒሕካ ግን ኩሉ ግዜ እንታይ ክትገብር? ዕጥቅኻ ድልዱል ክኾን ኣሎ። ንቕሓት ግን ክንመልኦ ኣለና ሓንጎልና። ንቕሓት ክንመልኦ ኣለና። ኣይኮነን ዘየጋጠመ እንተተጋጠምከ ሕጂ ድዩ ተጀሚሩ ብሉፃን ሕሩያን ምኽፋል? ብሉፃን ሕሩያን እንድሕር ሓሊፎም ከይዶም እኮ እንታይ የሰኩምና ኣሎ? ከቢድ ሓላፍነት እዩ። ግን ኣይስቆረናን ኣሎ ከምዚ ዝርዳእኒ። ሓላፍነትና እንታይ እዩ? ነፍሲ ወከፍ ኤርትራዊ ኣብ መላእ ዓለም ዘሎ ነታ ብሰማእታት ዝተረኽበት ሃገር፣ ብመስዋእቲ ዝተረኽበት ሃገር፣ ብስንኩላን ዝተረኽበት ሃገር ለይትን ቀትርን እጃምና ንግበር። እንታይ ድዩ ትርጉሙ? ደርፊ ድዩ? ሕሜታ ድዩ? ወረ ድዩ? እንታይ ኮን ተረኺቡ? እንታይ ኮን መፂኡ? እንታይ ኮን ገለ? ንምንታይ ኢና ምስ ዝነፈሰ ንፋስ ንነፍስ? ንምንታይ ኢና ውሕደት ዝበለ ከልቢ እማን ነድርቢ ንውዕል? ስለምንታይ? ሓፋሽ ይንቃሕ ይወደብ ብምንታይ ድዩ? ንዝመፀካ ምምካት እኮ እዩ። ኣይኮነን ዘይኮነ እንተትኸውን ከ፣ እንተትኸውን ከ እንታይ ኢና ክንገብር? ክንብል? እሞ ዝፍታሕ ሃገር ኣሎ? እሞ ትሕሎ ሃገር ኣሎ? ዘሰከመካ ኣርዑት ኢኻ ክስከም ዘለካ። ዘሰከመካ ሓላፍነት ኢኻ ክስከም ዘለካ። ነቲ መሪርን ዕረን ዝኸፈሎ ዋጋ ንስኻ ኸ ኣርዑት ናቱ ክትስከም ጥራሕ ኣይደለካ። ብሉፃን ሕሩያን ከዓ ንመጀመርያ ኣይኮንናን። ሕጂ ነሰንክል ነሰውእ። ነፍሲ ወከፍ ዓመት ዓመት ክንደይ ርኢና ኢና። ስለዚ ምናልባት ኩሉ ግዜ ሓደ ነገር፣ ሓደ ሓሳዊ ፕሮፓጋንዳ እንድሕር ኣብ ፌስቡክ ዘሪሑ፣ ወላ ኣብ ሶሻል ሚድያ ንንቃሕ ንብል ንምንታይ ግና? ክበኩም ምናልባት ዶሽኪ ገብረ። ሄሎ ዶሽኪ። መርሓባ። ከመይ ምሳኻ ዶሽኪ? ሰላም፣ ሰላም፣ ሰላም። ከመይ ትዕን? ሰላም ዶ ኩሉ? ሰላም ይበስሎ። ሰላም እስከ በለልና መደብና መደብ ደቂ ሓደ ልቢ። መርሓባ። ሰላምታኻ ጣዕሚ ይብሉኻ ኣለዉ። ሎሚ ናጻ ዘተ እያ ትብል ዘላ። ናጻ ዘተ ክንብል የልካ ዶሽኪ፣ ዓንድረሉ። ግርም። ከዓ ከምኡ ኾን። ሓቂ ብጣዕሚ ጽቡቅ እንዲ ዝገልጸ እኳ ጸኒሕካ እንታ ጀሚርካ እንታ። እዚ ናይዚ ህውተት ዘሎ እዚ ኣይናህናን ይግደፍዎ። እዚ ኣየገድሰናን። እዚ ምሽርሻር ንወዲ ሰባት ኢልካ ዝእለም ዓለማ ካብ ደቂ ማሕበር ለማኖ ትግራይ እንታይ ንጽበ ንሕና? እንታይ ኢና ንጽበ? እዚ ዋላ ከምዚ ዝበልካዮ እንተኾነ እውን፣ እንተኾነ ክኸውን እኳ ክንደይ ዓመት እዩ ተቓሊሱ? 60 ዓመት እኳ እዩ ተቓሊሱ። 30 ኣብ ናጽነት፣ 30 ተደመሩ 60 ዓመት። እዚ በጢስዎ ስጋብ ሕጂ ዝበጽሐ ከማን ጅግና ሓያል ትብሎ ትኽእል። ዋላ እንተኾነ እውን ተረዲኻ እንታይ ደኣ ብሉጻት ኣሕዋቶም፣ ብሉጻት ብጾቶም እኮ እንዳተዘርግሑ፣ ደድሕሪኦም ዓሕ ኢሎም ተደፊኦም ኢዶም ኣይሃቡን። እንታይ ደኣ ንዕኡ በንጺጎሞ፣ ንዕኡ ኣብ ውሽጢ ከብዶም ኣሲሮም ንናጽነት ተቓሊሶም ከዓ ጠዋዕ ኣቢሎም ኣውፂኦሞ ማለት እዩ። ሕጂ ከዓ ንሕና እሱ ዘይኮነ እንታይ እዚ ዘይኮነ በለካ ለኽዓካ ዘይኮነ ክንብል ዝመፀ ይምፃእ ኣሰር ኣቦታትካን ኣሰር ኣሕዋትካን ምስዓብ። ጥራሕ ደኣ እምበር እዚ ከምዚ ተገይሩ እንታይ እዩ ስርሑ እንታይ ከመይ እዩ እዚ ንዓና ንምህውታት እዮም ዝገብርዎ። ንሕና ግን ኣብ ክንዲ ንነክስ ኣብ ክንዲ ኣሰር ኣያታትናን ኣቦታትናን ዝሓለፍዎ እንዳጠመትና ታሪኾም እንዳሓዝና ኣብ ንኸይድ እንታይ ንኸውን ኣለና? እንዳተሸርሸርና ድድሕሪ ዝሃውተቱ ንህውትት ኣለና። እዚ ኣየድልየናን እዩ። ዋላ ኣብ መደብ ከማን ክነውፅእ ኣይንደልን። መደብና እንታይ እዩ? ፅንዓት፣ ምውዳብ። ፅንዓት ጥራሕ። ከመይ ድዮም ሓሊፎም ቅድሚ ሕጂ? እንደይ ብሉፃት ኣብ ቅድሚኦም ዛሕ ብሉ ኣልዕል ኣቢሎም ናብ ዝምልከቶ ኣካል ኣመሓልፍ ኣቢሎም ከዓኒ ናብ ኲናቶም ገፁ። ሓወይ፣ ወይ ከዓ ብጫየይ ምሳይ ዝነበረ ሞይቱ ኢሎም ዶ ኣስተንቲኖም? ኣየስተንተኑን። እንታይ ደኣ ዕላማ ስለ ዘለዎም ነቲ ዕላማ ጥራሕ። ሕጂ ኸዓ ንሕና ነቲ ዕላማ ናይ ኣቦሃትና ጥራሕ ክንርግፅ ንክእል ኣለና። ክኸውን ይኽእል እዩ፣ ዘይከውን ኣይኮነን፣ ጌና ዘይኮነን ካልእ ከጋጥሞም ንስፍሓት ኣይኮነን፣ ንዋላ ንፕረዚደንት ኢሳያስ ከጋጥሞ ይኽእል እዩ። ዘየጋጥሞ መንገዲ የለን። እንታይ ደኣ ከምታ ዝመፅዋ መንገዲ ኣሰሮም ምስዓብ። እዚ ንዓና፣ ንሕና ውድባት ዲና ደቂ ህዝባዊ ግንባር ዲና ከብለና ዝኽእል እንታይ ደኣ ኣሰሮም ምሓዝ እምበር ሓቂ ድዩ? እንታይ እዩ? ሓቂ እዩ። ቪኦኤ ተዛሪባትሉ፣ ከምዚ ቢላትሉ ኢልካ እዚ፣ ኢልካ ምሽርሻር እዚ፣ ኣይ ናይ ኣቦታትናን እዩ፣ ኣይ ወረስናዮን፣ ኣይ ታሪኽናን እዩ። ንፀጋም ጥራሕ ጉሒፍናዮ። ካብ ማሕበር ለማኖ ትግራይ ከዓ እዚ ይኮነን ካልእ ክመፀና ስለ ንፅበ ፀገም የለን። እዚ ተገደፍናዮ ከማን ይሓይሽ፣ ብዙሕ ዘዛርበና ኣይኮነን። ሕጂ ኣብቲ ናይ ካልእ መደብና ጥራሕ ክንኣቱ ክንክእል ኣለና ማለት እየ። ኣብዚ ናይ መደብና፣ እንታይ ክብል ዝደሊ፣ ውዳቤና ሲ ክነትርሮ ክንክእል ኣለና። መደብና መደብ ደቂ ሓደ ልቢ ክበሃል ከሎ እንታይ ማለት እዩ? ሓደ ልቢ። ሓደ ልቢ ማለት እንታይ ማለት እዩ? ሓደ ሓሳብ፣ ሓደ ኣካል፣ ሓደ መንፈስ፣ ሓደ ህይወት፣ ሓደ ትንፋስ ማለት እዩ። ደቂ ሓንቲ ማህፀን ማለት እዩ። ሕጂ ኩልና፣ መደብና መደብ ደቂ ሓደ ልቢ እንታይ ክንከውን ኣለና? ውዳቤና ክነትርር ክንክእል ኣለና። ብዙሕ እዚ፣ ኣሎ፣ ዋላ ሕጂ እውን ብዙሕ ዳዕሽሙ ስለ ዘይኮነ፣ ኣብ ውሽጢ ክትሪኦ ከለኻ ደስ ዘይብለካ ትርኢ ኢኻ። ሕማቕ ዘረባታት ትሰምዕ ኢኻ። ሕማቕ ዘረባታት ትሰምዕ ኣለና። ኣነ እንታይ ኢኻ ክትገብር ትኽእል? ሕማቕ ዘረባ ክትሰምዕ ከለኻ ክትኣልዮ ክትክእል ኣለካ። ሕማቕ ዘረባ ተረዳዲእካ ክትኣልዮ ትኽእል ኣለካ እምበር ካብ ሕማቕ ዘረባ ሰሚዐ ኢልካ ስቕ ምባል ከዓ ፅቡቕ ኣይኮነን። ሕጂ እንታይ ክብል ደልየ ኣነ ኣብዚ መደብና መደብ ደቂ ሓደ ልቢ ዳርጋ ቁሩብ ከምዚ ተዕሽሙ ከምዚ ናይ ፍሕፍሐ ኣለካ ክስታይ ኣቲና ስለ ዘሎ ነዚ ከዓ ከመይ ደሽኪ እስኪ ደሽኪ ኣብርሃ ኣብሎ እንታይ ደኣ ከምዚ ሓማይ ሰብኣይ ወይ ሰበይቲ ምሲልካ ኣግህድ ኣብሎ እንታይ እዩ እቲ ትብሎ ዘለኻ? ኣብ ከምዚ ጉድለት ኣለና ጉድለትና ንኣርሞ ትብሎ ነገር እንታይ ኣሎ? እወ ሕጂ ፅቡቕ ኣብዚ መደብና መደብና መደብ ደቂ ሓደ ልቢ ፍሉጥ መደብ እዩ ማለት እዩ። ኩላና ኣብ ናይ ዕርዲ ይኹን ኣብ ናይ ሄነጉ ይኹን ዘሎ መደብ መደብ ደቂ ሓደ ልቢ እዚ መደብና እዩ። ሕጂ ኣብዚ ፋሕ ደብለና ነገር ኣብዚ ዘይተረዳእና ነገር ኣሎ። ሕጂ እዚ ስለምንታይ እዩ ከምዚ ዝኸውን? ኣይተረዳእንን። እቲ ደይምርድዳእ ሲ ኣብቲ ኦድየንስ ድዩ ዘሎ ሕጂ እቲ ደይምርድዳእ ዘሎ ትብሎ ዘለኻ? ዋላ ኦድየንስ እኮ ኣሎ፣ ዋላ ኦድየንስ ዘይምርድዳእ ኣሎ። ዋላ ኦድየንስ እውን እኮ እቲ ሰብ ክትሪኦ ከለካ ዳርጋ ተኸፊሉ ትሪኦ ኣለካ፣ ትኽፈል ትሪኦ ኣለካ። ገለገለ ሰባት ዋላ በዚ መፃካ ስለምንታይ ኢኹም ከምዚ ትኸውን፣ ስለምንታይ ኢኻ ከምዚ ዝብል፣ ከምዚ ዓይነት ዘረባ ትሰምዕ ኢኻ። ካልኣይ ነገር ዋላ ኣብቲ መደብ ሕጂ፣ ዋላ ኣብቲ መደብ፣ ዋላ ኣብቲ መደብ ሕጂ ዕርዲ ሕጂ እንታይ ይብል ነይሩ? ሰብ ኣየድልየንን እዩ፣ ኣርባዕተ ሰብ እዮም ዘድልዩኒ ይብል ነይሩ። ሰብ እንድሕር ዘየድልየካ ኮይኑ እቲ መደብ መደብ ደቂ ሓደ ልቢ ኢልካ ክትከፍቶ ከለካ ንምንታይ ኢልካ ክትከፍቶ ዘለካ? መደብ ክትከፍቶ ከለካ እኮ ንመንገዲ ዘላገሰ፣ ንተጋገየ ሓውካ መንገዲ ዘላጋገሰ ወዲ ዜጋኻ ንምስሓብ ኢኻ ትከፍቶ ዘለካ እምበር ሄኖክ ኢልካ ኢኻ ትከፍቶ ዘለካ መደብ ወይ መዘናግዒ ወይ መስሓቂ ይኮንካ። ተጋገየ ሓውካ ንመምለሲ ኢልካ ኢኻ ትከፍቶ ዘለካ። ተጋገየ ሓውካ ንመምለሲ እንድሕር ኢልካ ትከፍቶ ከለካ ከመይ ጌርካ ሰብ ኣየድልዩኒ እዮም፣ ኣርባዕተ ሰብ እዮም ዘድልዩኒ ትብል? ድሕሪ ኣርባዕተ ሰብ ዘድልዩካ ኮይኖም እኮ ክልተ ኣሕዋትካ ወዲ ሓፍትካ ጌርካ ኮፍ ትብል ትኽእል ኢኻ። እዚ መደብ ደቂ ሓደ ልቢ ኢልካ ኣርእስቲ ከውፅኻ ከለካ እዚ ከምዚ ዝበል ዘረባታት ንምንታይ ይመፅእ? ስለምንታይ? ኦኬ፣ ሕራይ። እዚኣ ከም ሕቶ ኣቕሪበያ ኣለኹ። ሕራይ፣ እዚ መደብ። እወ፣ ካልኣይ መደብ ደቂ ሓደ ልቢ እንድሕር ኢልካ፣ መደብ ደቂ ሓደ ልቢ እንታይ ዓይነት ሰባት እዮም? ደቂ ማሕበር ለማኖ እንድሕር ትእትወሉ ኾንካ፣ እቶም ደቂ ማሕበር ለማኖ ከ ኣብኡ ኣትዮም እንታይ እዮም ዝገብሩ? ንዓኻ እዮም ዘሳጉጉ፣ ከሳጉጉ እዮም ንዓኻ እዮም ዝኣትዉ ዘለዉ። ምስኦም ኢድካ ክትመልስ ክትክእል ኣለካ። ወያነ እውን ኲናት ምስ ጀመረ ስቕ ኢልና ርኢናዮ ዲና? ህዝባዊ ግንባር ስቕ ኢላ ድያ ሪኣቶ? ስቕ ኢላ ተትሪኣ ህዝባዊ ግንባር እኮ ኣስመራ ኮፍ ምበለት። ስለ ተኸላኸለታ ግን እንታይ ኮይና? ተመሊሳ ማለት እዩ። ንሕና ከዓኒ ክመፁና ከለዉ እንድሕር ዘይንከላኸል ኮይና ሲ እንታይ ክገብሩና ስጋዕ ንፅበ ኣለና? ፀሪፍካ ኣሎ፣ ፀርፎ ኣለኻ። ሜዳ ከፊቱ ኣሎ፣ ሜዳ ክትከፍት ኣለካ። መንገዲ ክሳብ ዝዓፁ ኣሎ፣ ክሳብ ክትዓፁ ኣለካ። ሃገራዊ እንድሕር ኮንካ ማለት እዩ። በዚ ከዓ ክትምኩቶ ትኽእል እምበር ንሃገራውያን ኣይትጥረፉ እንዳበልካ ንማሕበር ደቂ ለማኖ ትግራይ ኣብኡ እንዳእተኻ እንድሕር መፂስ እንታይ ትኸውን ኣለኻ ማለት እዩ? ትዓኑ ኣለኻ ማለት እዩ። ነቲ ምዕናው፣ ነቲ ናትካ መደብ ምዕናው እውን ትድግፎ ኣለኻ እስኻ ማለት እዩ። ድሕሪ ኣሕዋትካ ከይትፀርፉ ኢልካ ትእግዶም ኮንካ፣ ደቂ ማሕበር ለማኖ እንዳፀረፉ ስቕ ኢልካ ትሪኦም ኮንካ እንታይ ክገብር ኢኻ ኣብቲ መደብ ኮፍ ትብል እስኻ? ንዓኻ ከውፁ መፂኦም ኣለዉ። ፅባሕ ንግሆ እውን ንሶም ንዓኻ ኣውፂኦም ነቲ ሜዳ ግሒፎም፣ ስሪኦም ዓጢቖም፣ ስሪና ዓጢቕናዮ ቁልፍና ኢሎም እዮም ክዛረቡ ክወፁ ማለት እዩ። ሕጂ እዚ መደብ እዚ ከምዚ ዓይነት ተርእዮታት ክረአ ከሎ እንታይ ኢና ጠጠው ንብል? ንምንታይ ክንእግዶ እውን ንኽእል ኢና፣ ደው ክነብሎ እውን ንኽእል ኢና። ስለምንታይ ከምዚ ይኸውን? እቲ መደብ ስለምንታይ መደብና ስለ ዝኾነ ማለት እዩ። መደብ ደቂ ሓደ ልቢ እንድሕር ተፃሒፉ ኣርእስቲ መደብ ደቂ ሓደ ልቢ። ኦኬ፣ ራይት፣ እሺ፣ ጽቡቕ። ሕጂ ከምዚ ዓይነታት ኣሎ። እዚ እውን ብርእቶ ዝኾነ ሰብ መደብ ደቂ ሓደ ልቢ ክከታተሎን ክብሎን ክኽእል ኣለዎ ማለት እዩ። ርእይቶታት ድዩ ዋላ ገለታት ድዩ እናተዋሃበ እዚ መደብ ሓደ እዩ ዘሎ ስጋብ ሕጂ። ሓደ ከም ዘሎ ኢና ንፈልጥ፣ ሓደ ካ እዩ ዘሎ ማለት እዩ። እዚ ግን ከምዚ ዓይነታት ስለ ዘሎ፣ እታ መደብ ደቂ ሓደ ልቢ ስለ ንዓና ከዓ ዘሰክፈና ስለ ዝኾነ፣ ነቶም መደብ ደቂ ሓደ ልቢ ኣውፂኻ፣ ማሕበር ደቂ ለማኖ ትግራይ ኣብኡ ኣትዮም ንዓኻ ከውፅኻ ከለዉ፣ ንዓኻ እውን ረኣየካ። ኦኬ። ከምዚ ዓይነት ስለ ዘሎ፣ እዚ ከዓኒ እንታይ ሽሙ ክግበረሉ ኣለዎ ማለት እዩ። ከምኡ ሓሳብ ኣነ ናተይ ክሪኦ ከለኹ፣ የሰክፈካ እዩ። ኦኬ፣ ሕራይ ምክንያቱ ሒዘካ ኣለኹ። እዚኣ ርእይቶ ናተይ እያ እዚኣ። ከም ዝኾነ፣ እዚ ዘይኮነ ካልእ እውን፣ ንሕና ደቂ እንታይ ክንከውን ኣለና? ውዳቤና ክተርር ክኽእል ኣሎ። ውዳቤና ክተርር ክኽእል ኣሎ። ሄኖክ ከዓኒ ኣብዚ ዘለኻዮ ንላዕሊ፣ ኣብዚ ዘለኻዮ ንላዕሊ እቲ ጠባይ ይኹን፣ ንሓደ ሓውኻ እንድሕር ክጋገ ርኢኻዮ፣ እንታይ ኢኻ ኮንካ? እንታይ ፀገምካ ምባል ሽግር ኣለዎ። ንምንታይ ዲኻ ከፊትካ እዚ መደብ? ፀገም እንድሕር ሃልይዎ ሓደ ሓው፣ ኣነ እንድሕር ካባኻ ተፈልየሲ፣ እንታይ ኢኻ ፀገምካ ኢልካ ትድውለለይ ኣይትኽእልን። ሽግርካ እንታይ እዩ? ደሓን ዲኻ? ዘይፈልጦ ጌጋ ተጋግየ ከይከውን። እስከ ታዋ፣ እስከ ረኸብዎ ወደሽካ፣ እንታይ ደኣ ኮይኑ? ጠፊእኒ ደኣ፣ ተጋግየ ደኣ ከይከውን ኢልካ እውን እኮ ካብቲ ደቂ መደብ ዘለዉ ሰብ ክሰደሉ ትኽእል ኢኻ። ኣይኮነን ግን ጥቕስታት እንዳምጻኻ፣ እንታይ ኢልዋ ምስላ ካብ ሕማቕ ማይ ካብ ዓማቕ ድዮም ዝበሉ ኣቦታት። ጥቕስታት እንዳምጻኻ፣ ጸርፊ እንዳተጻረፍካ ዘይኮነ፣ ብሕዋትካ ጌርካ ከማን በቶም ኣብኡ ዘለዉ ኣሕዋት እዋ፣ ኣታ እንታይ ደኣ ኮይኑ እስከ ረኸቡለይ እስከ ተጋግየ ከይከውን ኣነ ከይተፈለጠኒ ተጋግየ ከይከውን። ድሕሪኡ ነቲ ጸርፍን ነቲ ገለን ነቲ እንታይ ሽሙ ድሕሪኡ ክተርክበሉ ትኽእል ኢኻ። ኣቐድም ኣቢልካ ግን ጀማል ሓሊ ጽግዕ ናይ ዝበለ ሰብ ድሕሪ ትስልፎ ኮንካ፣ እቲ መንገዲ ይቕይር ኣሎ ኣንፈቱ ማለት እዩ። ሜዳ፣ ሜድያ ደቂ ሓደ ልቢ ዘይኮነ ዝኸውን ዘሎ ሲ ይቕይር ኣሎ ክትብሎ ኢኻ ትኽእል ማለት እዩ። ንሓደ ሰብ ጸገሙ ከይፈለጥካ፣ ሽግሩ ከይፈለጥካ፣ ጀማል ሓሊ ዘሎ ድሕሪ ትዝልፍ ዝልፍ ኣቢልካዮ፣ እንድሕር ካበይ ኣምጺኻ ጸርፉ? መጀመርያ ክትረኽቦ ክትክእል ኣለካ። ከምዚ ዓይነት ከዓ ኣሎ ኣብቲ መደብ። እዚ ከዓኒ ከመይ እዩ ከዓኒ ክትርእይዎ ኣለኩም። ሓሳቡ ሰብ ክህበሉ ኣለዎ፣ ክፍታሕ ክኽእል ኣለዎ ማለት እዩ። ሕራይ፣ thank you፣ የመስግነካ። ወድሓንኩም በዚኣ፣ ኣብዚኣ ደው። ሕራይ፣ ደሓን ርኸብ። ሕራይ፣ thank you፣ ደሽኪ። መርሓባ። ባይ። ሕራይ፣ ብጣዕሚ ጽቡቕ። ተወሳኺ እንተለኩም ክበኩም እኽእል እየ ዕድል። ተዘይኮነ ግን ነቲ ናይ ደሽኪ ክምልሸልኩም እየ። ምኽንያቱ ናጻ ማይክ ስለ ዝኾነ ዋላ ኣብ መንጎ ክትድውሉ ትኽእሉ ኢኹም። ሃይ ክትብሉ ማለት እየ። ምናልባት እዚ ኣልዒልዎ ዘሎ ደሽኪ፣ እዚ መደብ ስም መደብ ደቂ ሓደ ልቢ እየ። ነፍሲ ወከፍ ኤርትራዊ ንጹር ክኾነሉ እዚ ስም እዚ ኣብዚ ናተይ መደብ ምስ ህዝበይ ኮይነ ዘውጻኽዎ ስም እዩ። ብሰማይ ዝወደቐ ስም ኣይኮነን። እዚ መደብ እዚ መን ንበሎ ዝብል ኣብቲ ጽንኩር ኩነታት ዝነበረ ስም ነውፅኣሉ ተባሂልና ምስ ዓበይቲ ኣቦታት ኣዴታት ዘውፃእናዮ ስም መደብ ደቂ ሓደ ልቢ። ናይ ሄኖግ እምበር ናይ ማንም ኣለፈሽ መንጠግበሽ ኣይኮነን። ክንፈልጦ ንጹር ክኾነልኩም። ምሳይ ክዓይ ዝኽእል ሰብ ግን በዚ መደብ እዚ ቻነል 1፣ ቻነል 2 መደብ ደቂ ሓደ ልቢ ተባሂሉ ክሰርሕ ኖርማል እዩ። ንኣብነት ሬድዮ ዛራ እንድሮ ኣሎ፣ ድምፂ ሓፋሽ ኣሎ ብኤርትራ ስም እዩ። ሃገራዊ ሜድያ እዩ፣ ግን ስም ኣለዎ። ሬድዮ ዛራ ስም እዩ፣ ሬድዮ ድምፂ ሓፋሽ ስም እዩ፣ ኤሪ ቲቪ ሽም እዩ። እዚ ሕጂ ሽም ክንሱ ግን ኣብ ሓንቲ ሃገር እዩ ዘሎ። ኣብ ነፍሲ ወከፍ ዘለኹም መዓድ ብዙሕ ቻነል ኣስማት ኣለዎ። እዛ መደብ ደቂ ሓደ ልቢ ትኹን ዝበሃል ናይዛ ገዛ እዚኣ ደኣ እምበር ናይ ዝኾነት ኣይኮነት። ሓቢሩ ክሰርሕ ንዝደለየ ኤርትራዊ ግን ኦኬ፣ ዌልካም። ኣነ ንዕርድን ምናልባት ኣብዛ ናይ ዕርድያ ኣብኡ እውን ናዕቢ ተፈጢሩ ቀንዩ። ምናልባት ንጹር ክኾነሉ ሰብ ኣብዚ ተፈጢሩ ዝቐነየ ምናልባት ከምዚ ድሽካ ክብሎ ዝጸንሐ ዘይሃገራውያን መጺኦም ክጻረፉ ከም ድልየቶም እናጸረፉና ኣይትጽረፍዎ ዝበሃል ናይ መን ሕጊ? እዚ ሕጊ እዚ ናይ ውልቁ ናይ ዕርዲ ሕጊ ኣለና ኣብዚ መደብ ናተይ ናይ ሄኖክ። ንህዝብኻ ኣኽብሮ፣ ንህዝብኻ ስገደሉ እዩ ድብል ናተይ። ንህዝብኻ ኣይትሸቁጠሉ፣ ንህዝብኻ ሕለየሉ፣ ንህዝብኻ ሓብሕቦ፣ ንህዝብኻ ጠርንፎ። መጠርነፊ ደኣ እምበር ኣብዚ ኸኣ መጻረፊ ኣይኮነን እዚ ገዛ እዚ። ናይ ገዛ ርእሱ ሕጊ ውፂኡ እውን ምስኡ ብፕራይቬት እውን ተዘራሪብናሉ ኢና፣ ንጹር ክኾነልኩም። ክቕበሎ ግን ኣይከኣለን። ክቕበሎ ስለ ዘይከኣለ ንሃገራውያን እንድሕር ብሎክ ድገብር ኮይኑ እዚ መደብ እዚ ከመይ ዓይነት እዩ ዝሕጊ እዚ? ሕጊ እዩ። ናትና ሕጊ ኣይኮነን እዚ። መደብ ደቂ ሓደ ልቢ ንጹር ሕጊ ኣለዎ። 4 ዓመት 5 ዓመት ዝገበረ ሕጊ ኣሎ። ንሃገራውያን ተኽብር፣ ንሃገራውያን ትሰግድ እምበር ኣይትነግድን እያ። ክነግድ ዝደለየ ከምዛ ናይ ዋልታ ኮይዱ ይንገድ፣ ላይክ የረ ስም ናቱ ይቐይር። ኣብቲ ጽንኩር ኩነታት እውን ክሰርሕ ብወግዒ ቻነል ክልተ መደብ ደቂ ሓደ ልቢ ተባሂሉ ቻነል ተዋሂብዎ እዩ። ኣይተጠቐመሉን ግን፣ ምኽንያቱ ንሱ በጋእዝያን ስለ ዝተመወለ ግን እሱ ኣለና ዋልታ ሃገር ተባሂሉ ብኣለና ይጽዋዕ ኣሎ። ስለዚ መደብ ደቂ ሓደ ልቢ ክብል ኣይፍቀዶን እዩ። ንሱ ዝገበሮ ደኣበሶ እዛ መደብ እዚኣ ኣይትሕተተሉን እያ። እሱ ዝሸቀጠሉ እዛ መደብ እዚኣ ኣይትበልዓሉን እያ። እሱ ደኣበሶ እዛ መደብ እዚኣ ኣይትሕተተሉን እያ። ጽብቕቲ ሓሳብ፣ ጽብቕቲ ከዓ ሽም ኣውፂኡ ኣሎ። በዛ ኣጋጣሚ ንጹር ክኾነልኩም መደብና መደብ ደቂ ሓደ ልቢ፣ እዚ መደብ እዚ ናይ ሄኖግ መደብ፣ መደብ ደቂ ሓደ ልቢ ቻነል 1 ክጅምር ከሎ ብኽቡራን ኣቦታት ኣዴታት ዝተዋህበ ሽም እዩ። እንታይ ንበሎ ተባሂሉ ከም መሳርሕቲ እሂን ምሂን ክንበሃል ክንተሓጋገዝ ባህርያዊ እዩ። ዝኾነ ወላ ዴሽካ ከውፅእ ተኮይኑ ግን በቲ ሕግታት ክኸይድ ኣለዎ። ካልእ ሕግታት ከውፅእ እንድሕር ኮይኑ ካልእ ሽም ከውፅእ ይደሎ። ብወግዒ እውን ሓቢረ እየ ንዕቢ። ንሃገራውያን ይኹኑ ኣይኹኑ ብሎክ ክገብር እንድሕር ኮይኑ ኣይፍቀዶን እዩ። ድልየቱ ገይሩ ክሰርሕ ይኽእል፣ ድልየቱ ሽም ከውፅእ ይኽእል እምበር ብመደብ ደቂ ሓደ ልቢ ብናይ ዕርዲ ተሓተቲ ይኮናን ክትፈልጥዎ ዘለኩም። ዕርዲ ናይ ውልቁ ሕቶ እምበር ካብ ናትና ሕጊ ወፃኢ ንሃገራውያን ብሎክ ዝግበር፣ ንሃገራውያን ምፅራፍ፣ ንሃገራውያን እዚ ናቱ ሕጊ እዩ። ኣነ ንህዝቢ ኤርትራ ክፀርፈለይ ስትረፍ ኢለኩም ክሓምየለይ ሰብ ኣይፈቱን እየ። ምኽንያቱ ፍልጠተይ ፍልጠት ህዝቢ ኤርትራ ስለ ዝኾነ፣ ሓይለይ ሓይሊ ህዝቢ ኤርትራ ስለ ዝኾነ፣ ዓቕመይን ሩሐይን ህዝበይ ስለ ዝኾነ፣ ንህዝበይ ክፀርፎ ስትረፍ ወይ ብሎክስ ክገብሮ ትረፍ፣ ኣነ እታ ዘላትኒ ሩሐይ ዓቕመይ ደበርክተሉ፣ ሞስኡ ከዓ ክፈልዮ እኳ እንተዘይከኣልኩ ወይ ከዓ ክፈልዮ እንተዘይከኣልኩ፣ ክብርታት ናቱ ግን ብልሳነይ ይዛረበሉ እያ። ካብዚ መደብ ደቂ ሓደ ልቢ ርኡይ ወይ ከዓ ፍልይ ዝበለ ጠባይ ዘለዎ ሰብ ግን ምእረምታ ሕጊ ድበሃል ኣሎ። ምእረምታ ሕጊ ገብር እያ። እታ ምእረምታ ካብ ገዛኻ ጽናሕ፣ ኣይጸልኦ ኣይጸርፎ፣ ኣብ ገዛኻ ጽናሕ እዩ። ምናልባት ኣብዚ ዝተፈጥረ ብዙሓት ሰባት እውን በዛ ኣጋጣሚ ክበርሃልኩም፣ ምስ ዕርዲ ተጋራጭኹም፣ ኣነ ምስ ዕርዲ ተጋራጭኹም፣ ዕርዲ ምስ ኦድየንስ ተባኢሱ ንጹር ክኾነልኩም ማለት እዩ። ናጻ ማይክ ስለ ዘሎ ምስ ኦድየንስ ከዓ እቲ ዝጸረፈ እውን ብጭብጢ ዝተተሓዘ ነገር ኩሉ ከዓ ንክዓርቕ እውን ፈቲነ እያ። ክዕረቕ ፍቓደኛ ኣይኮነን። ምስሊ ነታ ዝበልክዋ ቃል ኣነ የስግድ እምበር ኣይሰግደሉን እየ። ኦኬ፣ ንህዝቢ ኤርትራ እንድሕር ዘይትሰግደሉ ኮንካ ካልእ ክተስግድ እንድሕር ደሊኻ ካልእ መደብ ክትከፍት ኣለካ ኢለ። ከምዚ ናይ ኣረጋይ ሓጎስ እናተጻረፍካ ምኻድ የለን ኢለ ዋዲሐ ክነግረኩም። እዚ ህዝቢ፣ እዚ መደብ እዚ ናይ ህዝቢ ስለ ዝኾነ፣ ዕርዲ ዝጸረፈኪ፣ ዕርዲ ዝጸረፈካ፣ ዕርዲ ብሎክ ዝገበረካ ናይ ውልቁ ደኣ እምበር ብሕጊ መደብ ደቂ ሓደ ልቢ ኣይኮነን። ወጻኢ ካብዚ ሕጂ እውን ድሕሪ ሕጂ ክነግረኩም፣ ካብ ሶኒ ስጋዕ ዞኒ ኣነ ኣለኹ ናተይ እዚ። ተደልዩ ሽም የጠምቃ፣ ደንደን በላ፣ ሳሕል በላ፣ ዕርዲ በላ፣ ናቱ መሰለይ። ኣብ ዕርዲ ዝተፈጸመ ገበን ግን እዚ መደብ እዚ ተሓታቲ ይኮን። ዕርዲ ዝኣበሶ በደል ብናይ ዕርዲ ተሓታቲ ይኮነን እዚ መደብ እዚ። ኣይኮነን። ካብ ሕጂ ንጹር ክነግረኩም። ክኾነልካ ኩሉ ግዜ እንታይ እዩ? ዋላ ምስ ሸይጣን ትተዓራረኽ ኢኻ። ብዙሕ ነገር ሓሊፉ፣ ብዙሕ ነገር ሓሊፉ፣ ብዙሕ ነገር ሓሊፉ፣ ኣብ መወዳእቱ ክኸውን ኣይከኣልን። ስለዚ ነብስኻ ኸኣ ምቅብጣር ዝበሃል የለን ኣብዚ። ብሕጊ ንህዝቢ ተገልግል ጽቡቕ፣ ኣይተገልግልን ግን ካልእ ሕቶ ተለካ ካልእ ኢኻ ትገብር። እልፊ ማሕበር ለማኖ ትግራይ ዝመወሎም ኣብኡ ዝጻረፉ እንታ ኣዴኻ፣ እንታ ኣዴኻ ኢልካ ምስኦም እንድሕር ነቲ ተኸታታሊ መደብ ደቂ ሓደ ልቢ ክትሰርዖ እንድሕር ኮንካ፣ እዚ ካልእ ቁንቁኛ። ደው ኢለ ዝዛረብ ደኣ እምበር፣ ሕሹኽ ሕሹኽ ኢለ ዝዛረብ ሰብ እውን ኣይኮንኩን። በዚ ንጹር ክኾነልኩም። ውላድኩም እየ፣ ሓውኹም እየ፣ ወድኹም እየ። እዚ መደብ እዚ ናይ ህዝቢ ኤርትራ እዩ። ሕጂ እውን ኣነ እውን ውላድ ህዝቢ ኤርትራ እየ። ንህዝበይ የገልግለሉ ዳ እዚ መደብ እዚ እምበር ክስዕስዓሉን ክፍለጠሉን ኢለ ሓሲበ ኣይፈልጥን እየ። ዓቕመይ ከበርክተሉ ክንድዛ ጽፍሪ ኢደይ። እጃመይ ከበርክት እንድሕር ኮይኑ ኸዓ ብዘይ ተጉላባነት፣ ብዘይ ዝኾነ ይኹን ምኽኒትን ምስምስን ከዓ ከገልግል ኣለኒ። ጌጋ እፍጠር እንድዩ፣ ንምንታይ ነቐፌታ ነብሰ ነቐፌታ ንብል? ነቐፌታ ነብሰ ነቐፌታ እንድሕር ንብል ኮይና ጌጋ ከም ዝፍጠር ስለ ዝኣመንኩ እየ። ንሱ እውን ብኸምኡ ከም ዝኸይድ ሕግታት ተዋሂብዎ። ተነቒፍካ ኣብ ግቡእ መዓላኻ እንድሕር ዘይተውዕል ኮንካ ግን ሓድሽ ተልእኾታት ግን ኖርማል ሰብ ብደገ ዝመፀ ናቱ ሕጊ ከጥብቐልካ ክእል እዩ ድልየቱ። ሓቂ ግን ኣይኮነን። ካብቲ እቲ መሳርሕትኻ ዝመኽረካ ዝምዕደካ ኣማኻሪ ዘይብሉ ሰብ የለን። ፕረዚደንት ኣማኻሪ ኣለዎ፣ ኣነ ኣማኻርቲ ኣለዉ፣ ኣነ እውን ከማኽር እኽእል እየ ንሰባት ብዓቕመይ። ኣማኻሪ ዘይብሉ ሰብ ኣብዛ ዓለም የለን፣ በጀካ ሰማይ ምድሪ ዝፈጠረ ኣላህ ወይ ኣምላኽ። ሰዓብቲ ከማን ኣለዎ፣ ሃዋርያ ንብሎም ወይ ከዓ ነቢያት ንብሎም ማለት እዩ። ስለዚ ኣብዚ ዝሓለፈ ሽግር ምስ ህዝቢ ብሎክ ተጌርካ ኣይኮነን እቲ ብሎክ፣ ብሎክ ክገብር ይኽእል እዩ ዝረበሾ ሰብ። ጸርፊ ንሃገራውያን፣ ብሎክ ንሃገራውያን ግን ኣይፍቀድን እዩ ኣብ መደብና መደብ ደቂ ሓደ ልቢ። ንምንታይ ኢለ ድየ ደኣ ከፊተዮ? ኣንጻር ዓመጽትን ሓሰውትን፣ ኣንጻር ከዳዓትን ጠላማትን ደው ክንብል ንህዝብናን ሃገርናን ኢልና ኮይና ከፊትናዮ እዚ መደብ እዚ። ወልፊ ዘለዎ ኣሎ ድዩ ኣብዚ መደብ እዚ ክስዕስዕ ኢሉ ዝመጽእ? ደኺምኩም ውዒልኩም ኮፍ ኢልኩም ኣይትሓድርን ዲኹም ምሳይ? ኣነ እውን ደኺመ ውዒለ ምሳኹም ኮፍ ኢለ ኣየምስን ድየ ኣይሓድርን ድየ? ነዚ ዓንተወይ ክንዛረበሉ ዝጸንሓና ሕድሪ ኣቦታትና ዕጥቂ ዓጢቕና ንመጻኢ ወለዶ ክነረክባ እዛ ሃገር እዚኣ ኸኣ ሓፋሽ ይንቃሕ ይወደብ ሓያል ስነ ኣእምራዊ ኣብ ሕብረተሰብና ንምቋም ወይ ንምምዝጋብ እዩ እዚ መደብ እዚ ናትና ተኸፊቱ። ክኽፈት ከሎ እዚ መደብ እዚ እውን ብረብሓን ብተፈላጥነትን ኣይተኸፈተን ክትፈልጥዎ። ካብቶም ቀዳሞት ቻነላት ዝጀመረ እዩ እዚ መደብ እዚ። ኣብ ጽንኩር ኩነታት ዝነበረሉ፣ ንትምክሕቲ ኢለ ኣይኮንኩን ኣነ፣ ወይ ከዓ ክጀሃረሉ ኢለ ኣይኮንኩን። ኣብ ጽንኩር ኩነታት ሰብ ኣብ ስሪኡ እናሸነ ከሎ፣ ተሓቢኡ ዕርዲ ዶ፣ ተሓቢኡ ደጀን ዶ፣ ተሓቢኡ ናቕፋ ዶ ኢሉ ሰብ እናጸሓፈ ከሎ ሽሙ ገዲፉ፣ እዚ መደብ እዚ ግን እጃመይ ከበርክት እየ ኢሉ ንህዝብን ሃገርን ብዓውታ ፊት ንፊት ዝገጠመ ሜድያ እዩ። እዚ ሜድያ እዚ ኸዓ እጃሙ ከበርክት ከኣ ንህዝቢ ሒዙ ኸዓ ዓቕሙ ኸዓ ኣበርኪቱ እዩ። ሶሻል ሜድያ ነናቱ ተራ ኣለዎ። ተራ ስለ ዘለዎ ኸዓ ብታራ ናትና ኸዓ ዓቕምና እጃምና ኣበርኪትና ኢና። ንሃገራውያን ሜድያ ንምዕውን ከቢድ ዝኾነ ኣበርክቶ ጌርና፣ ትደዓኑ ኸዓ የዕኒና ኢና ምስ ህዝብና ኮይኑ። ኣንጻር ሃገራውያን ደው ኣይንብልን። ሕጂ እውን ክቕጽሉ እዮም፣ ክንቅጽል ኢና። ስለዚ ኣብዚ ዝነበረ ኩሉ ግዜ ናይ ህዝቢ ዝነበረ ንምዕራቕ ተባሂሉ ተፈቲኑ እውን ንምዕራቕ እውን ኣይተኻእለን። ንምንታይ እዩ ነቲ ኦድየንስ ዘሎ እቲ ህዝቢ ግምዕ ኢሉ እንድሕር ኮይኑ 20 ሰብ 10 ሰብ ኣነ ሓደ ሰብ ከማን ብዘይ ዝኾነ ይኹን ክጎድለና ኣይደልን ከምዚ ደሽካ ክብሎ ዝጸንሐ። ዋይ ንምንታይ ይኸይድ ሰብ እንታይ ኮይኑ ጸገሙ ትረኽቦ ኣለካ። ነቲ ሽግር ክትፈትሖ ከዓ ምስቲ ዝተባእሰ ከዓ ወይ ከዓ ክትዓርቆ ክትፍትን ኣለካ ሰብ ስለ ዝኾነ። ከም መራሒ መደብ ኣነ 1100 ጌጋ ኣለኒ፣ ክተዓጻጸፈሉ ግን ኣለኒ ንጌጋ። ኣሽሙር ጽሒፈ ኣነ ንዓኻ ኣይኮንኩን ንዓኺ ኣይኮንኩን ክብል ኣይኮንኩን። እንታይ ደኣ እታ ዘላ ጌጋ ክእርመላ ጥራይ ግን እዚኣ ተጋግየ። እዚ ከማን ዓቃል ኮይነ እየ ድብለኩም ኣነ። ሓደ ሓደ ግዜ እኮ ኣብ ስምዒት ኣትየ ኣነ። ሓደ ሓደ ግዜ ክትድውለይ ከለኹም ተቕልቡለይ ዶ? ኣይትደውሉ እንዳበልኩ ሰብ ተደዊሉሲ ኣብ ስምዒት ኣቱ። ዋይ? ምኽንያቱ ምስቲ ጻዕቂ ከዓ ኣነ ስምዒታዊ ክኾን ከዓ ባህሪ ሰብ እዩ። ስለዚ ኣብ ከምዚ ተዓጻጺፈ ግን ምስ ህዝበይ ኮይነ ክመልሶ ይደለኒ ነቲ ጌጋ። ድርቕ ኢልካ ከም ናይ ከውሒ ስቕ ኢልካ ኣይክየድን እዩ። ስለዚ ካብ ሕጂ ብወግዒ እዚ መደብና መደብ ደቂ ሓደ ልቢ ሕጊ ኣለዎ። እቲ ሕጊ ግን ንሃገራውያን የኽብር፣ ንሃገራውያን ይሰግድ፣ ንሃገራውያን ይሓሊ፣ ንሃገራውያን ይጉስጉስ፣ ንዘይሃገራውያን ብውልቂ ይኹን ብሜድያታት ንምዕናው ከዓ ለይትን ቀትርን ደው ዝበለ ሜድያ እዩ። መደብ ደቂ ሓደ ልቢ ከዓ በሃል። ምስዚ መደብ እዚ ተኣሳሲረ ክሰርሕ እየ ዝበለ ሰብ ኦኬ፣ ወሸለ ደብሬኒ ተተረኺቡ። ኣነ ከምቶም ላይክ ቪውስ ክኣርግ ውዕል ኣይኮንኩን። ከምቶም ናይ ሓደ ኢንተርቪው ገይረ ወይ ከዓ ናይ ሓደ ኣልዕል ኣቢልካ ዓዲ ሃገር ድርሃፅሉ ዝሸይጥ ኣይኮነን እዚ መደብ እዚ። ካብ ዝኾነ ይኹን ናይ ሕልና ክብሪ ዘለዎ መደብ እዩ እዚ መደብ እዚ። ንትምክሕቲ ኢለ ዘይኮንኩ ብጻዕዳ ልበይ ኣነ ኤርትራዊ ኣብ ውሽጠይ ግን ኤርትራዊ እየ። ነቶም ብመልሓሶም ደቂ ኤረይ እንዳበሉ ላይክ ቪውስ ክኣሪ ዝሓድር ሰብ ኣይኮነን እዚ መደብ እዚ። ሓቂ እዩ ግን ሃብታም እየ ብሕልናይ ነዚ ህዝቢ እዚ እንታይ የበርክት እንታይ ይገብር ግን ብሕልናይ ሃብታም እየ ኣነ። ከምዞም ንሪኦም ዘለና ኣቦታትና ክዳኖም ዘይቀየሩ ብሕልንኦም ሃብታማት ከምኦም እኮ ዋላ እንተዘይኮነ እዚ መደብ እዚ ግን ኣብዚ ናይ ስስዕቲ ዘመን ኣብዚ ናይ ተበላዕትነት ዘመን ኣብቲ ኣነ ኣነ ዝበሃል ናይ ትምክሕቲ ዘመን ግን በታ ዓቕመ ደላትኒ ንእሽተይ ኣበርክቶ ነተን ዝገብረን ወፃኢታት ባዕለይ እናሸፈንኩ ግን ጉዕዞ ይጓዓዝ። ኣነ ኣነ ክብል ኣይደልን እየ። ኣነ ኣነ ድብል ኣብቲ ግንባር ኮፍ በል። እዚ እውን ናተይ ጭርሖ እዩ። ኣነ ኣነ ዝብል ግንባር ቡሬ ክሰፍር ኣለዎ። እሶም ከማን ኣነ ኣይበሉ፣ ንሕና እዮም ዝብሉ። ስለዚ ምናልባት በዚ ብኣምሆይ ዝተፈጥረ ዝበልኩኹም ዋላ ምስ ብዙሓት ሰባት እውን ገለ መለ ተፈቲኑ እዩ። ብቐንዱ ግን እዚ ንህዝቢ ምኽባርን ንህዝቢ ምእላይን ደኣ እምበር ንህዝቢ ምጽራፍን ወይ ከዓ ንሃገራውያን ምንሻውን ግን መደብ ደቂ ሓደ ልቢ ሕጊ ናታ ኣይኮነን። ምናልባት ከም መሳርሕቲ ጎኒ ጎኒ ክንከይድ እንድሕር ጸኒሕና ምስ ሓደ ሰብ እዎ እንድሕር ዘይእረም ኮይኑ እንድሕር ዘይእሎ ኮይኑ ግን መዕለቢ ትገብረሉ ኢኻ። ካልእ ሽም ከውፅኦ ክእል እዩ ሕጂ ዕርዲ ከም ድልየቱ። ዋላ በታ ደላታ መደብ ደቂ ሓደ ልቢ በል። ግን ተሓታቲ ኣይኮነን እዚ መደብ ናትና። እዛ ሽም እዚኣ ናትና እያ። መደብ ደቂ ሓደ ልቢ ናይዛ መደብ እዚኣ ደኣ እምበር ንማንም ሰብ ትወሃብ ኣይኮነትን። ሬድዮ ዛራ ኣሎ፣ ሬድዮ ድምፂ ሓፋሽ ኣሎ። ናይዛ መደብ ደቂ ሓደ ልቢ መራሕኻ ኣነ እየ። ኣብዚ መደብ ናተይ ዝተፈጥረ ጌጋ ተሓታትኻ ኣነ እየ። ዛትስ ዋይ ኣነ ኣርእስቲ ውፅየ ኣርእስቲ ዛዚመ ክኸይድ ዝደሊ። ተሓታቲ ኣነ ስለ ዝኾንኩ ብህዝብን መንግስትን እታ ደውፃኽዋ ኣርእስቲ ሰብ ብጌጋ ከይርድኣ መዛዘሚ ገይረላ ክኸይድ ኣለኒ። ናተይ ሕጊ ናተይ ቅዲ እዚ። ስለዚ ኣነ ፍርሃት ናይ ህዝበይ ስለ ዘለኒ፣ ክብሪ ናይ ህዝበይ ስለ ዘለኒ ኸዓ ንህዝበይ በቲ ድመስሎ ገይረ ኸዓ ከቕርበሉ ክኽእል ኣለኒ። ኢለኩም እየ ቅድሚ ሕጂ እውን ዓመት ይኹን 2 ዓመት ኩልኹም ክትጸልኡኒ ትኽእሉ ኢኹም። ኣብ መጨረሻ ግን ክትፈትዉኒ ኢኹም። ሓቅን ቅንዕናን ሒዙ ድኸይድ ሰብ ኣብ መጨረሻ ፍቶ እምበር ኣይጽላእን እዩ። ብቕንዕናይ ከዓ ነተኣማምን። ብሃገረይ ብግንባረይ ጻሕ እብል እየ፣ ብህዝበይ ብልበይ ጻሕ እብል እየ። ካብኡ ሓለፈ ተረፈ ነቲ ሓሽላኹን ሓሳውን ከዓ ትሚላ ኣይርእን እየ። ቀሺ ይኹን ኮነሬል ዋላ ጳጳስ ኢለኩም እዩ ሕጂ። ነዚ ህዝቢ እዚ ክሰግደሉ ድኽእል ደኣ እምበር ክነግደሉ ድኽእል ሰብ ኣእዳወይ ኣጣሚረ ድርኢ ኣይኮንኩን። ከም ሄኖክ ቀትሪ ይምጻእ ለይቲ ይምጻእ ኣነ ኣይቅየርን። ቀዳማይ ስትራተጂ ናይዚ መደብ፣ መደብ ደቂ ሓደ ልቢ እውን እዚ እዩ፣ ካልእ ኣይኮነን። ብቡምባ ብምዝራብ ኣይኮነን። እዚ ናይ ቃል ስለ ዝኾነ እሞ ንህዝቢ ከዓ ብኸመይ ተረድኦ፣ እዚ እውን ሓደ ካብቲ ንህዝብኻ ትህሉ ኩነታትካ ተረኻኽቦ ወይ ከዓ መራኻኸቢ ትጥቀመሉ ሶሻል ሚድያ እዩ። ኣንጻር ናትና ሚድያ ግን ምስ ናይ ጸላእቲ ሚድያ ድተዓራረኽ ወይ ምስኦም ድማ ጻድቕ እንድሕር ኮይኑ ሰብ እሱስ ኣላታ። ምምጽዳቕ ዝበሃል ግን ኣብዚ ገዛና የለን። ሓቂ እዩ፣ ነዚ ህዝቢ እዚ ሒዝካ ኩሉ ሻዕ ትሕበን ትኾርዕ እምበር ስኽፍ ድብለካ ነገር የለን። እዚ መደብ እዚ ናይ ህዝቢ እየ ክብለኩም ከለኹ ናይ ህዝቢ ሕጂ ንኸዓኑ ንዝኸይዓኑ ንኸዓኑ ዘይተገብረ ነገር የለን። ብውልቃውያን ይኹኑ ብግሩፕ ይኹኑ ዘይተገብረ ነገር የለን። ኣብ መጨረሻ ግን ኢለኩም ሓቂ ዝሓዘ ይዕወት እምበር ኣብ ሰንከልከል ኣይብልን። ኣነ ኸዓ ደኺመ ማይክ ተዘይገዲፈ ብግሩፕ ይምጻእ፣ ብዓዲ ይምጻእ፣ ብበለካ ልኽዓካ ይምጻእ፣ ብምወላ ናይ ወያነ እንኳን እዚ መደብ ዘይዓነወን ፍልጥ እየ። ነጊረኩም እየ፣ ሕጂ እውን ደው ኢለ ዝዛረበሉ እየ። ብኢትዮጵያ ከማን ሚልዮናት ሚልዮናት ዝተመወለሉ ነዚ ሶሻል ሚድያ እዚ ለይትን ዓየምሉ እዮም፣ ለይትን ቀትርን ከፍ ኢሎምሉ እዮም። ምንም ተኣምር ግን ኣነ ሕቆይ እንግድዓይ ሕልናይ ዕጥቀይ ኩሉ ህዝበይ ስለ ዝኾነ ኸዓ ሓንቲ መዓልቲ ተሰኪፈ ኣይፈልጥን እየ። ኣንጻር እንድሕር ክትዓጥቕ ኮንካ ኸዓ ወለቕ ዘለቕ ዝበሃል የለን። ቅንዕና እንተሒዝካ ንኹሉ ድልው ክትከውን ኣለካ። እዚ ጭርሖ ናተይ እዩ፣ ብኸምኡ ኸዓ ክጓዓዝ እየ። ኣነ እታ ዝበልኩኹም ናተይ ሓንቲ ዕላማ ነይራትኒ። ነዞም ሓሰውትን ከዳዓትን ነዞም ማሕበር ለማኖ ትግራይ ቀዳማይ ማይ ክኸፍት ከለኹ ብሓሶትን ናቶም ዕሱባትን ኣብ ልዕሊ ህዝብና ዝዝርጋሕ ዝነበረ ፕሮፓጋንዳ ኣንጻር ናቱ ደው ክብል እየ። ስጋብታ ካብ ገምሃሎ ዝወፁ ኸዓ ማይ ክሕዝ እየ። ካብኡ ግን ካልእ ናብራይ ክገብር እየ። ጭርሖ ናተይ እዩ። ስለምንታይ እዩ እንተ ደኣ ኢልኩምኒ፣ ኣነ ነቲ ከበርክቶ ዝኽእል ደኣ ከበርክት ኣለኒ እምበር፣ እዚ ስቕ ኢልካ ንኽፍለጥ ኢልካ ደድሊ እንዴድሊ ቃላት ምዝራብ ወይ ኣብ ቢዝነስ ዓለም ተዋፊርካ 30,000 ስም፣ ሄኖክ ሓንቲ ሽም ኣላትኒ። ዋላ ምስ ማሕበር ለማኖ ትግራይ ብሄኖክ እየ ዝፍለጥ። ኩሎም ዘመሓላልፎ ኣብቲ ናቶም ቻነል ኣትየ ብሄኖክ እየ ዝኣቱ። ሄኖክ እየ። ሄኖክ እታ ደበርክታ ሓንቲ እያ። ኣሽማት እናቀያየርካ፣ ፌስቡክ እናቀያየርካ፣ እዚ ንዓይ ኣይሰርሓለኒ። እቶም ከምኡ ዝገብሩ ከማን ፎርጅት ኤርትራውያን እየ ድብሎም። ቅድሚ ሕጂ እውን ነጊረኩም። ኣስማት እናቀያየሩ፣ ኣስማት እናቀያየሩ፣ ሽሞም እናቀያየሩ፣ ስእሊ ስእልካ ፎርጅት እናገበሩ ኣብ ውሽጥና ኣሳሰይትን ወይ ከዓ ተለኣኣኽትን እቶም ቀንዲ ካብቶም ጸላእትና እቶም ናትና እዮም ዝኸፍኡ። ምኽንያቱ ምስቲ ናቶም ስለ ዝኸዱ ዘለዉ። ስለዚ ሕጂ እንታይ እዩ ኩሉ ግዜ እታ መደብ ደቂ ሓደ ልቢ ትብል ኣብታ ናይ መዛዘሚ ክበካ ከም ናይ ደሽኪ ግን እዚ መደብ እዚ ተሓታቲ ኣይኮነን ዕርዲ ብዝበሎ። ድሕሪ ሕጂ እውን ዕርዲ መደብ ደቂ ሓደ ልቢ እንተዘይበለ ተመራፂ ኸውን ትርር ዝበለ መደብ ደቂ ሓደ ልቢ እንተዘይበለ እዚ መደብ እዚ ተደልዩ ዛራ ቀይረላ፣ ተደልዩ ድምፂ ሓፋሽ ቀይረላ፣ ተደልዩ ድሌቱ ይግበረላ። ስለዚ ሲ ብወግዒ ግን እዚ እዩ። ስለዚ ካብዚ ሎሚ ግን ምናልባት ከምዚ ዝብለኩም ሱቕ ዋላ ብኡ እንተቐጸለ ጽቡቕ፣ ተዘይቀጸለ ግን ገበን ተገይሩ ግን ኣነ ተሓታቲ ኣይኮንኩን። ሪስፔክት ተዘይገይርካ ኣነ እውን ተሓታቲ ኣይኮንኩን በዚ ማለት እዩ። ስለዚ እቶም ትድውሉ ዘለኹም ዓቕሊ ግብር ኣብሉ፣ ክበኩም እየ ዕድል። ሕራይ ወዲ በርሀ ክበካ ዕድል። ሃሎ። ሃሎ ወዲ በርሀ። ሰላም፣ ከመይ ኣምሲኹም? እግዚኣብሔር ይመስገን፣ ከመይ ኣምሲኻ? ሽሙ እንጂ ኮይኑ እርክቦ ክብረክብ ርከቦ ኣይክእሎን እዮም እንዳበልና ሲ። ድሕሪት ክንዛረብ ኢና ክንኮርዕ ሓሲብና። ኩሉ መልዒሾሞ በዓል ወዲ ሃብተ ሓደ ዛረብ ነይሩ፣ በዓል ደስኪ ኳዕ ከላ ከላ ትግርኛ ተወዲኡ። ደሓን ተረፈ ከዓ ኣይሳእኒ። በርቲዖም። ሕጂ ዝኾነ ኮይኑ ደስ የብለካ ከምዚ ኢሎም ብርቱዓት ምዃኖም። ግን ብሓፈሽኡ ከምቲ ዝበልኩሞ ተዓፅያ እታ ጉዳይና። ንሕና ኣብ ቤለው ቤለው ኣይንኸይድ። መጀመርያ ኣብ ዝኾነ ሎሚ ዘይኮንኩ ዝብሎ ዘለኹ ምስ ካልእ ከይምሰል፣ ዋላ ዝስምዓት ዝነበረ ኣብ ዓሊ ዶ ዶክተር ዶ ገለ ዶ ኢልና መንግስቲ ዘይበሎ ቀቅድሚ ማይ ግመ እምበር ቀቅድሚ ግመ ማይ ኣይከይድ፣ ንርግእ ንበል እየ ዝብል። ዝኾነ ዝመፀ እንተመፀ ከምቲ ዝተባህለ ተወዲኡ እዩ። ኣብዚ ናይ መደብና ክንምለስ፣ ንሕና ቀፀልቲ ስለ ዝኾንና ኩሉ ግዜ፣ ከምቲ ዝተባህለ ሰብ ይኽፈል፣ ሰብ የልግስ፣ ሰብ ይመውት፣ ሰብ የላግስ። ስማዕ ኣለኹ ዶ እንታይ ዝፀገም ዘሎ? ኣነ ሰምዓካ ኣለኹ ንፁር፣ ቀፅል። እወ፣ ሕጂ ሰብ ክሳብ ዘሎ ብኸምኡ ካይበቐደሙ ነባሪ መንግስቲ የልቦን፣ ነባሪ ህዝቢ እምበር ነባሪ መሬት እምበር ዝበሃል መሬት ያውድዕዮ። ብዕላማ መሬትን ሃገርን ኢና ንራኸብ፣ ብሕግን ስርዓት ከዓ ንነብር። ስለዚ እቶም ስንኩፋት ከዓ ኩሉ ግዜ ዓሻ ሰበይቲ ወዲ ሓፍታስ ወዲ ሓምታስ ዘይወዳ መስላ ኢሎም ኩሉ ግዜ ዕማት ኣብ ውሽጢ ሃገር ዝርከብ ውድቀት፣ ባእሲ፣ ዕግርግር ይምነይዎ እኳ ኣድየ ኣሎ ኮይኑ ኣብ ሃገርና ኣድየ ኣሎ ኮይኑ እምበር ንመን ግን ምጎድአ? ንዓና ድሕሪ ኤርትራውያን ኮይኖም ደሓን እዚ ኣኽሎ ኣብዚ ገዛ ከምዚ በዓል ደሽኪ ክብሎ ዝፀንሐ ኣነ ብዙሕ ምስ ድየ ኣለዉ ሰባት ሕጂ ብድሕሪት ምዝራብ ሕማቕ እዩ፣ ነውሪ እዩ፣ ትርጉም የብሉን እምበር ኣነ ዝተዓዘብክዎ ክልተ መሰረታዊ ነገር ኣሎ ኣብዚ ገዛ እዚ ማለት እዩ። እስኻ እንተኾንካ እውን ደስ ኣይብለንን ኣነ ኮሎኔላት ጀነራላት በለና ቀርድደና ድሓን ቀሺ ዶ ጳጳስ ዶ ኣይንበል፣ እሶም ናይ ሃይማኖት ጉዳይ ስለ ዝኾኑ ከም ልምዲ ብዘይ ቃል ዓለም። ስለዚ ከምቲ ዝበልካዮ እዚ መደብ እዚ ተሓታቲ እስኻ ስለ ዝኾንካ በዓል ውራይ እዩ እምበር ሃራም ከበሮ፣ ባንዲ፣ ኣቓዓይ፣ ሳዕሳዓይ፣ ሓጋዛይ ደኣ እምበር ኩሉ ርሑስ ጋማ ኢሉ ዝሃድም እዩ። ባእሲ ተኾነ ከዓ በትሪ ርእዩ ዝኸይድ እዩ። ከምቲ ዝበልካዮ እዚ ጉዳይ እስኻ ትሕተተሉ፣ እቲ ናሃየን ከዓ እቶም ደቂ ሃገርን ሓላፍነት ዘለናን ከዓ ክፉእ ኣይንደልን። ኣብ ናይ ዕርዲ ኹን ኣብ ናይ ሓደ ኹን ኣብ ናትካ ኹን ዝኾነ ኣብዚ መስርሕ ክኸይድ ዝፀንሐ ንፀምቆን ንረኽቦን ዘለና እዚ መደብ እዚ ንዕላማ እዩ። ብዓቕሚ ኢኹም ፈፈው ትብሉ ዘለኹም ብዕላማ። እዚ ዕላማ እዚ ከራኽበና ከዓ ንኩልና እዞም ኣብዚኣ ንራኸብ ዘለና ንወዲ ሃብተ ይፈልጦኒ፣ ንኺድ ንኺድ ኣይፈልጦ፣ ተወልደ ይፈልጦ። ሎምስ ከማን መሻኣላ እፍርዮም፣ ደሽኪ መዓት ኣጉባዝ እዮም ዘለዉ። ጀሚላ ጥራሕ ዘላ ትከራተት ካብዘን ደቂ ኣንስትዮ እንድዒ ዝኾነ ኮይኑ ሕጂ እንታይ ክብል እዚ ገዛ መራኸቢና እዩ፣ ብርግፅ መፋቐሪና እዩ። ካብዚ ተበጊስና እውን ኣብ ተባሂልና ወይ ቴሌፎን ተቃየርና ክንላለ ግቡእና እዩ። እንተኾነ ንኻልእ ሃልክን ንኻልእ ዝሕፍር ኣነዋሪ ስራሕን ክንጥቀመሉ ኣይግባእን። ከምኡ ግበር ስለ ዝኾነ እርፋን ፃባ ዘለዎ ጓጉድ ማይ ወደአ። ንሕና ደቂ 70ን ደቂ 21 ኣብዚ ሰብኣይ ደልየን ከም ዝመፃ መሲልና ኣብ ምትላል ካብ ጭርቃን ዝሓለፈ ኣብ ስዑድ ዓረብ ኣለዋ እሞ ኣብ ገለ ኣለዋ ከትእወን ስለ ዘሎ ኢልካ ዘይስኻ መሲልካ ምቕራብ ንባዕሉ ዘይሓላፍነታዊ ሃገራዊ ባህልናን ኣይኮነን። ትማል ክንዛረበሉ ነይርና። ካልኣይ ነገር ከዓ ከም ውድብ ህዝባዊ ግንባርን ከም ህዝቢ ኤርትራን ሰውራ ኤርትራን ብመትከል ዝኹንኖ ነውራም ኣንነትን ኣብ ልዕሊ ብፃይካ ግፍዕን በለፅን ኩሎም ከምዚኦም ዝኣምሰሉ ዝሓለፈሉ ትንፋስ ዝተብዕለፈ ክኾኑ ክእገዱ ዘለዎም እዮም። ብርግፅ ኣብ ውትህድርና ይኹን ኣብ ሕክምና ኣብ መገሻ ይኹን ኣብ ዝኾነ ነገር ተራኺቦም መውስዎ ይገብሩ እዮም ሰባት። ኣቦታትና እውን ዋል ወሃቡ ዋላ ኣብ ዕስክርና ከይዶም ዋላ ኣብ ኣውቶቡስ ምስ ገሹ ዋላ ኣብ ሕክምና ምስ ሓመሙ ዋላ ዝኾነ ኣብዚ ተፋሊጥካ ምውሳብን ክልተ ፆታ እንድሕር ኮንካ ሓዳር ምምስራትን እቲ ቀንዲ ዝምስገን እምበር ዝነዓቕ ኣይነበረን። ካብኣ ሓሊፉ ግን ከምዚ ትማል ክጥቀስ ዘምሰየ ንብሎ ዝነበርና ሓደ ካብቲ ጉዕዙይ ባህልና ኣብዚ ገዛውቲ ዝጥቀመሉ ኣብዚ ምስ ተላለየና ዘይስና መሲልና ዘይዕድሜና መሲልና ስእልና ቀይርና ንገብሮ ምትላል ካባይ ጀሚርካ ሓደ ካብቲ ነውሪ እዩ። ረኣዩኒ ረኣዩኒ ትብል ነፍሲ ክትሕባእ ኮላ ትሽገር ኢሎም። ንዓይሲ እዚኣ ኣነ ክመስል ተደልየ ሎሚ ወዲ 67 ሰብኣይ ወዲ 40 ኮይነ ንሓንቲ ተታለልክዋ ኣየፀብቐለይን ወይ ተታለለትኒ ኣየፀብቐላን። ኩይንኡ ዘሎ ጉዳይ እውን እንተሎ ቁርኒት ሂቦም ዝተላእኹ ዝመስሉ ዓድና ኩርዓና፣ ኣነ ዓደይ ኩርዓኒ፣ ትውልዲ ዓደይ ኤርትራ ሃገረ ኤርትራ ደይ ክኸውን እውን ተኾንኩ ፀገም ኣይነበረን ድሕሪ ሃገራዊ ኮይኑ። በዚ ትግራይ ተወሊዱ ትግራዋይ እዩ። ካብ ባድመ እኒአው ኩሉ ትግራይ ዝብልዎ ኣለዉ። ኣድጊ ዘይብሉ በቕሉ ንዕቕ። ካብ ትግራይ ንኒአው ክሳብ ዓዲ ነብሪት ክሳብ እንዳሊሎ፣ ካብ ትግራይ ካብ ባድመ ንኒአው ኤርትራ ይብቐኑ። እቲ ብሉፅ ኤርትራዊ እቲ ሕዋስ ዘይብሉ ምኩሕ ጅግና ኤርትራዊ ክፈልጡ ኣብ ከምዚ እውን ገለ ሰምዐ። ካልእ እውን ኣብዚ ተጋደለን ኣብ ጀብሃ እዩ ነይሩ፣ ኣብ ገለ ወደ ገባ ኣይንበር ሰብ። በዓል ወዲ ጣባ ግዳ ምህሮም ኣለውን፣ በዓል ተስፋጽዮን ግዳ ዕንድርሉ ኣለውን፣ በዓል ኣረጋይ ሓጎስ ዘዛረቡ ኣለውን። ናይ ጀብሃ ዝነበረ ዶ ኣብ ከምዚ ዝነበረ ዶ ካብ ሕመቕካ መሸፈኒ ነቲ ሰብ ፀገም ምፍጣር፣ ነቲ ዝዋሳእ ዘሎ ምድኻም ናይ ፀላእቲ መስርሕ ብቐጥታ ይኹን ዝተዘዋወረ ተረዲእካ ከይተረዳእካ ንዝግበር እውን ኣሉታዊ ስራሕ እዩ። ፈሊጥካ ተኮይንካ ብርግፅ ኣሕትተካ እዩ። ዘይፈለጥካ ተኮይንካ ከዓ ክትእረመሉ ግባኣካ እየ ዝብሎ ኣነ ከምዚ ዓይነት ሰብ። ኣባይ ከይተረፈ ዝመፀን ዝሰንዘረን ስለ ዘሎ ኣብዚ ቦታታት እዚ ከዓ እዩ። ንክስቶ ላይክ ንግበረሉ፣ ንክስቶ ላይክ ኣይበረን። ኣለ፣ ኣላ፣ ትግርኛ ከፅሪ ይኮንኩን ኣብዚ ገዛ ዝመፅእ ዘለኹ። እጃመይ ክፅወት ብሂገኩም፣ ነቲ ብሁግ ዝኾነ ስራሕኩም፣ ነቲ ብሲና ዝሰገረ ኣብ እስራኤል ኮይኑ ገና ሃገሩ ከይከሓደ ዝስዋእ ዘሎ፣ ኣብ ሆላንድ ዘሎ፣ ኣብ ጀርመን ዘሎ፣ ኣብ ኣሜሪካ ዘሎ፣ ኣብ ዝሃለዋ ሃልዩ ኣብዚ መደብ ደቂ ሓደ ልቢ ዝራኸብ ዘሎ ክቡር ኤርትራዊ ንዕኡ ብሂገ ዝመፅእ ኣነ ከማይ ከዓ እቲ ሓደ። እንድሕሪ ኣነ ወይ እቲ ሓደ ዘይክውን ተዛሪቡ ወይ ብቐጥታ ወይ ከዓ ብውሽጢ ኣቲኻ ደው ኢልካ፣ እዛ ከምዚኣስ ሸለል ኢለካ እምበር ኣይከምኣን እያ፣ ኣይውዕሎን እያ። እቲ ዓመተ ምህረት ኣይሱ፣ እቲ ታሪክ ኣይሱ፣ ስለዚ ታሪክ ተጎብጥ ኣለኻ ክትብሎ ግቡእ እዩ። እንድሕር ታሪክ ተጋግዩ ዘገድሰካ ኣብቲ ርእስቲ ድዩ ዋላ ነቲ ሰብ ኢኻ ኣበይ ዓዱ እንታይ እዩ ነይሩ፣ ሃዳሚ፣ ደፋር፣ ተባዕ ክትብል። 40 ዓመት ኣብ ደገ ጌርካ፣ 30 ዓመት ኣብ ደገ ተሓቢእኻ፣ ትማል እውን ሓንቲ ከየበልካላ ነዚ ሃገር መፂእኻ፣ ምምፃእ ንወፃኢ ኮንኩን ንእግሪ መንገደይ ዝብል ዘለኹ። ሰብ መግዛእቲ ሃይለ ስላሴን ቅድሚኡን፣ ብፍላይ ኣብ ግዜ ሃይለ ስላሴ ሰብ ተሰዲዱ እዩ። ምስ ተሰደኻ ንሃገሩ ኣገልጊልዋ እዩ። ተመሊሹ እውን ተጋዲሉ። ሕጂ እውን ሃገር ገለ እንተዝመፃ እዚ ዝኸይድ። ከምኡ ማለት ኣይኮንኩን ክንርዳእ። እቶም ከምዚ ዝብሉ ዝዋራዘዩን ዝዋራዘያን፣ እቶም ንዋራዘ ዓገብ ትብላ ንነፍሰይ ዓገብ ትብሎ ንዝኾነ ሰብ፣ እዚ እንተሽካ ኣዘኻኺርኒ ብጣዕሚ። ካብ ሓሊፉ ከዓ እዚ ኣብዚ ቦታ እዚ ጓል ደልዩ ወይ ሰበይቲ ደልያ ዝመፅእ የብልናን። ኣስላማይ ክስታናይ እንታይ ደኣ ሃገር ደሊና ዘይናይ ምኽኣል ክህሉ ይኽእል። ካብ ነንሕድሕድ ንበላለፅ ኢና እሞ ብሩኽ ሓድሽ ዓመት ይግበረልና። እዚ ኣሜን። ንፋስ ተናፊሱ ዘሎ ከዓ ዜሮ ከም ዘይሱ ይግበሮ። እሱ እንተኾነ እውን ንሕና ኣብ መስመርና ኣለና። ኣብ መኸተ ዝያዳ ንሓንን፣ ዝያዳ ንሕይል፣ ዝያዳ ንፋሕ። ህዝቢ ኤርትራ ኣኾርሚ ተበልዎ መሊሹ የጋሕትን፣ ላፅ ተበልዎ መሊሹ ይጉትን፣ ብዘይ መዓልቱ ኣይመውትን፣ ይመኽረሎም የብለሎም ብትን። እዚ ህዝቢ ኤርትራ። Thank you. በዚ ይመፁ፣ በዚ መፁ። ከረን ወዲ ኣንበሳ፣ ወዲ ሓራስ ነብሪ፣ ከረን ክፅበዮ ኳስ ባፅዕ ገምገም ባሕሪ። እዚ እዩ ባህልና። እዚ እዩ ውርሻ። ነዚ እየ ክብል ደልየ፣ የቐድንየለይ። Thank you. ወትሩ ዓወት ንሓፋሽ፣ ዓወት መልሓስ ሓሰውቲ ትተዓፀፍ። መደብካ ቀፅል። ፅቡቕ ኣለኻ። ሓቂ ዘረባ ፃዕሪ ድኻሚ ዘይፈልጦ መሰል እዚ ንዘይፈልጦ እዩ እምበሪ፣ እዚ እቲ ባዕሉ ንባዕሉ ክብሪ ኣለዎ። እዚ ቦታ እዚ ጠጠው ኢልካ፣ እቲ ሓደ እውን ክብሪ ኣለዎ ኣብቲ ቦትኡ። ከም ዝተባህለ ግን ንሕና ክሓትት ዝደለየ ሕጂ እውን እንተኾነ ከይረሳዕኽዋ፣ ተቃዋማይ ዋላ ዲቕ ዝበለ እንተፈለጥናዮ ይምፃእ፣ ዋላ ትግራዋይ ይእቶ ኣብዚ ቦታ እዚ። ውፃእ ትግራዋይ ኣይንበሎ። ክፀርፈናን ከዋርደናን ክብርና ክትንክፍ ኣቐድም ኣቢሉ እውን ሓደ ዝሕዝ ፀኒሑ ሓደ ጉዕዙ እዩ። ካብ ሃይኖ ሃዲሞም ኣብዚ ማዕበል ዕቆቡ ኣሎ በላ ኣሎ፣ ሰምዓን ንህሉ እዩ። ዝዕላግ ድዩ? ንሕና ዋላ ኣብቲ ናይ ማዕበል ተኸድና ኣለና እቲ ኤርትራ እዩ ዝብል። ወይለኻ ደኣ እስኻ ኣበይ ከም ዘለኻ ዘይትፍለጥ ጥፉእ እምበሪ። ስለዚ ንሕና ክብርና ዝትንክፍ እንተንረኽቦ ብፀርፊ ጥራሕ እውን ኣይኮንናን ንሓልፎ። ብሎክ ምግባር ከዓ ነቲ ክብርና ዝትንክፍ። ንሰብ ሓደ ስለ ዘይተሰማማዓካ፣ ስለ ዘይተበርሃካ፣ ሓደ ክዛረብ ስለ ዝደሊ፣ ወቲ ሓደ ነቲ ሓደ ካብኡ ክበልፅ ስለ ዝደሊ መራውሒ ይኮነን እዚ። መዛየዲ እምበር፣ ሓደ ናብ ላዕሊ ተመኣኻኺልና ንኸይድ ኢና። ክብረት ይሃበለይ። እዞም ከምዚኦም ዝኣምሰሉ ኣብዚ ቦታ እዚ ክስርሑ ዝፀንሑ ክጠፍኡ ኣለዎም። መላለይ ደኣ፣ እዚ መላለይና ኮይኑስ ንዝያዳ መፋቐሪና እምበር ሰባት ክነባእሰሉን ሓሶት ንዝነዝሓሉን ኣይኮነን ዓገብ ይብል ኣለኹ። እዚ ከዓ ዝተብሂልኩም ንኩሉ እቶም ተስፋ ገብር ብሩህ ምሸት። ብሩኽ ምሸት። ነመስግነካ ወዲ በርሀ። ቴንክ ዩ። ሕራይ። ኦኬ፣ ካልኦት እውን እንተለኹም ዕድል ክህበኩም እየ። ኣለኹም መስለኒ እንተዘይተጋግየ። ኦኬ፣ ንኺድ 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 ንኺድ። ሃሎ። ሃሎ፣ መርሓባ። ንኺድ ንኺድ። መርሓባ። ሰላም ድዩ? ሄሎ። ሰላም ድዩ? ሰምዓካ ኣለኹ። ድምፂ ውስኽ ኣብል፣ ቀፅል። ሕራይ ሕራይ፣ ከመይ ኣምሲኹም ከ? ኬር ኬር ኬር። ሓሳድ ስኻ ደይብሉ ፅቡቕ ኣምሲና። ሕራይ እወ፣ ተጥዒምካሲ እስከ ሰላም በለልና በል ደሓን እስከ ነቶም ሰላምታኻ ጣዕሚ ይብሉ ኣለዉ። ቀፅል። ደቂ ሓደ ልቢ። ሕጂ ሓውሲ ተዛሪቦም እዮም። ኳዕ ኣንተ ይብል ቢለልካ ደሽኮ ከሎ ፅቡቕ ምልእ ቢልዋ ነይሩ። ደሽኮ ወዲእዋይ ድሕሪኡ እኮ ኣጋጣሚ ክሳብ ቢለ ፀኒሐ። ዝያዳ ግን እቲ ናፃ ዘተ እንድዩ። ሓውሲ ኣነ ኣብቲ ተኸታተልቲ ንዓና እያ ክትጅምር፣ እቲ ቁሩብ ነቐፌታ ማለት ንሕና ናይ ተኸታተልቲ ኣብዚ ምናልባት ዕርዲ ከምዚ ተፈይሉ፣ በዚ ከምዚ ኮይኑ፣ ከምዚ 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 ንብል። ብሓፈሻዊ ኣንሕና ነፍሲ ወከፍ ሰብ ብውልቁ ተሓታቲ ምዃኑ ንፈልጥ። ትረፍዶ ኣብ ዝሰርሖ ዘሎ ስራሕ ሲ በቲ ካብ ኤርትራ ዝመፆ እዚ ኣነ መፅኤት ዝመፆ ኩሉ ብኸመይ እንታይ እዩ እዚ ሕቶ ኣለኒ ንዓይ። ነፍሲ ወከፍ ሕቶ ኣለዎ ማለት እዩ። ሕቶ ከዓ ይምልስ ማለት እዩ። እቲ ዝገብሮ ዘሎ ገበን እውን ካልኣይ ገበን ዝገብር ዘሎ ግን እውን ነቲ ዝገብሮ ዘሎ እምበር ንኩሉ ኤርትራዊ ኣይፀሉን እዩ ማለት እዩ። ገገበና ኢና ሳይነት ማለት እዩ። እዚ ከምዚ በዚ ተፈጭሉ ሓደ ዘይተኾኑ ከምዚ ኣነ ክእለት ተረኺበ በዚ ናተይ ዋላ ናተይ ክገብር ደሊ እግበር ወሸለ ነቲ ሃገር ዘርብሕ ኮይኑ ድእዎ ግን ኣነ ዝገብሮ ኣነ ከም ዝሕተሰሉ ክፈልጥ ኣለኒ። ንሕና ኣይንሃውትት። ኣነ ባንዴራ ሕጀ ዳለይ ክብል ከለኹ ኣይንሃውትት። ክንሰምዕ ንኽእል ኢና፣ ምስትውዓል ግን ክህልወና ግቡእ። ብዛዕባ ሓደ ዘይኮንኩም፣ ብዛዕባ ክልተ ዘይኮንኩም፣ ንምንታይ ተፈላለዩኹም? ኣነ እዚ ይቅበሎን እዩ። ዝተፈላለየ ሰብ እወ፣ ክልተ ኣሕዋት እውን ነንበይንና ኢና ዘለና። ሓሳብና ክፈላለ ክእል እዩ። እቲ ዕላማ ንሃገር ዝጠቅም ድዩ? እወ። ሄኖክ ንሃገር ዝጠቅም ድዩ ዘይጠቅም ድዩ? ንስኻ ኢኻ ትሕተተሉ። እቲ ሓደ ከዓ ናቱ እዩ ዝሕተተሉ ማለት እዩ። ሓንቲ ግን ኣብ ተኸታተልቲ እውን ቁሩብ ኣብ ናይ ላይፍ ናብ ካልእ ዝወፁ ሰባት ሕጂ ንኣብነት ብኣኻ ጀሚረ ኣብ ዕርዲ ከይድሓን ክብሪ ናይ ሰብ ግን ሰብ እዩ ክብሪ ሰብ ትደኣ ሓድዩ ክብሪ ዝሕሎ ማለት እዩ። ዋላ ንብዛዕባ ሃገር ስራሕ ስኻ ዋላ ኣበርክት ክብሪ ናይ ሰብ ዘይትብል ትዳ ኮንካ ግን ሓደ ካብቲ ገበን እዩ ማለት እዩ። እዚ ንምንታይ ንህዝቢ ከተተሓቋቁፍ ንህዝቢ ክብል ድዩ ክስቶ ከምዚ ኮይዱ ከምዚ ዘይበለኒ ኣብ ክስቶ ኮይዱ እዚ ጉድለት ኣለኩም ማለት እዩ። ብውልቀ ናብታ ዘይኮንካ ከዓ ስቲ ዝሪኦኽዎ እዩ ሕጂ ማለት እዩ። ኣብ ከምዚ ንጋማማዕ ኣለና ክብል ፀኒሑ ደሽ ንጋማማዕ እንድሕሸና ክከታተል ኣነ ኣብ ደስ ዘለና ክከታተል መሰል ኣለኒ። እንታይ ዳ ተኸታቲለ ይሕተትኒ ኣብ ዘይከውን ተዳሃውቲተ ግን ክሕተት እየ። እቲ ዝዛረቡ ዘሎ ብዓብዩ ግን ተሓታቲ እቲ ላይፍ ከፊትዎ ዘሎ ብትኽክል ድዩ ብሓሶት ድዩ ብወገን ድዩ ብጉቦ ድዩ ተሓታቲ ባዕሉ እዩ። እቲ ህዝቢ ግን ኣብዚ ኣንፈቱ ከይሰሓተ እቲ ንዑ ደርብሖ እቲ ፖለቲካ ትፀግበሉ እቲ ዝተሓቋቆፈሉ ክከታተል ይመርፅ ኣነ ብወገን እየ ማለት እዩ። ኣዚና ሕጂ ዝተጋማሚዕና ገለ መለ ገለ ኢልካ ምስማድ ኣይቅበሎን ኣነ ብወገን እየ ማለት እዩ። ብዝያዳ ግን ደጊመ ነፍሲ ወከፍ ሰብ ብዝገበሮ ገበን ተሓታቲ ምዃኑ ይፈልጥ እየ ማለት እዩ። ባንዴራ ኢልካ መሰል ሰብ ምግሃስ፣ ሰማእታት እንዳልካ፣ ንደቂ ሓደ ልቢ እንዳልካ፣ ኢልካ ንሰብ ምዝላፍ ማለት እዩ። ፍርቂ ዕድሜን ሙሉእ ኣብ ገድሊ ዘለዋ ብዘይከውን ክዝለፍ ኣይደልን እየ ኣነ። ኣዴታተይ እየን፣ ኣሕዋተይ እየን። ወሊደን ዝዕብያ ተጋዲለን ናፅነት ዘምፃ ኣዴታት እየን። ክኸብራ ይግበአን። ህዝቢ ዝኸብረሉ ሜዳ ከዓ ክኸውን ኣለዎ። ብደስ ዘለካ ትኸፍቶ ህዝቢ ዝኸብረሉ ሜዳ ቅድም ክኸውን ኣለዎ እንዳበልኩ በዚ ዕድል ዝሃብካኒ ሄኖጋ እንዳመስገንኩ። Thank you። ኣዝየ የመስግነካ ወዳማን። Thank you። የቐንየለይ። ኦኬ፣ ዌልካም። ሕራይ፣ ምናልባት ካልኦት እውን የለኹምን መስለኒ እንተዘይተጋጊ። ሕራይ፣ ምናልባት ኩሉ ሻዕ ኣብቲ ኣርእስትና ከምዚ ክትብሎ ዝጸናሕኩም፣ እቲ ኩላና ክንፈልጦ ዝግባኣና እንታይ ኣሎ መስለኩም? ኣነ ከም መራሒ መደብ ኣነ እውን ተኽሊት ገብረሃንስ ተኽሊት። ኣሎ ተኽሊት። መርሓባ ሄኖጋ። መርሓባ ተኽሊት፣ ከመይ ምሲኻ? ደሓን ዶ? ጽቡቕ፣ ጽቡቕ፣ ከመይ ምሲኻ? ላይፍ ተለና ደ? እዎ፣ ላይፍ ኣለኹ። መርሓባ፣ ሓራይ በለ፣ ሰላም በለልና እዞም ደቂ ሓደ ልቢ። ሰላምታኻ ጣዕም ይብሉ ኣለዉ። ኦኬ፣ እንታይ እየ ክብል ደልየ፣ ኣነ ሓንቲ ርእይቶ ኣላትኒ ሄኖክ ሓወይ። ንዓኻ ጥራሕ ዘይኮነሲ ሓፈሻዊ ነዚ ደቂ ሓደ መደብ ደቂ ሓደ ልቢ። ሓራይ፣ ወልካም ሓቢቢ። ንሕና ዝኾነ ነገር በዚ መድያታት ዝመጽእ ዝናፈስ ወረታት፣ ዝኾነ ሰብሲ ኣቐዲምካ ኩሉ ግዜ ክትዛረበሉ ጸኒሕካ ኢኻ። በሎ ንሕናሲ፣ ኣነ ዳርጋ ናይዚ መደብ እዚ ተኸታታሊ ካብ ዝኸውን ዳርጋ ዓመተይ ገይረ ኣለኹ። ተዛራባይ ኣይኮንኩን፣ ወሃቢ ርእይቶ ኣይኮንኩን እምበር፣ ሰማዕ ጥራሕ እየ ነይረ። እወ። ብዝኾነ ግን ብዙሕ ኣሎ እዚ ፌስቡካት፣ ብዙሕ እዩ ዝዝረብ፣ ብዙሕ፣ ብዙሕ፣ ብዙሕ ዝዝረብ። እታ ሓንቲ ንሕና ንመሃራ፣ ህዝቢ ይወደብ ይንቃሕ ክበሃል ከሎሲ እንታይ ማለት እዩ? ልክዕ ነዚ ተረዲእና ንሕና ናይ ምስፋሕ ተኽእሎና፣ ናይ ምትንታን ተኽእሎና ክነማዕብል ክንክእል ኣለና። ከጋጥም እዩ፣ ልክዕ እዩ። ኣብ ስራሕ ደረጃ ከገጥመካ እዩ፣ ከጋጥሞ እዩ፣ ክገጥም እዩ፣ ግድነት እዩ። ኣብ ስራሕ እንድሕር ሃልዩ ሰብሲ፣ ክሕመ እዩ፣ ክጽረፍ እዩ፣ ክመውት እዩ፣ ክወድቕ እዩ፣ ግድን። ይጽበዮ እንዲ ነይሩ ንሱሲ። እቲ ሓደ ዝጽበዮ እንዲ ነይሩ። ኩሉ ሰብ ዝጽበዮ እኮ እዩ። እቲ ኣብ ዝተፈላለየ ኩርናዕ ዓለማት ዘለዉ ነናቶም ዝህቡ ዘለዉ፣ ከምኡ እንድሕር ተትገብሩ ነይሮም ደኣ ኮፍ ድይብሉ ኣብ እታ ትብላ ስራሕና? ኮፍ ድይብሉ፣ ኣብታ ዓዶም ኮፍ ድይብሉ? ንዕኡ ስለ ዝጸልኡ፣ ካብኡ ስለ ዝፈርሑ ዘይኮነን፣ ኣብ ድሕሻ ሰብ ኮፍ ኢላ ዘላ። ካልእ ምንታይ ስራሕ ኣለዎም? ናይ ከምኡ ዓይነት ስራሕ እኮ እዮም ዘለዎም። ስለዚ ኣነ ብፍላይ ነዚ ደቂ ሓደ ልቢ ይኹን ወላ ኣብ ውሽጢ ዘለና፣ ኣብ ደገ ዘለና ኩላትና ኤርትራውያን፣ እቶም ነዚ ብቅንዕና፣ ብጉዳይ ህዝቢ ዝሓምም ዘሎ ሰብ፣ ብጉዳይ ሃገር ዝሓምም ዘሎ ሰብ፣ ልክዕ ብቅንዕና እንድሕር ኮይኑ፣ ዝመጸ ይምጻእ። ክምከት እዩ። ተሓሊፉ እኳ ኩሉ እኳ ተመኪቱ እዩ። ብፍላይ ንሕና ኣብዚ ዘለና ወለዶታት ኣብዞም ሰላሳታት ንርከብ ሲ፣ ብደዓ ዓቕምናስ፣ ኩላ እኳ ንንእሽተይ ተጠዓም ክፋእሲ ንንእሽተይ ጠጢዕና መፂና ኢና እኳ። እታ ህይወት እኳ ሪእና ኢና። ወላ እቲ ብሕጂ ዝመፅእ ካብኡ ዝኸፍእ ኣይመፅእን። እንተመፂኡ ከዓ ንሕና እንድሕሪ ተወዲብና፣ ነቒሕና፣ ተዳሊና፣ ክንሰግሮ ኢና። እንድሕሪ ኣብቲ ውሽጢ ዘሎ በቲ ዝዓቕሙ ክሰርሕ ከሎ፣ ንሕና ከዓ በዚ እንድሕሪ ተወዲብናን ነቒሕናን፣ ዓበይትናን ንኣሽትናን፣ ገዳይምናን ሓደስትናን፣ ናይ ቀደምናን ናይ ሕጅናን፣ ኩላትና እንድሕሪ ሓደ ኮይንና፣ ዝኾነ ክንፈትሖ ኢና፣ ክንበጽሖ ኢና። ተሓሊፉ እኳ እዩ። ሽግር እኳ ኩሉ ተሓሊፉ እዩ። ዓለም ጨፍጪፋትና፣ ጎረባብትና ጨፍጪፎምና፣ የሕዋትና እውን። እቶም ኣብኡ ኣብ 80ታት፣ ኣብ 70ታት፣ ዋላ ክሳብ ሕጂ ድሕሪ ናጽነት ዝነበሩ፣ ኣብዚ ኮይኖም እኳ፣ ብጎኒ ኮይኖም እኳ ይዛረቡ እኳ እዮም። እንታይ ኮይኖም? ፈሺሎም ተሪፎም ባዕሎም። እቶም ባዕሎም ነታ ሃገር ዘምጽእዋ፣ ነታ ሃገር ኣምጺኦማ ሲ፣ ኣብዚ ኮይኖም ሕጂ ኣብ ዝተፈላለየ መድያታት እንታይ ይዛረቡ ኣለዉ? እንታይ ይብላ ነይሮም? ኣብ ኤርትራ ከለና እንታይ ይብላ ነይሮም? ሕጂ ከ እንታይ ይብላ ኣለዉ? ነዚ ሰብ ክሓስበሉ ክኽእል ኣለዎ። ድሕሪ ዘይተረድኦ ሰብ ሃልዩ ኮይኑ ከዓ፣ ድሕሪ ስክፍታታት ሃልይዎ ኮይኑ ከዓ፣ ብፍላይ ዘይፈለጠ እንድሕር ክፈልጥ ዘሎ ኮይኑ ከዓ፣ ፕራይቬት ጌርና ከዓ፣ ድውል ኣቢልና ከዓ፣ ከምዚኣ ከምዚኣስ ኣነስ ከምዚኣ ተረዲኣትኒ፣ እዚኣ ከምዚኣ ከምዚኣስ ከመይ እያ ኢልና ከዓ ክንሓትት ክንክእል ኣለና እምበር፣ ክንሽርሸር የብልናን። እቲ ዝተዘርበ ዘረባ ሲ፣ መሊስካ ኣብቲ ደገ እንዳ ሻሂ ከይደ ኣነ ክዛረበሉ፣ ወይ ኣብ ስራሕ ከይደ ከምዚ ተባሂሉ፣ ወይ ከዓ ከምዚ ተባሂሉ። እሱ ኣይኮነን እቲ ሓቂ ግን ንሕና። ሓወይ፣ በዚ ኣጋጣሚ ነዚ ደቂ ሓደ ልቢ፣ ከምታ ናይ ቀደምና ኩላትና ሓደ ልቢ ንኹን፣ ንስመር። በዚ ኣጋጣሚ ከዓ ርሑስ ሓድሽ ዓመት ንኩላትና ደቂ ሓደ ልቢ፣ ነቶም ኣሕዋትና ተጋግዮም ዘለዉ ከዓ ኣብ ልቦም ዝምለስሉ ዘበን ይግበረልና። ኣሜን። ወደሓንኩም ኣሕዋት። ደሓን ርኸብ። ታንክ ዩ ተኽሊት ገብረሃንስ። ኣነ እውን የመስግነካ ብስመይን ብስም መደብ ተኸታተልቲ መደብ ደቂ ሓደ ልቢ። የቐንየለይ። ታንክ ዩ። ሓራይ። ኦኬ። ኤፍሬም። ኤፍሬም ዓንዶም። ኤፍሬም ዓንዶም። ሄሎ። መርሓባ ወዲ ዓንዶም፣ ከመይ ምሳኻ? መርሓባ፣ መርሓባ። ሰላም፣ ሰላም። ሰላም ድዩ? ኦኬ፣ ሰላም ኢና፣ ሰላም። ሰላም እስከ በለይ ኩሎም ደቂ ሓደ ልቢ እዮም። ሰላምታኻ ጣዕም ይብሉ ኣለዉ። ቀጽል። ኦኬ፣ ኣነ እኮ ብዙሕ ዝዛረበሉ የብለይን። ሓንቲ ግን ኣብዚ ናይ ደቂ ሓደ ልቢ ሓንቲ ርእይቶ ከምዚ ናይ በዓል ደሽቃ ኣላትኒ። ኦኬ፣ ንኣብነት፣ ብዙሓት ሜዳታት ኣለዋ። ንስኻን ዕድን ግን ንነዊሕ ግዜ ጎኒ ጎኒ እንዳተረዳዳእኹም ትሰርሑ ነይርኩም። እቲ ተገልጋሊ ወይ እቲ ዝሰምዐ ሰብ እውን ሓደ ኣካል ኮይኑ ይሰምዓኩም ነይሩ። ዳርጋ ኩሉ ሰብ እዩ። እዚ ዘሎ ኣብቲ ኮይኑ ዝሰምዕ፣ እቲ ዘሎ ኣብዚ ኮይኑ ዝሰምዕ ነይሩ። ሕጂ ይሕመቕ ይንፋዕ፣ ዕርዲ ምሳና ክሰርሕ እንድሕር ጸኒሑ፣ እንድሕር ደኣ ኣዝዩ ሸታሕ ኢሉ፣ ስሒብና ትጋገ ኣለኻ ክንብሎ፣ ንስኻ ጥራይ ዘይኮንካስ፣ ኣብዚ መደብ ዘለዉ ክንደይ ፈላጣትን ዓበይትን ገዳይም ተጋደልትን ስለ ዘለዉስ ክዛረቡ ክኽእሉ ኣለዎም። እንድሕር ደኣ ዘይሰማማዕ ኮይኑ ከዓኒ፣ ከምቲ ዘልካዮ፣ ይኸይድ፣ ይኸይድ እሞ ንዑ ዝመስልዎ ሕጂ የምሲ፣ ንስኻ ንዓኻ ዝመስልካ ሒዝካ ተምሲ፣ ጸገም ኣይኮነን። በዚ እውን ከምኡ መነቓቕሒ እምበሪ፣ ኣዝዩ በዚ ዝድሕን ግንባርን በዚ ዝድሕን ዶብን የብልናን። ኩላና ኸዓ ሃዲምና ኢና። ከምቲ ወዲ ኣማን ዝበሎ፣ 2% ናይቲ ዓሳ እንከይከፈልካ፣ ኩሉ ሰብ፣ ነፍሲ ወከፍ ሰብ ተሓታቲ እዩ። ዋላ እስኻ መራሒ መንገዲ ኩን ሄኖክ፣ እንድሕር እዛ ዝገበርካዮ ዘይተጣዓስካሉን ዘይኣረምካዮን ኣሊካ፣ ተሓታቲ ኸዓ ኣነ ሓደ ኸዓ ከምኡ እዩ። ካልኣይ መደብ ደቂ ሓደ ልቢ። ደቂ ሓደ ልቢ ዝብል ስም ንኣብ ዓለም ምሉእ ዘሎ ኤርትራዊ ዝውክል ስም እዩ። ኖን ኣብዛ ፔጅ እዚኣ ዘለና ጥራይሲ ኣብ መላእ ዓለም ዘለዉ ተኸታቲልናን ብሓባር ኣሲርናን ኩሉ ስነ ሓሳብና ኣብ ሓደ ኮይኑ እንዳተኸታተልና ክንከይድ እዩ ዝግባእ። ስለዚ፣ ካልኣይቲ ከም ሕቶ ኣላትኒ፣ ሕቶ። ኣብዚ ናይ ኤርትራ ዝግበር ዝኾነ ይኹን ነገር ሓድሽ ዓመት ወይ ዝኾነ ዝመጽእ መዓልቲ ናጽነት ወይ ምምራቕ ናይ ሳዋ ሓንቲ መደብ ኣላ። ኤስቲ4 ዶ ዋላ ገለ ገለ ትብል። ቀጻሊ ብማስ ሜዳ፣ ከምዚ ናትካ መደብ ዘለዎ ወይ ማስ ሜዳ ዝሕዙ ከም በዓል ወዲ ሰውራ፣ እዚ ሜድያ እዚ ናይ ሓሶት ወይ ናይ ግሊ ሰባት ይብሉ ኣለዉ። ዝኾነ ሓድሽ ነገር ናይ ሃገርና ከዓኒ ብኡ ይመሓላለፍ ኣሎ። ዋላ ሕጂ ኦንላይን ኣሎ። ስለዚ እንድሕር ጌጋ ኮይኑ ብማስ ሜዳ ከም ዝፈሓፋሕ ኢሉ፣ ውልቀ ሰብ እንድሕር ኮይኑ፣ ሰብ ክከታተሎ ከም ዘይብሉ ጎስጓስ ክካየድ ኣለዎ። ወይ ከዓ ጌጋ እንተኮይኑ ናይ በዓል ወዲ ሰውራ ከዓኒ ተኣሪሙ እቲ ሰብ ክዝንብዕ የብሉን። ሳልሳይ፣ ምሳና 7 ዓመት፣ 8 ዓመት ዝገበረ ሰብ እንድሕር ኣድሓርሒሩ ኣብ ናይ ሰላም ግዜ፣ ሕጂ ዳውን ዳውን የለን። ኤርትራ ካባና ትጽበዮ ዳያስፖራ ዘለና ሓገዝ፣ ገንዘብ ካሕሽካ ኣቲኻ ኣፍራይ ነገር ንምስራሕ እምበር ካልእ ኣይትጽበን እያ። ምኽንያቱ እቲ ዝነበረ ፌርማ ኖ ኣይትእገድን እያ። ኖ ከምዚ ኣብ ናይ ጂኔቫ ንሕና ርሑቕ ኢና ነርና፣ ክታምና ኣቐሚጥና ኢና። ኩሉ ኤርትራዊ ሆ ኢሉ እዩ። ስቲል፣ ባንዴራ ዝተኸድነ ንኸይትንከፍ፣ ዝኾነ ሃገራዊ ከይጓዓብዕ፣ ዝኾነ ተቃዋሚ፣ ዝውሰድ ስጉምታትን ዝውሰድ ምርዳእን ወይ ምክትታልን እውን ኣሎ። ነዚ ከዓኒ ኣብ ኩሉ ዓለም ዘሎ ሰብ ኣቓልቦ ገይሩ ክሰርሓሉ ክኽእል ኣለዎ። ሓንቲ ጥራይ ክዛረበላ ዝደሊ ግን ኣብዚኣ፣ ሄኖክ፣ እዛ ናይ ኤስቲ4 ምስ በዓል ወዲ ሰውራ ዲኹም፣ ምስ ዘማማ ኣስሜራ ዘለዎ ተረዳዲኹም፣ እንድሕር እዛ ዘይሕጋዊ ትካል ኮይኑ፣ ናይ ኤርትራ ዝኾነ ሓድሽ ነገር ቃለ መጠየቕ ይኹን ናይ ሓድሽ ነገር ከመሓላልፍ ከም ዘይብሉ ጎስጓስ ክካየድ ኣለዎ። ሳልሰይቲ እዛ ናይ ወዲ ኤፍሬም ትበሃል ዘላ፣ ወዲ ኤፍሬም ዋላ ሓንቲ 70 ዓመት 60 ዓመት ተቓሊሱ ንመስዋእትን ንማህረምትን ከዓ ድሉው እዩ። ንኸምኡ ካይ ሜዳ ወፂኡ ናጽነት ኣምፂኻ ዝለዓለ ማዕረግ ዘለዎ ኣብ ኤርትራ እዩ፣ ኣቦ ሃገር እዩ። ብዛዕባኡ እውን ዝኾነ ሰብ ተሻቒሉ ስለ ዘሎ ብመደብ ተታሒዙ ኩለን ሰብ ማስ ሜዳ ኩሎም ሰብ ተዛረብቲ ናይ ፌስቡክ ክዛረብሉ ክኽእሉ ኣለዎም። ምኽንያቱ ንብዙሕ ሰብ ኣሻቒሉ ኣሎ። የቐንየለይ፣ ሰሰናዩ። ሰላምን ምርዳእን ክህልወና ኣለዎ። ዝተረፈ ሓውና ብፍልጠት ወይ ብገለ ዝደኸመ ንሓግዞ እምበር ኣይነዳፍኣዮ። ዘይርዳእ እንተኾይኑ ከዓ ናቱ ዝበፅሓናዮ፣ እዚ ሰብ እዚ ከምዚ ከምዚ ኢልና ኣይርዳእን እዩ ተባሂሉ መደምደምታ ክወሃብ ኣለዎ እምበሪ፣ እስኻ ብዘለኻዮ ክትከይድ፣ እቲ ሓደ ብዘለዎ ክኸይድ፣ ኣነ ከም ኤፍሬም ፍቓደኛ ኣይኮንኩን። ሰሰናዩ ንኩላኹም። ሰላም ለይቲ። ኣራይ፣ ቴንክ ዩ፣ የመስግነካ። ኦኬ፣ ኣራይ፣ ኦኬ። መርከብ ኣስገዶም፣ መርከብ ኣስገዶም። ሃሎ መርከብ። ሄሎ። ሄሎ መርከብ፣ ከመይ ምሲኻ? መስገን ደሓን። ጽቡቕ፣ ደሓን ዲኻ? ደሓን እየ መስገን። ትከታተለና ኣለኻ ዲኻ? ኣብ እንታይ ይበሃል ኣለና ኣብ ላይፍ? ጽቡቕ፣ ዝከታተል ዘለኹ። ኦኬ። እሞ ሰላም ብሎ ከስብ ላዕሊ ኣብ ታሕቲ። ሰላምታኻ ጣዕምሉ ኣሎ መርከብ፣ ቀጽል። ብዛዕባ ናይ ጀግና ሳዕሪ ፊልም ግን ዘመጽና ኹን ሓደ እቶም ኣብ BBC ሓሶት ኮይኑ ዝዛረብ ዘለዉ ሲ ኣብዚ ናይ ኒውስ ሓበሬታ ዘለዉ ሲ ንምንታይ ሓበሬታ ንዝደረታ ሲ ኣብ ታክሲ ኮይኑ ዘለዉ ሲ ኣብዚ ሶሻል ሚድያ ናይ መደብ ደቂ ሓደ ልቢ ኣይትወስኑ ንዘሎ። ስለዚ እዚ ሓድሽ ሓበሬታ ዝበሃል ዘሎ ሲ ድምፂ ኣሰና ብዝኾነ ኣይንንረኹ ሕጂ። ደሓን፣ ደሓን። ደሓን፣ ጽንሒ ግድውለካ። ሓራይ። ኦኬ። ሕራይ፣ ምናልባት ድሃብኩም ንርእቶ ናይ እሱ እውን ተዛሪቡ እዩ። እንታይ ክብለኩም ደልየ፣ ምናልባት ግን ሕጂ ጽቡቕ እዩ። ኣቐድም ኣቢሉ ብጻይና ተኽሊ ዝተዛረበ እዚ መራኸቢ ብዙሃን ሲ ኩሉ ግዜ ከምቲ ትነግረና ሲ ካብቲ ትከታተለሉ ሲ ኣብቲ ውሽጡ መዓት ሕማም ከም ዘለዎ፣ ጓሓፍ ከም ዘለዎ ትዛረብ ኢኻ። ስለዚ ብኸምኡ ተረዲእና ከማን ሲ ኩሉ ግዜ ሲ እንተነቃሕና ድሓይሽ ዝብል እዩ። ሓቁ እዩ። ብርግጽ ክንፈልጦ ዘለና ሕጂ እውን ንጹር ትነግረኩም። ሶሻል ሚድያ እንታይ ማለት እዩ? ሶሻል ሚድያ መራኸቢ ብዙሃን። ብዙሃን ክንብል ከለና እንታይ ማለት እዩ? ብዙሓት። መራኸቢ ብዙሓት። ኣብ ብዙሓት ጓሓፍ ኣሎ፣ ሕሙም ኣሎ፣ ጽሉል ኣሎ፣ ሓሳዊ ኣሎ፣ ሰራቂ ኣሎ፣ ሓቀኛ ኣሎ። ክንደይ ካብ ሚእቲ? እዚ መራኸቢ ብዙሓት ክንብሎ ከለና እዚ ሕጂ ኩሉ ዋላ ሃገራውያን ናይ ኣምሓርኛ ሰሚዕኹም ኣለኹም። ኣብ ኢትዮጵያ ዝተገብረን ዘይተገብረን ሓሳዊ ዝኾነ ሚድያታት ዝርጋሕ ናይ ኣምሓርኛ ኣሎ። ሕጂ መንፅር ናትካ ከም ኣክቲቪስት እንድሕር ኮንካ ሕጂ ትዛረቦ ሕትተካ ምዃኑ ክትፈልጥ ኣለካ። ትፅሕፎ እውን ትሕትተካ ምዃኑ ክትፈልጥ ኣለካ። ግን ኣብዚ ሶሻል ሚድያ 70 ካብ ሚእቲ ጓሓፍ እዩ። ሰራቂ ከም ኢዱ፣ ሓሳዊ ከም ኣፉ። በዚኣ ኣስምሩሉ። ሶሻል ሚድያ ሰራቂ ከም ኢዱ፣ ሓሳዊ ከም ኣፉ እዩ። ሃገራውያን ንኹን ዘይሃገራውያን ኣብዚ ሶሻል ሚድያ ክሳብ እቲ ብሕጊ ወግዓዊ ዝሕተትን ዘይሕተትን ዝኾነ ኩሉ ግዜ ክንፈልጦ ዘለና ኣብዚ ኩሉ ግዜ ሶሻል ሚድያ ጓሓፍ እዩ። ሶሻል ሚድያ ጓሓፍ ምዃኑ እንድሕር ዘይንፈልጥ ኮይና 70 ካብ ሚእቲ እዩ ጓሓፍ ዘለዎ። ግን ምክንያቱ ኣብኡ ሓሳዊ ኣሎ፣ ሰራቂ ኣሎ፣ ቀጣፊ ኣሎ፣ መላኽዒ ኣሎ፣ ወረኛ ኣሎ፣ ሓማይ ኣሎ። እዚ ብመንፅር ግን ክንሪኦ ከለና ኩሉ ግዜ እዚ ንምንታይ ኢና ከምኡ ንገብር ዘለና? ሶሻል ሚድያ ብመንፅር ክንፈልጦ ኣለና። ንምንታይ ዳ ዓመት ሙሉእ፣ 2 ዓመት ሙሉእ፣ 3 ዓመት፣ 4 ዓመት ሙሉእ ንዛረበሉ? ኣብ ሶሻል ሚድያ ዝተዘርበ ክትኣምኖ ትኽእል ኣይትኽእልን። ብመንፅሩ ናትካ ግን ገምጋም ክህልወካ ሚዛናዊ፣ ሚዛናዊ። ኩለን እዚአን በዓል ኣልጀዚራ ዓበይቲ ዓበይቲ ናይ መራኸቢ ብዙሃን እየን እኮ፣ ግን ሓሰውቲ እየን። ኣብ ኤርትራ ከምዚ ሞይቶም፣ ኣብ ኤርትራ ከምዚ ሞይቶም፣ ኣብ ኤርትራ ከምዚ ሞይቶም፣ እዚ ሓሶት እዩ። ቃል ብቃሉ ክንዛረብ እንድሕር ኮይና ግን ናይ ምምማይ ተኽእሎ ክህልወና ኣለዎ። ስለዚ እንድሕር መራኸቢ ብዙሃን ንጥቀም ኣለና ኮይና ወይ መራኸቢ ብዙሃን ንፈልጥ እንድሕር ኣለና ኮይና ሶሻል ሚድያ ብቐንዱ ክንረኽቦ ክንፈልጦ እንድሕር ኮይንና ሓሳዊ ከም ኣፉ ሰራቂ ከም ኢዱ እዩ። ስለዚ ኣብዚ ዕሙቕ ዝበለ ፍልጠት ክህልወና ኣለዎ፣ ዕሙቕ ዝበለ ርድኢት ከዓ ክህልወና ግድን እዩ። ንምንታይ ዳ ሓፋሽ ንቃሕ ንወደብ ኣለና? ኣብ ገገዛና ንቕሓት ክህልወና ኣለዎ። ሓሳዊ ከም ድሌቱ ከም ድሕሶ ንፈልጦ ኣለና፣ ግን ንሕና ከዓ መበገሲ ኣለና። መበገሲ እንድሕር ኣለዎ ሰብ ዝበፅሖ ኣይጠፍኦን እዩ። ተርኒንግ ፖይንት እንድሕር ኣለዎ፣ ዋላ ንሓንቲ ገዛ፣ ዋላ ሓንቲ ዲጋ፣ እቶም ኢንጂነር ክጥቀሙላ ከለዉ መበገሲ ተርኒንግ ፖይንት ኣለዎ። ኣብ ሓቂ እንድሕር ተመርኪስካ ብሓቂ ከዓ ኩሉ ግዜ ትኸይድ ኢኻ ማለት እዩ። ስለዚ ኣብ ሶሻል ሚድያ ንምንታይ ይጓሓፍ ዝብለኩም ዘሎ? ዋላ ኣብቶም ሃገራውያን ክብለኩም ኣለኹ። ኣብ ዩቱብ ሙሉእ ለይቲ ክሸጡ ዝውዕሉ ዝሓድሩ ከለዉ እዮም። ሰብ ዝረሃፀሉ ሙሉእ ለይቲ ላይክ ቪውስ ክኣርዩ ዝሓድሩ ከለዉ እዮም። 30 40 ስም ዘለዎም እኳ ኣለዉ እዮም። እዚ ሕጂ እንታይ እዩ? ብምንታይ ትቃለሶም ናይ ነፍሲ ወከፍ እንድሕር ኣብ ኣክቲቪስት ኣለካ ናቱ መቃለሲ ኣለዎ። ግን ህዝብና ከዓ ክፈልጦ ክግብኦ ኣለዎ። ሓንሳእ ተዛሪብካ ካልኣይ ግዜ ሳልሳይ ግዜ ምድግጋም ኩሉ ይብሉ። ምክንያቱ እቲ ንቕሓ ኩሉ ኣለዎ። ቆብቆብ ክንብል ኣለና። ስለዚ እቲኣ ክስቶ ኢላ፣ እቲኣ ክስቶ ኢሉ ዝበሃል ነገር ሶሻል ሚድያ ናይ ሓሶት 70 ካብ ሚእቲ እንድሕር ኢልና 30 ካብ ሚእቲ ጥራይ ሓቂ ዘሎ። 30 ካብ ሚእቲ ከማን እንተተጠቒምናሉ እዩ። ሓደ ሰብ ልዕሊ ኣርባዕተ ፌስቡክ ንምንታይ ክገብር? ክሕስወሉ፣ ክፃረፈሉ፣ ንሃገር ከንቅሓሉ ኢሉ ይኮነን። ስለምንታይ ገፁ ሓብእ ሰብ? በቲ ፈራሕ እዩ፣ ጃጃዊ እዩ። ሰብ ገፁ ድሓብእ፣ ብፍላይ ወዲ ተባዕታይ ፈራሕ እዩ፣ ጃጃዊ እዩ። ብኣፉ ሃገራዊ ክኸውን ደሊ፣ ብኣፉ ሕሉፍ ክኸውን ደሊ። ኣብ ሓቀኛ እንድሕር ትምርኮስ ኮንካ ኦሪጂናል ንስኻ ኣነ እየ በል፣ ንሃገርካ ከዓ እጃምካ በርክተላ። ዝበዝሕ ኣብ ሶሻል ሚድያ ተሪእኹሞ ኩሉ ገፁ ሓቢኡ ዝዛረብ። ንምንታይ እዩ እንድሕር ኢልኩም ንሕጂ ኩሉ ግዜ ኣብ ሃገራውነት ኣለዎ፣ ግን ብትብዓት ንሃገራውነት ኣይቃለሰሉን። ብትብዓት ኣይቃለስን። ብፍላይ ኣብዚ ኤውሮጳ ዘላ ኩላ ፈሪሓ ኣብ ከብዲ ኣዲኣ ኣትያ ትነብር ዘላ። ኣነ እኮ ከምዚ እየ ክረአ ኣይደልን እየ፣ ክሰኣል ኣይደልን እየ፣ ኣነ እኮ ከምዚ፣ ኣነ እኮ ከምዚ። እዚ ከምኡ ዝብልኹም እንታይ እዩ? ኣብ ጠሙሽ ኣዲኦም ዝሸኑ እዩ። ሪሊ ክነግረኩም፣ ኣነ ሃገራዊ ክኸውን ድሕር ኮይነ በዚ ሃገራዊ ክኸውን ኣለኒ። ምስ ኢልካ እዚ ንይምሰል ኢልካ መራኸቢ ብዙሃን ከማን ንገዛ ርእሱ ኣለዎ። ትብዓት ከድልዮ እዩ፣ ሓቅነት ከድልዮ እዩ፣ ተወፋይነት ከድልዮ እዩ፣ ተበግሶ ከድልዮ እዩ፣ ንቕሓት እውን ከድልዮ እዩ። ስለዚ ምናልባት ኩሉ ግዜ ነቶም ልዕሊ ዕድመ ኣቦታት ኣይኮንኩን ዝትንክፍ ዘለኹ፣ ልዕሊ ዕድመ ኣዴታት ትንክፍ ኣለኹ። ንደቂ ኣንስትዮ ብፍላይ እውን፣ ንደቂ ኣንስትዮ ብፍላይ ስእለን ንምንታይ ዘይገበራ ወይ ገለ ኣይትብልኒ ኢኻ። ምኽንያቱ እቶም ከምዚ ድብለኩም ዘለኹ ሽሞም ዝሓብኡ መሳርሕቲ ናይ ጸላእትና ዝኾኑ ዋላ ኤርትራውያን ንምንታይ ናይ ፂቅነት ኣብ ቪድዮ ኣቲኻ ቪቫ ቪድዮ ኣቲኻ ንሰባት ኣቃናቢርካ ምጽላም እውን ስለ ዘሎ እንተፈርሓ ሓቀን እየን። ግን ኣልሚኖ ኣልሚኖ እቲ ሓቀኛ ዝኾነ ናተን ባህርያት ከሪኣ ይግበአን ዋላ ኣዴታት ማለት እዩ። ስለዚ ብትብዓት እንድሕር ንጸላኢኻ ዘይትምክቶ ኮንካ እዚ ተሓቢእኻ ትግብሮ ስራሕ ወያነ እዩ። ኣብዚ ክንደይ ወያነ ነይሮምና ኣለውና እኮ። ብስምና ደጀን ዶ ሻዕብያ ዶ ናቕፋ ዶ ብኸምኡ ግን ኣነ ኣይኣምኖም ድዩ? ምክንያቱ ሶሻል ሚድያ ባሕሪ እዩ። ኣብ ውሽጢ ኣቲኻ ክተረጋግፅ ትኽእል ኢኻ፣ ግን ኩሉ ከዓ እሱ ከዓ ግዜን ሰዓትን ሓትት ማለት እዩ። ምናልባት ሕጂ ሓደ ሰብ ሰለስተ ሰብ ፌስቡክ ህልዎ ይኽእል እዩ። ንዓይ ንሄኖክ ኣየደናግረንን እዩ፣ ምናልባት ንህዝቢ ግን ከደናግር ይኽእል እዩ። ደጊመ ዝዛረበሉ ኣርባዕተ ሓሙሽተ ፌስቡክ ገይሩ ሰብ ክፀርፍ ዝውዕል ገለ መለ፣ ሓንሳብ ምስ ከልቢ ሓንሳብ ምስ ገለ፣ እዚ ማዕበል ዝበሃል ቆልዓ ኣብ መዓልቲ ዋላ 30 ፌስቡክ እንተውፀ ግን ሓንሳእ እንድሕር መን እዩ ተፈሊጥካ ካልእ ቀሊል። ኣብ ደብለ የለን፣ ተደልየ ኣብ ኣንደር እቶ፣ ተደልየ ባሕሪ እቶ፣ ተደልየ ኣብ ኣየር እቶ፣ ተደልየ ኣብ ጉድጓድ። ዘመነ ቴክኖሎጂ ክንብል ከለና ኣብ ገገዛኻ ክትድቅስ ተደሊኻ ትድቅስ ኢኻ። እዚ እቲ ዘመን። ከመይ ኢለ ኮፍ ኢለ ኣለኹ፣ እንታይ ገዛ ኣለኒ፣ እንታይ ይብልዕ፣ እንታይ ይሰቲ፣ ዘመነ ቴክኖሎጂ ክንብል ከለና ዋላ እቲ ዕሽነት እቶም ዋላ እቶም መራሕቲ መደብ ድብሉ ዝፅሕፉ እቲ ዘመን እንታይ ምዃኑስ ኣይፈልጥዎን እዮም። ንቕሓት ስለ ዘየለ ይገብርዎ ኣሎ ኢሎም ሰብ ስለ ዝገብሩ፣ ይብላዕ ኣሎ ኢሎም ክበልዑ ኢሎም ስለ ዝኣተዉ እዮም እምበር ኣብ ሶሻል ሚድያ ዝሰርሕ ሰብ ንሰብ ከዳናግር ኢሉ ሽም ክቕይር እንድሕር ኮይኑ ዓሻ እዩ። ዓሻ እዩ። ኣብ ሶሻል ሚድያ ዝነጥፍ ንሰብ ከዳናግር ዓሻ እዩ። ገና እታ ፌስቡክ ካብ ሰብ ከምፃ ከሎ ፍለጥ። ገና ኣነ ሽመይ ተኸልኪለ እሞ ክስቶ ሓፍተይ ሃበኒ ባ፣ ክስቶ ሓወቦይ ሃበኒ ባ፣ ኣኮይ ሃበኒ ክብል ከሎ ኣብ ኣንደር ኮንትሮል። ትምክሕቲ ይኮንኩን፣ ኣንደር ኮንትሮል። ኣብ ከምኡ ትዋፈሩ ሰባት ትሕግዝዎም ገለ መለ ኣለኹም፣ ኣንደር ኮንትሮል ብለኩም ኣሎ። ፈለኽ ድብል የለን። ሽም ቀይር ኣይትቀይር፣ ለተኺዳን በል፣ ሃይለ በል፣ ስላስ በል፣ ሓበን በል፣ ገብርኤል በል የለን። ስለዚ ኣብቲ ሶሻል ሚድያ ንገዛ ርእሱ ኣነ መራሒ መደብ እየ፣ ኣነ ከምዚ እየ ድብል ንቕሓት ክህልዎ ኣለዎ። ቅድም ኣበየናይ ረቂቕ ዘመን ከም ዝኣተና ረቂቕ ዘመን እዩ። ሰብ ካብ ሰብ ኣምፂኻ ፌስቡክ ናትካ ንሰብ ክትህቦ፣ እንካ እሞ እዚኣ ተፈሊጣ ተጠቀመላ፣ እንታይ ገዲስካ ርስሓት ናይ ሰብ ትሕዝ? ናትካ ኣውፅእ ኣውፅእለይ በል፣ ካልእ ኣውፅእ። ስኻ ካበል ኣውፅኣለይ እሞ ንዓይ ከልኪሎም ንኮይኖም እዚኣ እባ ሓግዘኒ። ዓሽነት እዩ። ገና ምስቲ ድሞተስ ትመውት ኣለኻ። ሞስት ኦፍ ሕጂ ኣብ ከምዚ ኩሉ ሰብ ሶሻል ሚድያ ክነቕሓሉ ኣለዎ። ሶሻል ሚድያ ባሕሪ፣ ውቅያኖስ። ውቅያኖስ ክትኣቱ ከለኻ ዓባይ መርከብ ኣድልየካ እዩ። ካፒተን ናታ ኣድልየካ እዩ። ሰራሕተኛታት እኹል መቀያየሪ ንብረት ክህልወካ ኣሎ ከይትባላሾ። ሶሻል ሚድያ ልክዕ ውቅያኖስ እዩ። ነዚ ደይፈልጦ ግን ኣብ ሶሻል ሚድያ ኣሎ ስጋ ሕጂ። ሄኖክ ከምዚ ኢኻ፣ ሄኖክ ከምዚ ኢኻ፣ እቲ ሓደ ሽም ቀይር፣ እቲ ሓደ መን ኣብታ ናይ 0 ሰዓት ቅሊው ክትብል ከላ ካብ ሰብ ክቕበላ ከሎ እታ ኢሜይል ኣላ ምሳይ። ትምክሕቲ ኢለ ይኮን። ቅሊው ኢላ ክትወሃብ ከላ። ከምዛ ናይ ፍራቻ ሪኢኹማ ዶ ሓደጋ ወይ ገለ ነገር ኣምቡላንስ ክትከይድ ከላ ከምኡ እዩ ሶሻል ሚድያ። ከም ድሌትካ ትነብር ማለት፣ ከም ድሌትካ ትገብር። ስለዚ ክብርን ተኸባቢራን ግን ኣብ ህዝብኻ ኩሉ ሻዕ ምክብባር ምትሕልላይ ክህሉ ኣለዎ። ስለዚ ሃይ በለኒ፣ መን ኢኻ ፍጹም ትበል ዘለኻ፣ ደልየ ክረኽበካ ስለ ዘይክእል ሃይ በለኒ ኣብቲ ፕራይቨት። ሓራይ ፍጹም ሕድራይ ሃይ በለኒ ኣብቲ ፕራይቨት። ሕራይ ምናልባት እዚ ከም ዘሎ ክንፈልጥ ኣለና ሕጂ። ስለዚ ሕጂ ኮስቶ ንሄኖክ ፖስት ገይራቶ፣ ሳራ ከምኡ ኢላቶ፣ ሃይለ ከምኡ ኢላቶ፣ ሓበን ከምኡ ኢላቶ፣ መን ኣብ ልዕሊ መን ግን ንቕሓት ክህልወና ኣለዎ። ዋላ እንኳ ናብኡ እናተሳተፉ ኣይፈልጥዎን እዮም ክብለኩም ደልየ። ስለዚ ሕጂ ኣብ ከምኡ እቲ ናይ ሶሻል ሚድያ 70% ጓሓፍ ኣስምርሉ። ሕራይ ወዲ ዓንዶም ዝሓተትካኒ estafro.com ናይ መን እዩ? estafro.com ሃገራዊ ሚድያ ኣይኮነን፣ ውልቃዊ ፈልጦ ማለት እዩ። ውልቃዊ ሚድያ እምበር ሃገራዊ ሚድያ ኣይኮነን። ኣፉፍ ኣለዎ ዶ፣ ጉድለት ኣለዎ ዶ፣ ጠቕሚ ኣለዎ ዶ፣ ባዕልኹም ሪኢኹም ፍረድዎ። ምናልባት እዚ ሰብ እዚ ሕራይ ኤስታፍሮ እዩ ባበየነ ብቐጥታ እንድሕር ህሉው ኩነታት ናይ ሃገር ፀፅቡቕ ደመሓላልፍ ተኮይኑ፣ ዋላ ውልቃዊ ኣካውንት ከፊቱ እንተበላዓሉ መን እዩ ክሓቶ ዝግባእ? ሃገራዊ ሚድያ ናትና መን እዩ? ደንደን። ደንደን ሃገራዊ ሚድያ እዩ። ንሱ ክኸሶ ክእል፣ ንሱ ደው ከብሎ ክእል። ንሕና ግን ህሉው ኩነታት ናይ ዓድና እንድሕር ደምፅእ ኮይኑ ዋይ ንፀልኦ ንestafro.com። ግን ውልቃዊ እዩ ክነግረኩም፣ ኣብኡ ከሎ ንፁር ክኾነልኩም። ውልቃዊ ሚድያ እምበር ሃገራዊ ሚድያ ኣይኮነን። ሰብ እዚ ግን ሕማቕ ናይ ኤርትራ ክሳብ ዘየምፀ ግን ተተኸታተልኩሞ ኸ እንታይ ወፃ ኣለዎ? ንዑ ደው ከብሎ ብሕጊ ድኸይድ ግን እቲ ሃገራዊ ሚድያ መን እዩ? ደንደን ሚድያ እዩ። ደው ከብሎ ክእል እዩ። ምኽንያቱ ብግቡእ ምስ መንግስቲ ውዕል ገይሩ ዝተኻረየ ወይ ከዓ ዝተዋህበ ሓላፍነት ሓታትን ተሓታትን ግን ደንደን ሚድያ እዩ። ደንደን ሚድያ ግን ምስ ሞትካ እዩ ዝመፅእ። ብሪሊ ሕጂ ኸማ ነቶም ኣካየድቲ ክነቕፈኩም፣ ምስ ሞትካ ናይ ትማሊ ድሕሪ ክንደይ ሰዓት ሎም መፀካ፣ እዚ ክትሰርሓሉ እንድሕር ኮንካ ክትሰርሓሉ ኣለካ። ብግቡእ ንህዝብኻ ክተቕርበሉ ኣለካ። ምስ ሞትካ እዩ ግን ናይ ደንደን ሚድያ ሕጂ ብርግፅ ዘሎ ኩነታት ከዓ ከማኡ ተቐበልቲ ከዓ ንሳቶም ክጥቀምሉ ዝግብኦም፣ ንሳቶም ግን ንደንደን ሚድያ ብጣዕሚ ዝሑል ጉንዲ ዝኾነ እዩ። ሃገራዊ ሚድያ ኩን ዋላ ግን ምስዚ ዘሎ ናይ ቴክኖሎጂ ክጎይ ኣለዎ። ምስዚ ዘሎ ናይ ቴክኖሎጂ ክተዓፃፀፍ ኣለዎ። በዚ ኣጋጣሚ ሰምዑና ተለኹም እቶም ኣካየድትን ኣቦ ወንበር ናይ ደንደን ሚድያ ክትከስዎ ተደሊኹም ንኤስታፍሮ ክትከስዎ ትኽእሉ ኢኹም ብሕጊ መሰረት። እንተዘይኮነ ግን ኤስታፍሮ ብግቡእ ናይ ህሉው ኩነታት ናይ ሃገር ኣመሓላልፍ ወይል ኣነ ኣይፀልኦን እዩ። ክፀልኦ ድኽእል ተኮይነ ሕማቕ ነገር ናይ ሃገር ተምፅኦ ጠጠው ከብሎ ድኽእል ወይ ክዛረብ ድኽእል እምበር ወይል ቦ ንግዲ ንግዲ እዎ ንግዲ ኣሎ። ትቐንዲ ደስ ዘበኣሰኒ ምስዞም ኩሎም ናይ መርሓ መደብ ኣነ ከም ሄኖክ ዊነ ደይኮንኩ ንዓይ ቀንዲ እንታይ እዩ ምስዞም ኩሎም ደበኣሰኒ ንሕና ካብ ዩቱብ ንበልዖ ንምንታይ ይቃወሙና ትብል እያ። ኩሎም እቶም መራሕቲ መደብ ይኹኑ ዋላ ኣብ ዩቱብ ድሽቅጡ ኣለዉ ዋላ ነዚ ናተይ ድሽቅጡ ኣለዉ። እታ ቀንዲ ንዓይ ንምንታይ ይፀልኡኒ? ንምንታይ ዩቱብ ትኸፍለናስ ንምንታይ ይቃወመና? ቀዳመይቲ ኩሉ መዓልቲ ኣኼቦኦም እዚኣ እያ። ኣኼቦኦም እዚኣ እያ። ኣነ ኸ ንምንታይ እየ ድቃወሞም? ንፁር ክነግረኩም፣ ብክልተ ኢድካ ይብላዕኒ። ዓለም ኩሉ ግዜ ኣብ ሶሻል ሚድያ ንገዛ ርእሱ እዚ ናብ ቢዝነስ ገፅካ እንድሕር ሃዲብካ ካብቲ ሃገራውነት ንቕሓት ወፂኻ ኣለኻ። ደሎ እንዴለ ንዓኻ እንጌራ ዘብላዓካ ጥራይ ምጉያ እዩ። ስለዚ ኣብ ቢዝነስ ዓለም እንድሕር ኣቲኻ ናይ ህዝቢ ኣገልጋሊ ክትከውን ኣይትኽእልን ኢኻ። ንዓኻ ክጥዕመካ ብክልተ ኢድካ ከም ዘይብላዕ እንድሕር ትፈልጥ ኮንካ ግን ኩሉ ግዜ ኣነ ኣንፃር ናይዚኦም እየ ወይ እቶም ዝፀልኡኒ እንተልዮም ከዓ እዞም ኣክቲቪስት ከምዚ ዓይነት ናይ ቢዝነስ ኣብ ዩቱብ እትዮም ዝበልዑ ድሽቅጡ እዮም። ስለዚ ሓደ ካብኦም እዩ እዚ እውን ከምዚ ድብለኩም ዘለኹ። ግን እቲ ደምፅኦ ሃገራዊ ሓዊሱ ድዩ ኣዋሃሊሉ ድዩ ኣምፂ ይህበና ኣሎ። ኦኬ፣ ባበይ ክቃወሞ ዝኽእል ሰብ ተሎ ግን ደንደን ሚድያ ብሕጊ ከስዎ ክእሉ እዮም። ከሲሶም ተስሚዖሞ ፅቡቅ ተዘይኮነ ግን ተኸታተሉ፣ እንታይ ሕማም ኣለኩም? ስለዚ እዚ ድሕር ንፁር ኣምፂኡ ሕማቕ ነገር እንድሕር ዘይተዛረበ ማለት እዩ። ስለዚ እዚ ንኤፍሬም ዝሓተተኒ ሕቶ እዩ። ደንደን ግን ሃገራዊ ሚድያ እዩ፣ ብወግዒ ብመንግስቲ ዝተሓበረ ማለት እዩ። ብዛዕባ ወዲ ኤፍሬም ሲ ሃገራዊ ሚድያታት ከዓ ክትዛረብሉ ኣለኩም። ሕጂ ኣትጋገልኻ ኤፍሬም። ሃገራዊ ሚድያ መን እዩ? estafro.com ድዩ? ሃገራዊ ሚድያ መን እዩ? ኤሪ ቲቪ ድዩ? ሃገራዊ ሚድያ መን እዩ? ኣርካይቭ ድዩ? ሃገራዊ ሚድያ ትፈልጥ ኢኻ። ክሳብ ካብ መንግስትና መግለፂ ዘይተዋሃበካ ሶሻል ሚድያ ዝዛረቦ ኢልካ ኣይትእመን። ንዓይ ኣይትእመነኒ። ኣነ እውን ክዛረብ ዓቕሚ የብለይን። ንፁር ክነግረካ። ዝዛረቦ ፈልጥ፣ ዝገብሮ ፈልጥ፣ ዝረግፆ ፈልጥ፣ ክፈልጥ እንድሕር ኮይነ ከዓ ግን ነዚ ሶሻል ሚድያ ብረቂቅ ክፈልጦ ክኽእል ኣለኒ። ኢሎሞ ኢልካ ምልፍላፍ ኣይኮነን። ከምታ ድበልካያ ዓንቶይ ፅብቕቲ መልሲ ድመለስካያ ግን ወዲ ኤፍሬም 70 ዓመት ተጋዲልላ ንኤርትራ፣ ደሚላ ሰንኪልላ፣ ለይትን ቀትርን ብትግሃትን ብንቕሓትን ሃገር ኣውሒሱ እዩ። እዚ ዝበሃል ዘሎ ሓሶት እዩ። ሓሶት እንተዘይኮነ ኸ ሓፋሽን ቃሕ ወደብል ዘዕጠቐ ሓደ ካብቶም ምሩፃን ምሩፃን መራሕቲ፣ ካብቶም ዋላ እንተሰንከለ ዋላ እንተተሰውአ ፃዕዳ ታሪክ ገዲፉ፣ ዘኹርዕ ታሪክ ገዲፉ እንተሓለፈ ከዓ ከም ኣሕዋቱ ኣብ ሶሻል ሜድያ ዝዛረብዎ ዝልፍልፍዎ ብዛዕባኡ ግን ብዙሕ እንተዘይኣተገደስናሉ ይምረፅ። ምክንያቱ ትዛረቦ ክትፈልጥ ክትክእል ኣለካ፣ ንቢዝነስካ ኢልካ ደይኮንካ። ስለዚ ካብ መን ክትፅበ ኣለካ? ካብ ኤሪ ቲቪ፣ ኤሪ ቲቪ ኣርካይቭ። ካብኡ ተፀቢኻ ንፁር ዘሎ እንታይ ከም ዘሎ እንተፈለጥና ከዓ ተመራፂ ክኸውን ኣጋጣሚ ናይ ኤፍሬም እየን። ናብ ፍፁም ክሕልፈኩም እየ። ፍፁም ሕድራይ። ፍፁም ሕድራይ፣ ወዲ ሕድራይ፣ መርሓባ። መርሓባ፣ መርሓባ፣ መርሓባ። መርሓባ ቤክ፣ መርሓባ ቤክ። ወዲ ሕድራይ ከመይ ኣለኻ? ሰላም፣ ሰላም ሄኖጋ፣ ከመይ ውዒልኩም ኩላኩም ብሓበራ ደቂ ኤረይ? ሰላም እዩ ሓቢቢ፣ ሰላም እዩ፣ ሰላም። ፅቡቅ፣ ፅቡቅ። ብዝኾነ እንታይ ክዛረብ ኢለ ዋላ ሓንቲ ካብቲ ሓደ ሓደ በዓል ወዲ ዓንዶም ዛረብዎ ነበሩ። ዝበልፅ ክንዛረብ ኣይንኽእልና፣ ቅድሚኡ ዝዛረቡ ነበሩ እውን። ሓፈሻዊ ግን ኣብዚ መደብ ደቂ ሓደ ልቢ ገለ ወስ ክትብል ደስ ስለ ዝብለካ እንተዘይኮይኑ፣ ወልከም ሓደ ሓቢቢ። ኩሉ ነገር ሓደ እንታይ ክርዳእና ክኽእል ኣለዎ፣ ኣብዚ ሚድያ ትብልዎ ዘለኹም ኩላትኩም ብዘይ ምፍልላይ ፅቡቅ ዝኾነ ኣበርክቶ፣ ፅቡቅ ዝኾነ ጎስጓስ ከም ዝሃብኩም ኢና ንፈልጥ ማለት እዩ። እቲ ሓደ ሓደ ግዜ ገለ ገለ ዘጋጥም ኣብ መንጎ ከዓኒ ኩሉ ግዜ ትሰርሕ ተዳሃሊኻ ኣሎ ከምኢታት ሓደ ሓደ ዕንቅፍ ዘብለካ። እንተ ብፀላእቲ ድዩ፣ እንተ ብክፉእ ዝደልዩ ድዮም፣ ብዙሕ ነገር ሓንገጭገጭ ኣሎ። ድሕሪ ሓንገጭገጭ ግን እቲ መንገዲ ጉዕዞ ፅሩይ እዩ። ስለዚ ኣብዚ ብዙሕ እንተዘይደሃብና፣ ብፍላይ ሄኖክ ነዚ ነገራት ከምዚ ዓይነት ሓደ ሓደ ግዜ ክመፅእ ከሎ ሸለል ተበልካዮ፣ ከምኡ በዓል ዕርዲ ሸለል፣ ከምኡ ፅቡቅ እዩ። ስለዚ ትሰርሑ ስለ ዘለኹም ኣብዚ ኩሉ ዓለም ዝከታተለኩም ዘሎ ግድን እዩ እምበር ከዓ ከምኡታት ከጋጥም። ሕጂ በዚስ ብዙሕ እንተዘይ ኣቐለምናሉ ይሓይሽ ዝብል ርእይቶ ኣለኒ። ካልእ ኣብዚ ብኤርትራ ከምዚ ነዚኦም ጀጋኑ ሳሕል ናቕፋ ዝወለደቶም ኣቦታትና ኣያታትና እንታይ መልክዕ ዘይሃብዎም? ንገሊኦም ሞይቶም ይብልዎም፣ ንገሊኦም ተወጊኦም ይብልዎም፣ ንገሊኦም ሓሚሞም ይብልዎም። እዚ እንታይ እዩ ኣምፂእዎ እንተኢልካ፣ ኩሉ ግዜ ጅግና ተፈራሒ እዩ። ካብቲ ሓደ ድሙ እንተኣትይዋ ኣንጭዋ ዓቕላ ይፀባ። ስለዚ ካብ ዓቕሊ ፅበት ዝተበገሰ ደኣ ኩሉ ሽግር፣ እዚ ኩሉ ዘረባ ደምፅዎ ዘሎ እምበር ብቁም ነገር ኣይኮነን። ደሓር እቲኦም ከምኡ ኢሎም ዝዛረቡ ኸ እንታይ ዓይነት ሰባት እዮም? ነዚኦም ሲ ክንዲ ሕፃብ እግሮም ዘይኮኑ ብኦም ክዛረቡ፣ ብኦም ክዋራዘዩ፣ ብኦም ፅቡቕን ሕማቕን ክዛረቡ ቁሩብ ክሓፍሩ እውን ይግብኦም ነይሩ። ስለዚ ብዙሕ ንሸቐለሉ ነገር የለን። ከምዚኣ ዝበልካያ እውን እንተ ኣጋጢሙ ኸ እንታይ ጅግና ደኣ መዓስ ክሃድም ወይ ክኸይድ ተዓንቂፉ መውት ኮይኑ? ክሰርሕ እዩ እኳ ዝውጋእ፣ ክሰርሕ እዩ እኳ ፈንጂ ዝረግፅ። ስለዚ ብዙሕ ንሕና በዓል ወዲ ኤፍሬም በዓል ገለ ከምዚ ኮይኖም ገለ ኩሉ ነገር ከዓ ኣጣጢሖም ኩሉ ነገር ከዓ ፅሩይ ከም ማይ ንግሆ ገይሮም መኸዱ ስለ ዘለዉ ኩሉ ነገር ብኩሎም ብወዲ ኤፍሬም ምፃእ ብከምኡ ወዲ ካልእ ምፃእ ኩሎም ሓለፍትና ኩርዓት ኢና ክንፈልጥ ኩሉ ኤርትራዊ። እቲ ኤርትራዊ ኩሉ ክብለካ ግን እቲ ፅሩይ ኤርትራዊ እየ ዝብለካ ዘለኹ። እዚኦም ሕንተኽታኽ ደቂ ወልደ ገባ፣ ደቂ ሸፋቱ፣ ደቂ በላዕ ስርናይ፣ ደቂ መወለድ፣ ደቂ ማይ ጠላሚ እዚኦም ብዙሕ ኣይንዘክሮም። ዋላ ሓንቲ ትሩፋ እዮም። ከምኣ ክብሉ ሽኮርያ ትሕዞም፣ ከምኣ ክብሉ ደም ብዝሒ ትሕዞም፣ ከምኣ ክብሉ ዓዶም ከይረኣዩ ኣብ ደገ ተጓሒፎም ጥራሕ እዮም ተርፉ። ሕማቕ ታሪክ ሒዞም ጥራሕ። ዋላ ሓንቲ ሰብ ክኹሪ ይኽእል እዩ፣ ብቁሩብ ነገር ክብደል ይኽእል እዩ። እዚ ግን ቀሪብካ ተቀራሪብካ እዚ ምሂን ኢልካ እዩ ዝፍታሕ። ብዙሕ ኣኼባታት ኣሎ፣ ብዙሕ ኩሉ ነገር ኣሎ። ወላ ሕማቕ ኩን ወላ ሕማቕ ተበደል ኣብኡ ከይድካ ተሳተፍ፣ እቲ ሓቂ ርኸብ። ድሕሪኡ ውፅኢቱ ክምፅእ ማለት እዩ። ኣብ ኣፎም ከዓ ክትዛረብ ይከኣል እኳ፣ ዋላ ሓደ ሽግር ዘለዎ ነገር ኣይኮነን። እንተዘይኮነ ስቕ ኢልካ ብካልእ ዝመፀ ኣምፂኻ ሕማቕ እንዳ ደወንካ ንሃገር ግን ፅቡቕ ስለ ዘይኮነ ብዙሕ ኣነ ሕጂ ከይንወሓልኩም። ኩላኹም ደቂ እረይ ግን ኩሉ ነገር ቅድሜና ብርሃን እዩ ዘሎ፣ ቅድሜና ፀባ እዩ ዘሎ። ኣብ በዓል ገጠራት ኤርትራ ዝሽየጥ ዘሎ፣ ኣብ ኣዲስ ኣበባ ዝሽየጥ ዘሎ ሓደ ገይርዎ እዩ። ናቕፋና ዶላር ተቐይራ እያ። እቲ ብካልእ ትርጉሞ፣ ብካልእ ተርጉሞ ብዘይ ቃል ዓለም እየ ዝብለካ ዘሎ። ስለዚ ኩሉ ብርሃን ይመፅእ ስለ ዘሎ፣ ዓድና ሰላም ኮይኑ ኩሉ ነገር ስለ ዘሎ፣ ብፅቡቅ መንገዲ ሓሲብና እቲ ከውፍር ዝግብኦ ከውፍር ጥራሕ እዩ ዘለዎ። ሕጂ ናይ ንቕድሚት ጉዕዞ እዩ ዘሎ። ካብ ውልቂ ሰብ ሒዝካ ሃገር ብዙሕ ኣብዚ ንስከፈሉ ነገር ስለ ዘየለ፣ ወደ ሓንካ ንካልኦት ዕድል ክህብ። ራይ ፍጹም ሕድራይ፣ ወዲ ሕድራይ፣ ደሓን ርኸብ። Thank you። ኣነ እውን ኣመስግነካ። ኣቐኒየለይ። ዓወት ንሓፋሽ። ዓወት ንሓፋሽ። ኣቐኒየለይ። Thank you። ሕራይ። ኦኬ። ሕራይ። ምናልባት እቲ ግዜ እውን እኸይድ ኣሎ። ተዘይደወልኩም ሕጂ ኣክል፣ ምክንያቱ ናፃ ማይክ እንዲ ምሲሉ ምሸት ምናልባት ኩሉ ተንኪፍናዮ ኢና፣ ኩሉ ዘይተዛረብናዮ ነገር የለን። እንታይ ክብለኩም ግን ከም ለወባ ናተይ ክለዋቦ፣ ካብ ኩሉ፣ ካብቲ ናይ መጀመርያ ስጋዕ እዚ ሕጂ ነብሲ ወከፍ ኤሪትራዊ ክገብሮ ዝኽእል እጃሙ ከበርክት ኣብ ሶሻል ሚድያ ብሓያል ንቕሓትን ውዳበን ብሓያል ፍቕርን ሓልዮትን እንተተጓዒዙ ክንዲ ፍረ ኣድሪ ትኸውን እኳ መዓልቲ እንተበርከተ ኣዝያ ተመራፂት እያ። ከምዚ ኩሉ ድብለኩም ምናልባት ኣብ ሶሻል ሚድያ 70 ካብ 100 ጓሓፍ እዩ። ኣብ ሶሻል ሚድያ ብዙሓት ፀላእቲ ኣለውና። ነቶም ፀላእትና ከዓ ኣብ ሶሻል ሚድያ ኢኻ ትስዕሮም። ነዚ ህዝቢ እዚ ሒዝካ ከዓ ትዕወት ማለት እዩ። ከምቲ ዓንተወይ ዝበልኩኹም ነፍሲ ወከፍ ሰብ ኣብዚ ሶሻል ሚድያ ከምዛ ብፃይና ወዳ ዓንደም ኩሎ ዝፀንሐ ናይ በዓል ኤስታ ኣፍሮ፣ እዚ ውልቃዊ ሚድያታት ኣሎ፣ ናይ ረብሓታት ሚድያ ከዓ ስለ ዝኾነ ከምኡ ረብሓታት ከዓ ኩሉ ግዜ ክገብሩ እዮም። ነዚ ደው ነብሎ ንከታተሎ ዘይኮነ ግን እቲ ኤማን ናስር እስከ ሓንሳብ ናይ መወዳእታ ክበኩም ነዚ ኤማን። መን ኢኻ ኤማን? ኤማን ናስር። ሃሎ። ሓራይ ድሓን ካብቶም ክርብሹ ኢሎም ዝድውሉ እንድዮም፣ እንተዘይደወለ ድሓን ተመራፂ ይኸውን። ዝኾነ ኩሉ ግዜ እንታይ ክብለኩም ዝደሊ፣ ኣብቲ ኩሉ ሎሚ ምሸት ዘምሰና ናፃ ማይክ ወይ ናፃ ዘተ ኩሉ ኩነታት ከም ዘሎ፣ እንታይ ክንገብር ኣለና፣ እንታይ ክንሰርሕ ኣለና ዘምሰናዮ ሎሚ ምሸት ካብቲ ናይ መጀመርያ ኣትሒዘ ትንክፍ ትንክፍ ኣቢለ ክዓፅወልኩም እየ። እቲ ግዜ እውን ይኸደና ስለ ዘሎ ንሕና እንታይ ክንገብር ኣለና ኣብ ሶሻል ሚድያ? ምስ ዝሓለፈ ውሕውሕ ምባል ምጉያይ ኣይኮነን ትሕቶ። እቲ ቀንዲ ምርጫ ንስኻ ማእዝንካ ሓሊኻ ናብ ዝኾነ ይኹን ክትጓዓዝ ከለኻ ሃገራዊ ንቕሓት ክህልወካ ኣለዎ። ሃገራዊ ንቕሓት እንድሕር ኣለካ ውሕ ዝበለ ከልቢ እምኒ ክትድርቢ ግዜ የብልካ። ከምዚ ዝበልኩኹም በዚ ሎሚ መዓንቲ ዝነበረ እፍለጡኻ ኣይፍለጡኻ 5,000 ይኸውን መሰጅ ኣሎ። ከምዚ ዓንተ ወይ ክንገልፆ ዝፀንሓና ንቕሓት ዘየለ ኮይኑ እዩ። ፍቕሪ ኣሎ ጥራሕ ኣይኮነን፣ ከም ዘጋጥም እውን ክትኣምን ኣለካ። ኣይኮነን ዶ ብሓሰውቲ ተዳሂልካ ተረቢሽካ እንታይ ኮን ኣሎ እንታይ ኮን ኣሎ፣ ዋላ እንተጋጢሙ ሓድሽ ኣይኮነን። 70 ዓመት ዝተጋደለ ይስዋእ እምበር እስንክል እምበር ከምኡ ኢሉ ኣይነብርን እዩ። ኣቦይ ምነበረ ኣባሓጎይ ምነበረ ከምቲ እሶም ዝገበርዎ ክንገብር ግን ነቲ ከም ጀርዲን መድሚዶም ዝሃቡና ሃገር ለይትን ቀትርን ብሃገራዊ ንቕሓት ኢድን ጓንትን ኮይንና ተቐበልቲ ሕድሪ ወረስቲ ሕድሪ ክንከውን ጥራይ እዩ ዘለና። ምማ ምባል ከም ፈላሲት የለን ኣብዚ። ሓሶት ከም ዘሎ ክንኣምን ኣለና። 70 ካብ 100 ሓሶት እዩ ሶሻል ሚድያ። ሓቂ ዋላ እንተኮይኑ ኸ ክንበክል ኣለና፣ ክንቁዝም ኣለና። ኖ፣ ክንሓርቕ ኣለና። ዋላ እኳ እንተሓረቕና ግን ከምቲ ስዉእ ክስዋእ ከሎ ዓወት ንሓፋሽ ኢሎም ኣብቲ ጽንኩር ኩነታት ሓመድ ኣዳም ኣልቢሶም ክንደይ ሸባብ ድያ ኣብዛ ሃገር ተሪፋ ደላ? ክንደይ ብሉጻን ሕሩያት ዲና ከፊልና ኣላ? ክንደይ ብሉጻት ንሕሩያት ኣሰንኪልና ኣላ? ስለዚ እሶም ደሃቡና ሕድሪ ግን ኣሎ። ተወፋይነት፣ ጽንዓት፣ ቅንዕና ንብልጽግቲ ኤርትራ ዕድመ ሙሉእ ከፊሎም እዮም። ነዞም ዘለዉ ኣቦታትና ኸ ከለዉ ንጠቐመሎም ንብል ከዓ ከምዚ ኮይኑ ክንጥቀመሉ ኣለና። ክንጥቀመሉ ኣለና። ኣብ ረብሓ ገጽና ከነዘንብል የብልና። ረብሓ ኢድካ እንድሕር ተሰድድ ኮንካ በዚ ናይ ቢዝነስ እዩ፣ በዚ ከዓ ኣብ ሶሻል ሚድያ ሃገራዊ ንቕሓት ጉስጉስ እየ። ኖ፣ ረብሓ ረብሓ እዩ። ሃገራዊ እንድሕር ኮንካ ሃገራዊ ክትኮን ኣለካ። ከምዚ ናይ ወያነ እንታይ እዮም እዞም ገሊኦም ሃገራውያን ተመሲሎም ኣብ ቢዝነስ ዋፊሮም ወያነ በልዎም። ሃገር ንመርሕ ኣለና እንዳበሉ ሃገር በሊዖሞ። ሃገር ንመርሕ ኣለና እንዳበሉ ኣብ ሶሻል ሚድያ ሸቃጦ ኣለዉ። ሃገር ምስሊ ሃገር ንዛረብ ኣለና፣ ልክዕ ወያነ እኮ ከምኡ እዮም። ህዝባዊ ወያነ ሓርነት ትግራይ እሱ ከምዚ ኢሉ ይገብር ኣሎ፣ ከምዚ ስለ ዝገብር ኣሎ ንህዝቢ ዝተወፈየ መንግስቲ እዩ፣ ውድብ እዩ እንዳበሉ ግን ህዝቢ ራእይዎ። ሰማይ ጠቀስ ኣይሸቃጦ ኣይነጋዶ ኮይኖም ወይ ኣይመራሕቲ ኮይኖም። ስለዚ ኣብ ሶሻል ሚድያ ከዓ ከምኡ ከም ዘሎ እሱ ግን ይትረፍ። እንታይ ደኣ እታ ደላትካ እጃም ክንዲ ፍረ ኣድሪ ትኸውን ብቕንዕና ነዛ ሃገርካ ብዘይተጉላባ እሙን ኩነላ፣ ጽኑዕ ኩነላ። ድሓር ኩላኹም እዞም ደቂ ተባዕትዮ ኣብ ሶሻል ሚድያ ገጽኩም ሓቢእኹም ስምኩም ሓቢእኹም ሃገራውያን ግደፍዎ። ወዲ ሰብ ፈሪሕኻ ካብ ሞት ኣይድሕኒ፣ ካብ መስጓጓ ኣይድሕኒ። ሰብኣይ እንድሕር ኮንካ ሰብኣይ፣ ሰብኣይ ካብ ሰበይቲ ዝፈልዮ ነገር ኣሎ። ቅድሚ እታ ሰበይቲ ተፈጢሩ ዋላ ኣብቲ ትብዓት እውን ቁሩብ ስትብዕ እብል ኢና ንብል ከም ፍጥረት ማለት እዩ። ኣብቲ ትብዓት ግን ከምኡ ዘይኮና ብግብሪ ዝተረኣያ ግን እተን ደቂ ኣንስትዮ እንድሕር ጓል ኣንስተይቲ ስእላ ከይተውፅእ ስለ ዝወስዱላ፣ ብፍላይ እዞም ዓጋመ ነዘን ፅቡቓት ኣሕዋትና ወሲዶምን ኩለን ዓጋመ ገይሮምን ከምኡ ስለ ዝፈርሓ ሓቀን እየን ስእለን ከቋርፃ። ኩለን ወሲዶመን ድሕር ሪኢኹመን ኤርትራን ትፈልጣ ብኣካልሲ ዓጋመ ናቲያ እዚኣ ጓል ትግራወይቲ ኢሎም ኣውፅኦ። ዓለም ሰራቂ ታሪክ ሰራቂ ዝኾነ ነገር እንተሎ እዚ ስርዓት ትግራይ ወያነ እዩ። ብፍላይ እዚ ኢትዮጵያ ዝበሃል ብኩሎም ኢትዮጵያውያን ከምኡ እዩ። ሰረቕቲ እዮም። ታሪክ ሰርቁ፣ ስእልታት ሰርቁ፣ ኩሉ። ስለዚ እዚአን ኣሕዋትና ተፈርሓ ሓቆም እዮም። እቶም ካልእ ግን ብኣካል እጃምኩም ኣበርክቱላ፣ ደው በሉላ ነታ ሃገር ብኣካል። ኣነ ሄኖክ በዚ ክህረመሉ ነዚ ህዝቢ እምበሪ ተሓቢአ ሸለብ ገለብ ኢለ ኣይፈልጥን እየ። ዓቕመይ ድሩት ምዃኑ እፈልጥ እየ። ብዓቕመይ ግን በድራጋ ይዛረብ፣ በድራጋ ከዓ ምልሰሉ። ጻዕዳ ምጻእ፣ ብጫ ምጻእ፣ ጸሊም ምጻእ፣ እወ ንህዝበይን ሃገረይን ደው ኢለ ኣለኹ እንተኢለ ንዓይ ክብሪ ኣለኒ። ተሓቢአ ጉድጓድ ኮይነ ደንደን ዶ ሳሕል ዶ መጋበርያ ናይቶም እንታይ ዝበሃል ትኸውን ኣለኻ? መጋበርያ ናይቶም ወያነ በስማትና ዝሽቅጡ ከምኡ እዚ ክተርፍ ኣለዎ። እዚ ሓድሽ ዓመት ክመጽእ ከሎ እዚ ምድንጋር ኣስማት ግደፍዎ። ደሓር ሓንቲ ተላትካ ካልኣይ ተላትካ ድያ? እወ ንምንታይ ኢኻ ትጥቀመላ? ንሓሶት ንኽጸርፊ ግደፍዎ። ተተዓጽያትካ ውጽእ። እንኳን ኣነ መራሕ መደብ ኣብዚ ሶሻል ከለኹ ሓንቲ ስም ኣላትኒ ሄኖክ ትበሃል። እንተወፅያ ብሓንቲ መዓልቲ ኣድብሉ ንብለኩም ኣነ። ዲዘርባ ክሕዝ ኒዳ ዝግባኣኒ ከምዞም ገሊኦም መፃረፊ ኣብ መዓልቲ ሰለስተ ግዜ ደውፁ ኖ። ስም ሓንቲ ኣላትካ ብኣ ተታኾስ። ብኣኻ ነዛ ሃገር ደው በልላ። ስም ስለ ዝቐየርካ ሕሉፍ ሃገራዊ ትኸውን ኢኻ። ስም ስለ ዘብዝሓኻ ሕሉፍ ኤርትራዊ ትኸውን ኢኻ። ስም ስለ ዘዕበኻ ሻዕብያ ተባሂልካ፣ ተጋዳላይ ተባሂልካ፣ ሳሕል ዶ ደንደን ብኸምኡ ሕሉፍ ኤርትራዊ ምዃን የለን። በታ ዘላትካ ስምካ፣ በታ ዘላትካ ዓቕምኻ ደው በለላ ነዚ ሃገር፣ ደው በለሉ ነዚ ህዝቢ። ደሓር ነዚ ህዝቢ እዚ ንስገደሉ። ደሓር ነዚ ህዝቢ እዚ ከዓ ነኽብሮ። ኣብቲ ናይ ዓንተወይ ክምለሰኩም ንህዝቢ ኤርትራ ተኽብሮን ትሰግደሉ እምበር ኣይትፀርፎን ኢኻ። ኣብ ድሕሪ ሕጂ እውን መደብ ደቂ ሓደ ልቢ ተሓታቲት ኣይኮነን። ብስም መደብ ደቂ ሓደ ልቢ ክፃረፍ ሰብ ኣይፍቀዶን እዩ። እንተ ተፃሪፉ ከዓ ብውልቂ እዩ ዝሕተተሉ። ብመደብ ኢልኩም ከዓ ኣብዚ ቅርሕንቲ ከይህልወኩም። እዞም መደብ ደቂ ሓደ ልቢ ዝፃረፉ ዶ ከምዚ ዶ ንሃገራዊ የኽብር፣ ይሰግድ፣ ይሕብሕብ፣ ይጥርንፍ እምበር ፍፁም ከምዚ ዝበሃል ሕጊ የለን ኣብዚ መደብ። ክጅመር 4 ዓመት 5 ዓመት ገይሩ ኣብ መንጎ መሳርሕቲ ክነጥሪ ቻነላት ክነብዝሕ ይደሊ እየ። ኣብ መንጎ ትጎይ ትጎይ ግን እንድሕር ኩሉ ሻዕ ንድሕሪት ዝጎተካ ኣብ እሾኽ ዝድርብየካ ተኾይኑ እንታይ ክትገብሮ ትገድፎ። ትቕድሚት ንቕድሚት ክትምርሽ ኣለካ። ምክንያቱ ኣማራፂ ስለ ዘየለካ እቲ ጉዕዞ ከምኡ ከዓ ንቕፅል ኣለና። ብውልቂ ትቕየም ዶ ኣይቅየምኒ ብውልቂ ኣነ ብውልቂ ዝበደለኒ ሰብ ከ የለን። ክሳብ በዛ ፍንጫይ ዘይጠንቀፈኒ ዝኾነ ኤርትራ ብውልቂ ይቅየምኒ ኣነ። ብሃገር ግን ይቅየም። ምክንያቱ ከሰጉመኒ ደይክእል ሰብ ተኮይነ ኣነ ናተይ ሓንቲ ሓፃር ኣላትኒ። ግደፍ ትብሎ ግደፍ፣ ትእርሞ ትእርሞ፣ ተኣብያትካ ነታ ገዛኻ ኢኻ ትዓፅዋ። ኣብ ገዝኡ ኮይድካ ኣይትረብሾ፣ ሽሙ ኣይተልዕሎ፣ ብዛዕባኡ ኣይተልዕል የለን። ወረን ሕሜታን ኩሉ ግዜ ካብቲ ሰብ ብህይወቱ ከሎ ዝጥቀመሉ፣ ብህይወቱ ከሎ ዝሞተ ሰብ ዝጥቀመሉ እዩ። ወረን ሕሜታን ዘብዝሕ ሰብ ብህይወቱ ከሎ ዝሞተ ሰብ እዩ። እሰን እየን መንበር ናቱ። ምሳይ ደየለ ሰብ ናተይ ወዲኤ። ኣብዚኣ እንድሕር ወዲኤ ምሳኹም ወዲኤ ኣለኹ። ነቲ ክረኽቦ ዝደሊ ከዓ ብኽብሪ ረኽቦ፣ ብኽብሪ ከዓ ይምልሸሉ። ተወዲኣ። ቴሌፎን ሒዝካ ሙሉእ ለይቲ ነቲ ሓደ ሽም ክተልዕል፣ ነቲ ሓንቲ ሽም ክተልዕል፣ ኖ። ናይ ዝሞተ ብህይወቱ ከሎ ዝሞተ ሰብ ዝጥቀመሉ ቃላት እዩ። ወረን ሕሜታን። ኣብ ከምኡ ከዓ ክንዋፈር ኣይግባአናን እዩ። ንኩላህና እየ ዝዛረብ ዘለኹ ሕጂ። ወላ ኣነ ምሳኹም ኣብኡ ክስራዕ ኣለኒ፣ ንስኹም ዋላ ምሳይ ክስርዑ ኣለኩም። ኣብዚ ዝመፅእ ዘሎ 2019 ኩላ ኣብ ግንባር ከም ደላ እዚ ፌስቡክ ክትኣምነሉ ኣለዋ። ንማ ፀላእትና እንድሕር ክንምክቶም ኮይና ከምዛ ናይ ኤፍሬም ዓንዶም፣ ከምዛ ናይ መብራት ሃይለ ደው ክትብል ኣለካ። ደንደን ዶ፣ ሳሕል ዶ፣ ደጀን ዶ፣ ናቕፋ ዶ፣ ብዙሕ ነገር ኣሎ። ኖ፣ ንስኦም ኳ እቶም ወያነ ምሳና መፁና። ብኸመይ ደኣ ኢና እሞ ክነጥርዮም? ሕራይቲ ኮፍ ኢልካ ብኣይቲ ምሕዳር ምውዓል ከምቲ ዝበልኩኹም ደምልጥ ሰብ የለን። ካብ ዝኾነ ይኹን ዓሻ ጥራይ ደዳናግራ 30 ፌስቡክ፣ 40 ሰብ ፌስቡክ ከምኡ ዝበሃል የለን። ግን ንኸምኡ እተዓደለ ሓንጎልካ የለን። ሃገራዊ ረብሓኻ እንድሕር ኣቐዲምካ ኩሉ ግዜ ደው ክትብል ኣለካ። እምበር ኣብ ጉድጓድ ኣቲኻ ደንደን ሰሓል ተባሂልካ ክትዕገርግር፣ ክትፅሕፍ፣ ክተውሪ፣ ከምኡ ይኮነን። እዚ ስእልካ ሕንቅል ሕንቅሊተይ ኣነ ኣይኣምነሉን እየ ከማን። ዋላ ነቲ ሓሶታት ከማን ገሊኦም ናይ ፀላእትና ገለመለ ፓብሊክ ዝርግሑ ኤርትራውያን እኳ ክኾኑ ይኽእሉ እዮም። ብሽም ኤርትራዊ ተጠቒሞም ፓብሊክ ናይ ሓሶት ኣሎ እኮ እዩ፣ 03። ስለዚ ኣብ ከምዚ ክንኣምን ኣለና። ደሓር ብፍሪኦም ከዓ ክነልል ኣለና። እዚ ብኢድካ በቲ እናበላዕኻ ንህዝቢ እናሓለኻ በቲ ናይ ቢዝነስን ሸቐጥን ድኳን ከፊትካ ደቂ ኤረይ መዓረይ ደቂ ገለ ዶ ካልኣይ ክብሪ ህዝቢ ክኸብር ኣለዎ። ነቲ ዘኽበረካ ህዝቢ ተኽብሮ እምበር ኣይትሽቅጠሉን ኣይትነግደሉን ኢኻ። ኣብ ደስ ዝበሎ ሜድያ ሰብ ክከታተል ግን መሰል ኣሎ። ኣነ ሄኖክ ግዜ እንተለኒ ዝበዝሕ ኣብዚ ናይዞም ኣምሓሩ ናይዞም ማሕበር ለመኖ ትግራይ ንኸይደ። ብሄኖክ እየ ግን ድኸይድ። ኣነ ብሄኖክ እየ ድኸይድ። ዋላ ንዞም ቮይስ ኦፍ ኣሜሪካ እንተኮይኖም ዋላ እዞም BBC ትግርኛ ኮፍ ኢለ ክሪኦም ኣለኒ፣ ክሰምዖም ክምልሸሎም ኣለኒ። በድራጋ መን ድዮም? ብሄኖክ እዮም። ኣብ ዝኾነ ሜድያ ክንከታተል ከዓ ሙሉእ መሰልን ሓላፍነትን ኣለና። እንዳ ኮስቶ ከድካ እንዳ ኮስቶ ዜርካ ዝበሃል የለን። ነቲ ሓደ ሓራም ነቲ ሓደ ሓላል ዝበሃል ከዓ የለን። ሶሻል ሜድያ ደስ ኣብ ዝበለካን ግዜ ብዘለካን ኢኻ ትከታተል። እዚ ከዓ ሕርያ እዩ ናይ ዝኾነ ሰብ ማለት ደይመፀኒ ደይመፀትኒ ስንፍና እዩ፣ ናይ ሓንጎልካ ድኻም። ሰብ ክሪኤልካ ዲኻ ትኸፍት ዘለኻ? ንስኻ ክተመሓላልፎ። ኤሪ ቲቪ ስሞ ክንድዚ ቪውስ ኣለውኒ ኢለ እያ ኤሪ ቲቪ ሰዓታ ሰዓት 8 7 ብፈረቓ እንትጅምር ማለት እዩ። ንስኻ መልእኽቲ ክተመሓላልፎ ዝደለኻ ሒዝካ ርእስቲ ሒዝካ ትመፅእ፣ ኣመሓላሊፍካ ትዓፁ። ክስቶ መፅያ ክስቶ ኣይመፀትን ዝበሃል ነገር የለን። ከም ስድራ ሕራይ ንፋለጥ፣ ከም ስድራ ሕራይ ንከባበር። ግን ደይመፀት ኮይና ንምንታይ እዩ ብፅቡቕ ነገር ትሓተላ? እንዳ ክስቶ እንድየ ሪአያ፣ እንዳ ክስቶ እንድየ ሪአዮ። እዚ ኣብ ደይ ውራይካ ፃሓሊ ምዃስ እየ ድብላኒ። ከምኡ ክንከውን የብልና። ምናልባት ከምዚ ኩሉ ግዜ ክንፈልጦ ዝግባአና ማለት እዩ። ካልኣይ እቲ ክንገብሮ ዝግባአና ሓደን ቀያድ እንተኾነ ከዓ ብኣፍ ዘይኮነ ኣብ ዝኾነ ምንቅስቃሳትና እታ ተግባራዊ ክኸውን ኣሎ። ሓፋሽ እንቃሕ ወደብ ክንብል ከለና ኣብ ኩሉ ሸዓ ዕጡቓት ክንከውን ኣለና። መምስ ዝነፈሰ ንፋስ ክንነፍስ የብልና። ውሕደት ዝበለ ከልቢ እምኒ ክንድርቢ ግዜ የብልና። እዚ ከዓ ብተግባር ክኸውን ኣለዎ። ምናልባት ሶሻል ሜድያ ከም ዝበልኩም 70 ካብ ሚእቲ ጓሓፍ ኣለዎ፣ ግን 30 ካብ ሚእቲ ክንጥቀመሉ እንድሕር ክእል ኮይና ክንጥቀመሉ ብምስትውዓልካ፣ ብምስትውዓል ብትብዓትካ ክንምክቶ ኣለና። ሶሻል ሜድያ ዝመፀና ፊት ንፊት ክንገጥሞ ኣለና ንፀላኢና። ክንደይ ኣለውና ሕጂ እዞም ኣጋእዝያን ክንደይ ሚልዮናት ተሰሊዖም ኣለዉ ንዓና ነዚ ሶሻል ሜድያ ምዕናው። ነቶም ንዕኦም ንቃወሞም፣ ምሽ ነቶም ቢዝነስ መሳርሒ ናቶም ዝገብርዎም ኣይኮኑን ዝፃረርዎም። ነቶም ንዓና ንሕና ንቃወሞም ሕጂ ክንደይ ሚልዮናት ተሰሊዖም መፂኦምና ኣለዉ። ሕጂ ብወያነ ስርሖም እዩ። ሃገራዊ ሚድያ ክትዕኑ ኣለካ፣ ሓይሊ ከም ዘለዎ ስለ ዝፈልጡ እዮም። ስለዚ ኩሉ ሻዕ ኣብዚ ሓፋሽ እንቃሕ ወደብ ክንነቅሕ ክንክእል ኣለና፣ ክንውደብ ክንክእል ኣለና። ሕድሕድ ምክብባር ከዓ ፅቡቅ እዩ። ስለዚ ካልኣይ ብውልቃዊ ፅልኢ ኣብ ገገዛኻ ክትፀላእ፣ ኣብዚ ናይ ሚድያ ግን ንምንታይ ረሓቐለይ ቅረበለይ ኣበይ ኮንካ? ኣብ ኣሜሪካ ኮንካስ ነዚ ኣብ ካናዳ ደሎ፣ ኣብ ኤውሮጳ፣ ኣብ ኤሽያ ደሎ ትፀልኦ እንታይ ገደሰካ? ኣነ ኣብዚ 10 ትፀልኡኒ ኣለኩም፣ እንድሕር እዚ ገዛ እዚ ኣነ ክከታተል መፅየስ ንመን እየ መሰብ? መርሓባ መርሓባ ኢለ ክኣቱ ኣለኒ። ተኸታቲለ ሰሚዐ ክወፅእ ኣለኒ። ክስቶ ከምዝላ እሞ ክስቶ ከምዚላ፣ ክስቶ ከዓ ከምዚ፣ ኖ፣ ከምኡ ክንገብር የብልናን። እዚ ከዓ ናይ ሰነፋት እዩ ድብል ርድኢት ኣለኒ። ካልእ ምናልባት እቲ ዝሓተትኩሞ ዓንተወይ መሊስና ኢና። እዚ መደብና መደብ ደቂ ሓደ ልቢ ሕጊ ኣለዎ። ሕጉ ከዓ ንህዝቢ የኽብር፣ ንህዝቢ ሰግድ። ፍልጠቱን ዓቕሙን ክእለቱን ካብ ህዝቢ ድምንጩ። ጸዓቱ ሓይሉ ካብ ህዝቢ። ከምታ መጀመርያ ዝበልኩኹም ዓመት 2 ዓመት ኩልኹም ክትጸልኡኒ ኢኹም፣ ድሓር ክትፈትዉኒ ኢኹም። ሓቂ ሒዙ ድኸይድ ሰብ ከኣ ኣብ መጨረሻ ፍቶ እምበር ኣይጽላእን እዩ። ዓቕመይ ኣበርክቶይ ንእሽቶ እያ። ንሓቅነትን ነዛ ዝብለኩም ዘለኹ ቅንዕና ግን ደው ክብል እየ። ንህዝቢ ኤርትራ ክሽቅጠሉ ዝረኣኽዎ፣ ንህዝቢ ኤርትራ ኣነ ሓሪፍ መሪፍ እየ እሞ ኢልካ ብ40 ፌስቡክ 50 ፌስቡክ ክሽቅጠሉን ከደናግር ዝረኣኽዎ። ኣነ እሞ ከምዚ እየ ዶ ኮነሬል ዶ ኣነ እየ ከምዚ ዶ ጳጳስ ኣይትበል እዩ ዝበለኒ ወዲ በርሀ ከዓ ከምዚ ኮይነ እየ እሞ ከምዚ ገይረላ እየ ዝበለ የለን። ክጋገ ዝረኣኽዎ ቀዳማይ ቅድሚ እቲ ናይ ፀላእቲ ታርጌት ከማን ናብኦም እያ። ምኽንያቱ እዚ ህዝቢ እዚ ኩሉ ግዜ ሓቅን ቅንዕናን ሒዙ ዝጓዓዝ፣ ዕድመ ንእስነቱ ደምን ዕፅምትን ከፊሉ ሃገር ዘውሓሰን ሃገር ዘውሕስ ዘሎን እዩ። ስለዚ ንሕና ኸ ሓደ መሰረታዊ ሓቅን ቅንዕናን ከምቲ ናይ ኣቦታትና ሒዝና ክንከይድ ኣለና። ሶሻል ሚድያ መደብ ደቂ ሓደ ልብኻ ከምኡ እዩ፣ ካልእ ስራሕ የብሉ። ነቲ ሓደ እንዳረገፀ፣ እቲ ሓደ እንዳሽካዕለለ፣ እቲ ሓደ እንዳሓሰወ ትም ኢሉ ኣይርእን እየን። ምናልባት ሸለል በሎ ገለ መለ፣ ሸለል ዝበሃል ነገር የለን እናተጋገኻ። ናትና ሚድያ ተኮይኑ ብቕንዕና የገልግል። ካብ ቅንዕና ወፂእካ ከይተደሊኻ ይጓሓፍ ኣብ መጨረሽኡ። ኣይቅፅልን ኢኻ፣ ይኺድ። ክሽቅጥ እንድሕር ተደልዩ፣ ተደልየ ወያነ ቪውስ ይግበሩ። ኣነ ዝገርመኩም ነቕፈኩም ዘለኹ ሓንቲ ድራማ ወይ ፊልሚ ክርተት ኢሎም ዝረሃፁላ ኣለዉ። እዚኣ ኣብ ዕዳጋ ናተይ ወሊዐልኩም እንድሕር ከይደስ 100 200 ኮፍ ኢልኩም ቪውስ እንድሕር ትሪእዋ ኮንኩም ንስኹም ኢኹም ኮሜትኩም፣ እሱ ይኮነን ከምኡ ዝገብር ዘሎ ወይስ ኣይኮነትን? ንስኹም ከ ኢኹም ሞይትኩም። ንስነ ጥበባውያንኩም ሓልየት የብልኩምን። ብዛዕባ ሃገር ሓልየ ድብለኒ ንኩሉ ክሓሊ ኣለዎ። ንስነ ጥበባዊ ሓላይ ይኸውን ኣሎ። ንገጣማይ ዘያማይ ሓላይ ይኸውን ኣሎ። ንኩሉ ነቲ ሃገር ብኩሉ ነገርካ ንህዝቢ ክትሓልየሉ ኣለካ። ስነ ጥበብ ናይ ሃገር እናሸጥካ ከለካ ሓላይ ህዝቢ እየ ትብለኒ ከመይ ጌርኩም ተኣምኑኒ ንዓይ? ስለዚ ካብቲ ዝሽቅጥ ዘሎ እቶም ሸቀጥቲ ተሸቅጥዎ ዘለኹም ኢኹም እኮ ፅሉላትን ሕሙማትን። ስለዚ እንታይ ምዃኑ እንድሕር ዘይንፈልጥ ኮይና ቪውስ ወሊዑ ናይ ሓደ ኢንተርቪው ገይሩ ነቲ ሓደ ከዓ ድሌት ይገብራ። ኣብኡ ኮፍ ኢልኩም እንድሕር ትሪኡ ኮንኩም ንስኹም ኢኹም ሞይትኩም። እሱ ይኮነን። ስድራ በዓል ጠቕሚ እንዲ። ሃገር ክሓሊ እንድሕር ኮይኑ ከዓ ንስነ ጥበባዊ ክሓሊ ኣለዎ፣ ንቅርሲ ክሓሊ ኣለዎ፣ ንህዝቢ ክሓሊ ኣለዎ፣ ንኩሉ ነገር ሓላይ ሃገር ክኸውን እንተኮይኑ ከዓ ደው ክብል ኣለዎ ብትብዓት። በዚ ሓደ ኢዱ ሸቃጣይ፣ በዚ ሓደ ኢዱ ከዓ ህዝበይ ክብል ኣይብሉ። ንህዝብኻ እቲ ከርተት ኢሉ ድረሃፀ፣ ከርተት ኢሉ ድረሃፀ ኣብ ዩቱብ ዝገበራ በብሓደ ክልተ ክንዲ ንዕኦ ላይክ ክንገብር ወይ ከዓ ንዑ ሳብስክራይብ ሞራላዊ ደገፍ ክንዲ ንህቦም ስነ ጥበባውያን ክቆትሉ ዝተበገሱ ኣጋኣዝያን እዮም። መሳርሒ ተጋኣዝያን ከዓ ሚድያታት ኣለና ኢለኩም። ኮፍ ኢሎም ክሸጡ ድሓድሩ፣ ኮፍ ኢሎም ክሸጡ ድሓድሩ ኣለዉ። ግን ንስኹም እዮም ትከታተልዎም። ወፃኢ ኣይኮነን ንሱ መኽስቡ እንድሕር ኮይኑ ወይ መኽስባ ንስኹም እዮም ገገኛታት። ነዚ እውን ክትእርሞ ክትክእሉ ኣለኩም። ንሃገራዊ እየ ክትክእሉ ኣለኩም። ንሃገር ብኩሉ ነገራት ብቅርሳ ዋላ ናይ ተጋዳላይ ስእሊ ክደግመልኩም ሕጂ ናይ ተጋዳላይ ስእሊ ስም ካልእ ኣይፀሓፉን። ሶሻል ሚድያ ካብ ኣርካይቭ ኣውፂኻ ደይ ሽሙ ኣይትልጥፍና፣ ደይ ሕብሪ ኣይተልብስዎ። ቅርሲ ክዕቀብ እዩ። ንምንታይ ኣብ ኣስመራ ዘሎ ቅርሲ ቀዳማይ ወፂኡ ብዩኔስኮ? ብቅርሲ ስለ ዝተተሓዘ እዩ፣ ብምዕቃብ። ደድደልዮም ቅርፅታት እንዳገበሩ ደድደልዮ ሕብሪ እንዳለኸዩ ይኮንና ኣፅኒሖም። ከምኡ ከዓ እዚ ቅርሲ ናይ ተጋዳላይ ስእሊ ቅርሲ እዩ። ዋላ ናይ ታሪክና ጎቦታት ኣስማት እውን ቅርሲ እዩ እኮ፣ ኣይተባላሽዎ። ስለዚ ንኩሉ ደርፍታትና ከዓ ድረሃፅሉ ጥሜት ተቆርፊጦም እንዳሓደሩ ከለዉ ዒራ ደይርእይዎም ንሳቶም ክሸጡ ሓድሩ። ግን መጋበርያ ናቶም ቀዳሞ ንስኹም ኢኹም። እሶም ኣይኮኑን በደለኛታት። ኮፍ ኢልኩም ቪውስ ትሓድሩ። እቲ ቪውስ ዝብል ዘሎ ግን ወይ ኣጋእዝያን እዩ፣ ወይ ኣእምሮ ወይ ዝሰሓተ ሰብ እዩ፣ ወይ ከዓ ንስነ ጥበብ ናትና ክዕኑ ዲስላይክ ክገብሩ ዝሓድሩ እዮም። ራእይዎ ነዞም ደረፍቲ ናትና ዲስላይክ፣ ዲስላይክ ዓጋሚ ኢኹም ንግብር፣ ኣጋእዝያን ኢኹም ንገብሩ። ንዕኦም ክምዕብሉ ስለ ዘይደልዩ ማለት እዩ። ስለዚ ኣብ ከምዚ ከዓ ኩሉ ሻዕ ምስትውዓል ክህልወና ኣለዎ። ሓላይ ህዝቢ ንህዝቢ ኣይሽቅጥን እዩ። ረሃፅ ህዝቢ ከዓ ሸይጡ ኣይበልዕን እዩ። በታ ሓንቲ ሓንቲ ግጥሚ ገብር፣ ሓንቲ ከዓ ናይ ይከኣሎ ገብር። እዚ እውን ሓደ ካብቲ ሸቐጥ እዩ። እታ ግጥምኻ ድሌትካ ግበረላ። ነቲ ይከኣሎ እቲኻ ግን ሰብ ንዓኣ ከም ዝርኢ እታ ይከኣሎ ኣብ ናትካ ጌርካ ኣብ ዩቱብ ትሽቅጠላ። እዚ እውን ኮምፕሊትሊ እዚ ንህዝቢ ድሓሊ ሚድያ ኣይኮነን፣ ንህዝቢ ድሓሊ መርሓ መደብ ኣይኮነን፣ ሓሶት እዩ። ንህዝቢ ድሓሊ ከም ደላታ በዛ ዓቕሚ ናቱ የበርክት። ኣብ ቢዝነስ ስለ ዝእተኻ ክሽቅጥ፣ ክትጠልም፣ ክትበልዕ ንህዝቢ ሓላይ ድብለኒ ሓሳብ ዋላ ይምድር 24። ስነ ጥበብ ነቶም ዝረሃፁ ጥራይ እዩ ድምልከት። ስነ ጥበብ ነቶም ከርተት ዝበሉ ጥራይ እዩ ድምልከት። ንዕኦም ከዓ ክንጣበቀሎም ክንግባኣልና ኣለዎ። ኣብቲ ነቐፌታ ንዓኹም ዝነቕፈኩም ማለት እዩ። ካልእ ሽምካ ክትዕቢ ኢልካ ሓንቲ ዩቱብ ጌርካ ኣሽማት ናትካ ምፅሓፍ፣ ኣሽማት ናትካ ምፅሓፍ፣ ኣሽማት ናትካ ምፅሓፍ፣ እዚ እውን ግደፍዎ። ዓገብ ከማን ክትብልዎም ኣለኩም። ነቶም ከምኡ ትገብሩ ዓገብ በልዎም። ሽም ናትካ፣ ናትካ ቪድዮ ሓያል ገጣማይ ኩን ሓያል ደራፊ ናትካ ግበረላ። ሓንቲ ደርሆ እንዳፈሰወት ሓደ ጅግና ተጋዳላይ እንዳደረፈ ወይ ሓደ ስነ ጥበባዊ እንዳደረፈ ስእልካ ኣብኡ ምፂኻ ብሽምካ ምዕባይ ኣይኮነን። ወይ እውን ከምታ ደላታ ረኣይዋ እሞ ከስቶ ኢልካ ካብ ምፅሓፍ ኣሎ። እዚ ሃገራውነት ኣይኮነን። ስለዚ ተጣባቂ ናይ ሃገር እንድሕር ኮይኑ ብኩሉ ነብሳ ነታ ሃገር ክከላኸለላ ኣለዎ። ብስነ ጥበብ፣ ብቅርሲ ናታ፣ ብገለ ናታ ደው ክንብል ኣለና። እሶም ከዓ ንዓና ብከምዚ ከጥፉና፣ ህዝባዊ ግንባር፣ ስነ ሓሳብ ህዝባዊ ግንባር ክድምሰስ እንታይ ማለት ድጭራሕ? ስነ ጥበብና ክጠፍእ ኣለዎ። ታሪክና ስለ ዝኾነ ክጠፍእ እዩ። ኣሳእል ጀጋኑ፣ ታሪክ ጀጋኑና ክጠፍእ ኣለዎ። እዚ ናይ ኣጋእዝያን ስትራተጂ። ስለዚ ነዚ ከማን ሰብ ክነቕሓሉ ክኽእል ኣለዎ። ኣብ ከምዚ እንተዘይነቂሕና መጋበርያ ናቶም ክንከውን ኣለና። ኮይና ከዓ ክንደይ ዓመት ኣብዛ ሓዳሽ ዓመት ትመፅእ ዘላ ግን ከምዚ ኣነ ኤሪትርያ ዶ ኤሪቴል ዶ፣ እዚ ሕጂ ኤሪትርያን ኤሪቴል ዶ ወዲ መቐለይ፣ ወዲ መቐለይ፣ ወዲ ኣብ ደይ ፃሕሊ ድልውስ እዩ፣ ደኾስ እዩ። ስለዚ ከምዚኦም ኳ ኢና ሕጂ ዝጥቀምሉ፣ ንዓና ኣብ መጋበርያ ጥቀሙልና እሞ ሽዑ መጋበርያ ናቶም ንኸውን። ስለዚ ኣብ ከምኡ ክንኣቱ የብልናን። ከም ለወባየ ኣብዚ ዝመፅእ ዘሎ ሓድሽ ዓመት። ስለዚ ከምዚ እንተገበርና ከዓ ተመራፂ ይኸውን። ምናልባት ግን ኩሉ ግዜ እንታይ ክንብል ኣለና? ሓፋሽ እንቃሕ ወደ ብኩሉ መዳይ ኣብ ስነ ጥበብ ናትና ዘለና ረኣያ፣ ኣብ ቅርስታትና ዘለና ረኣያ ደው ክንብል ኣለና። ህዝቢ ክጣበቕ ዘሎ ስእልካ ምጥቃዕ ኣይኮነን። ህዝቢ ከስተውዕል ክኽእል ኣለዎ። ዝተጋግየ ሰብ ከዓ ደው በልበሎ። ብኡ ትዕረ ሃገር የለ፣ ብኡ ትዓኑ ግን ኣላ። ሶሻል ሚድያ ይዕኑ እዩ። ሓደ ውልቀ ሰብ ግን ክዕኑ ክእል እዩ። ስለዚ ኣብ ከምዚ ከዓ ኩሉ ሻዕ ትኩራት ክንከውን ክንክእል ኣለና። ተጠቀምቲ ፌስቡክ ዝኾንና፣ ብፍላይ ኣብ ሶሻል ሚድያ ንነጥፍ ጓልና ወድና፣ ንሃገርና ንእሽተይ ነገር ክጎድእ ዝኽእል ብረቂቕ ክንፈልጥ ኣለና። ዝረሃፅሉ ስነ ጥበባውያን ናትና ላይክ ዲስላይክ ክገብሩ ዝሓድሩ ወያነን ኣጋእዝያንን ናቶም መጋበርያኻ ሃገራውያን ሜድያኻ ክሸጡ ዝሓድሩ ኣለዉ። ሙሉእ ለይቲ ክሸጡ ዝሓድሩ ናይ ኢሳያስ ኢንተርቪው ገይሮም ንሓደ መርኣይዋ፣ እዚኣ እሞ ላይክ ሃቡለይ፣ እዚኣ እሞ ደቂ ኤረይ ከምዚ ግበሩለይ። ቁሩብ ኣይንሓስብን ዲና? ኣነ ይነብዕ እየ፣ ገርመኩም። ነዛ ስእሊ እዚኣ ላይክ ሃቡለይ ደቂ ኤረይ ይብለካ፣ ነዛ እዚኣ ከምዚኣ ግበሩለይ፣ እዚኣ እሞ ትርእይዋ ዘለኹም ይብለካ። ነዚኣ ከምኡ ይኮነ። ሰብ ንረብሕኡ ድሌቱ እሞ ብዘይጠቅም ሓደ ጓሓፍ ዘይጓሓፍ ሓደ ብስብስ ስኢሉ እቲ ህዝብና ተሸይጡ ክኸይድ ከሎ ትሓዝን ኢኻ። ህይወቱ ዘይመርሐ ህዝቢ ክመርሕ ኣይክእልን እዩ። ህይወቱ ዝመርሕ ሰብ እኮ ኩሉ ግዜ ክጋገ ከም ዘሎ ፈልጥ እዩ። ኣብ ምቁምጣዕ ዘሎ፣ ኣብ ታሪክ ምሻጥ፣ ኣብ ቪውስ ምሻጥ፣ ኣብ ገለ ምሻጥ እንድሕር ተዋፈረ ሰብ፣ እዚ ክነቕሓሉ እዩ ዘሎ ህዝቢ ኤርትራ። ኣገልጋሊ ህዝቢ ካብ ህዝቢ ሞሳ ጥራይ ይደሊ፣ ካልእ ኣይደልን። እዚኦም ኩሎም መራሕትና ይሓልፉ ኣለዉ፣ እቶም ዘለዉ ኣለዉ፣ ኣገልገልቲ ህዝቢ እዮም። ካብ ህዝቢ ሞሳ እምበር ዝኸፈሎም ደሞዝ የለን። ከምኡ ከዓ ክንከውን ኣለና። ስለዚ ከምዚ እናበልኩ እናተላበኸኹም ናይ ሎሚ ምሸት መደበይ በዚ ክዓጽየ። ጽን ኢልኩም ዝሰማዕኩምኒ ኣዝየ የመስግነኩም። ግን ኩሉ ሻዕ መስተውዓልቲ ክንከውን ኣለና። መስተውዓልቲ። ኣብዚ ሶሻል ሚድያ ከዓ ሸቀጥቲ ኣለዉ፣ ኤርትራውያን ኮይኖም ሸቀጥቲ። ላይክ ቪውስ ክኣርዩ ድሓድሩ፣ ኣነ ዝደረፍክዎ ኣብ ናቶም እትዮም ሙሉእ ለይቲ ወሊዖም ሓድሩ፣ ኣነ ዝሓንጠጥክዎ ወይ ከዓ ዝበልክዎ ከዓ ኣብ ናቶም እትዮም ከምዚ ግበሩልና ድብሉ ኣለዉ። እዚ ብዛዕባ ሃገር ተዛሪቡ ኣይኮነን፣ እቲ ዝበዝሕ ግን ንሃገር ስለ ዝጎድእ ነቲ ጎዳኢ ከዓ ክነቕልበሉ ኣለና እንዳበልኩ ናይ ሎሚ ምሸት መደብና በዚ ክንዓጽ ኢና። ጽን ኢልኩም ዝሰማዕኩምኒ ክብርን ምስጋናን ንዓኹም ይኹን። ሕጂ እውን ከምቲ ኩሉ ግዜ ንብሎ ክብርን ሞገስን ነቶም ጀጋኑ ሰማእታትና ይኹን። ስንኩላትና እውን ምንኣስ ሰማእታትና ስለ ዝኾኑ ንዖም ከዓ ክብርን ሞሳን ሓበንን ዝሰማዕ። ወትሩ ዓወት ንሓፋሽ። ግዜ ስለ ዝኸደ ሙዚቃ እውን ኣይከጋብዘኩም እየ። ሰሰናዩ ኣብ ናይ ጽባሕ ፕሮግራምና የራኽበና። የቐንየለይ። ልዋም ለይቲ።